ምሕረተይ ደው ዘበለኒ ንኣይ። ሎሚ ከመስግን ከናፍረይ ክኸፍት ዝገበረኒ ምሕረትካ እዩ። ሎሚ ኣብ ቅድሜኻ ከመስግን ዝገበረኒ ምሕረትካ እዩ። ጽድቂ ናተይ ኣይኮነን፣ ደም የሱስ ክርስቶስ እዩ። እቲ ኣብ መስቀል ዝተወድኣለይ ምሕረት ኣምላኽ እዩ። እቲ ክዝክረኒ ዝፈተወ እግዚኣብሔር ንሱ እዩ ንኣይ ደው ዘበለኒ ሎሚ። ድኻመይ ዘይረኣየ። ስለዚ ሎሚ ምስጋና ኣለና። ነፍሲ ወከፍና ሎሚ ምስጋና ኣለና። እስከ ምኽንያት ንድለ ንእግዚኣብሔር ነመስግነሉ። ኣመስጊና ከማን ኣይንጸግቦን ኢና። ምናልባት ጥዕና ስለ ዘለኩም መጺኹም ትኾኑ ኢኹም። ሎሚ ኣብ ዓራት በጥ ኢሎም ንእግዚኣብሔር ዘመስግንዎ ድማ ብዙሓት እዮም። ንምንታይ ነቂሖም ስለ ዘለዉ? ንምንታይ ኣብ ደንበ እቲ ልዑል ኣምላኽ ስለ ዘለዉ? ብምሕረት ኣምላኽ ስለ ዝተኸለሉ። ቃንዛ እንዳበርትዖም ግና እግዚኣብሔር ዓቢ እዮም ዝብሉ። ንሕና ድማ ሎሚ ብምሉእ ጥዕና፣ ብምሉእ ሰላም፣ ብኹሉ ነገር ምሕረቱ ከሊልና ክንደየናይ ዓቢ ኢኻ ዘይንብሎ። ተመስገን የሱስ፣ ተመስገን ልዑል፣ ተመስገን ኤልሻዳይ፣ ተመስገን ኣዶናይ፣ ነመስግነካ ኣለና። ዓቢ ኢኻ ንስኻ እግዚኣብሔር፣ ዓቢ ኢኻ እግዚኣብሔር ንስኻ። ወዳጄ መዓሙቕ፣ ንኹሉ ትምርመር፣ ብሓደ እኳ ዘይትምርመር ዓቢ ኣምላኽ ተመስገን። ሎሚ ነፍሰይ ተመስግነካ ኣለና። ሎሚ ነፍሰይ ተመስግነካ ኣላ እግዚኣብሔር። ሎሚ ኣሕዋተይ የመስግኑኻ ኣለዉ። ሃሌሉያ። ዕቤትካ ንሰማይ ንምድሪ መሊእዎ፣ ዘፈራት ልብስኻ መቕደስካ፣ መቕደስካ ሸፊንዎ። ኣንታ ዓቢ ኣምላኽ፣ ዓቢ ኢኻ እስኻ፣ የእዳወይ ኣልዒለ ኣነ ባርኸካ። ዕቤትካ ንሰማይ ንምድሪ መሊእዎ፣ ዘፈራት ልብስኻ መቕደስካ፣ መቕደስካ ሸፊንዎ። ኣንታ ዓቢ ኣምላኽ፣ ዓቢ ኢኻ እስኻ፣ የእዳወይ ኣልዒለ ኣነ ባርኸካ። ዕቤትካ ንሰማይ ንምድሪ መሊእዎ፣ ዘፈራት ልብስኻ መቕደስካ፣ መቕደስካ ሸፊንዎ። ኣንታ ዓቢ ኣምላኽ፣ ዓቢ ኢኻ እስኻ፣ የእዳወይ ኣልዒለ ኣነ ባርኸካ። ሃሌሉያ። እግዚኣብሔር ዓቢ፣ ብሓቂ እግዚኣብሔር ዓቢ፣ እግዚኣብሔር ዓቢ፣ ብሓቂ እግዚኣብሔር ዓቢ። ዓቢ ኢኻ እስከ ንበሎ። ዓቢ ኢኻ እግዚኣብሔር። ኣቦ ንስኻ ዓቢ ኢኻ። ኣቦ ንስኻ ዓቢ ኢኻ። ነዕብየካ ኣለና እግዚኣብሔር። እግዚኣብሔር ንስኻ ዓቢ ኢኻ። ንባርኸካ ኣለና በዚ ማለዳ እዚ ዕድል ስለ ዝሃብካና፣ ክነመስግነካ ዕድል ስለ ዝሃብካና፣ ክንባርኸካ ዕድል ስለ ዝሃብካና ነመስግነካ ኣለና። ውዴ ኣንተ ከፍ በል። መንፈስ ቅዱስ ኣንተ ከፍ በል። ኣቦ ነመስግነካ ኣለና ስለ ኩሉ ጽቡቕ ናትካ እግዚኣብሔር ተመስገን። ሃሌሉያ። ሕጂ ድማ ምስቲ ግዜና ስለ ሓደ ነገር ክንጽሊ ኢና። ጎይታ ሎሚ ክምህረና፣ ሎሚ ክምዕደና፣ ሎሚ ከስተምህረና፣ ብህልውንኡ ከሊሉ ሎሚ ሓደ ፍልጠት ወሲኽና ክንከይድ፣ ንሓደ ምዕራፍ ክንሳገር፣ ሎሚ መሃረና ክንብሎ ኢና። በዚ ማለዳ እዚ ምእካብና ስጋን ደምን ኣይኮነን ኣሕዋተይ። ሓደ ፍልጠት ወሲኽና ክንከይድ ኢና። ሎሚ ካብ እግዚኣብሔር ክንቅበል ኢና መጺና፣ ካብ ሰብ ክንቀበል እውን ኣይመጻናን። ሎሚ መሃረና መንፈስ ቅዱስ፣ ሎሚ ኣስተምህረና፣ ሎሚ ካብ ኩሉ ገልጠምጠም ኣውጺኻ ሎሚ እግዚኣብሔር ናብ ፍልጠትካ ናባኻ ኣቕርበና ክንብሎ ኢና። ሎሚ ክትምህረና ዝደለኻዮ ነገር፣ ሎሚ ከገልግለካ ዝደለኽዎ ነገር፣ ሎሚ ክትህበኒ ዝደለኻዮ ነገር ኣይሕለፈኒ በልዎ እስከ። በዚ ማለዳ እዚ ኣይሕለፈኒ እግዚኣብሔር። ክትምህረኒ ዝደለኻዮ ኣይሕለፈና ሎሚ እግዚኣብሔር። ሎሚ ጥበብ ደልየ ኣለኹ ካባኻ። ሎሚ ፍልጠት ደልየ ኣለኹ ካባኻ። ሎሚ ኣለኹ ካባኻ። ዘዝደለናዮ ሎሚ ተቐቢልና ክንወፅእ ሓደ መንግስቱ ዝመርሓና ጥራሕ ይኹን። ቅዱስ ናብኡ ዘቕርበና ጥራሕ ይኹን። ሎሚ መሃረኒ መንፈስ ቅዱስ፣ ሎሚ መዓደኒ መንፈስ ቅዱስ፣ ሎሚ ናብ ፍልጠትካ ኣቕርበኒ መንፈስ ቅዱስ። ሎሚ እግዚኣብሔር ኣቦ ካባኻ ክቕበል መጺአ ኣለኹ። ሎሚ ሰብ ክርኢ ኣይመጻኹን። ሎሚ መንፈስ ቅዱስ ክትራኸበኒ ሓደ ነገር ወሲኸ ክወስድ ኣለኹ። ሎሚ እዚ ዘፍልጥ፣ ሎሚ ናባኻ ዘቕርበኒ፣ ሎሚ ናብ ምድሪ ዘፈጽመኒ ፍልጠት ወሲደ ክወጽእ ደሊ ኣለኹ። መንፈስ ቅዱስ ሎሚ መዓደኒ፣ ሎሚ መሃረኒ፣ ሎሚ ብጥበብካ ምልኣኒ። መስገን። ሎሚ ክቕበል እዩ፣ ዝደለየ ድማ ክረክብ እዩ። ኩሉ እንዳሓሰ ግዜና ዝልጠና ክኸውን። ሃሌሉያ። ኣቦ፣ ምስ ጉባኤ ኮይነ እግዚኣብሔር ካባኻ ክቕበል መጺአ ኣለኹ። ክትምህረኒ መጺአ ኣለኹ። ክትምዕደኒ መጺአ ኣለኹ። ብጥበብካ ክትመልኣኒ መጺአ ኣለኹ። ኣቦ፣ ሎሚ ዘዳለኻለይ ነገር ኣይጉደለኒ። ብሸለልትነተይ ኣይጉደለኒ። ብዘይ ምስትውዓለይ ኣይጉደለኒ። ኣቦ፣ ሎሚ ኣብ ቅድሜኻ ደው ኢለ ኣለኹ። መንፈስ ቅዱስ፣ ዘስተምህር መንፈስካ፣ ዝምዕድ መንፈስካ ሎሚ ኣብ ልዕለይ፣ ኣብ ልዕሊ ጉባኤ ክኸውን። ብጥበብ ክንመላለስ ኣቦ፣ ብምስትውዓል ደው ክንብል ኣቦ፣ ሎሚ ክትምህረና ኣብ ቅድሜኻ መጺና ኣለና። በዚ ማለዳ እዚ ደሊናካ መጺና ኣለና። ሃሌሉያ። ንሱ ዓቢ ኣምላኽ እዩ። ንሕና ውሉድ ኢና፣ ባሮት ኣይኮናን። ንሕና ውሉድ ኣምላኽ ኢና፣ ባሮት ኣይኮናን። ንውሉዱ ድማ ጽቡቕ ነገር ለሚኑ ዘይህብ ሰብ የለን። ኣምላኽና ደኣ ክንደየናይ ዘይህበና ኣምላኽ ይመስገን። ስሙ ይባረኽ። እዚ ንጉስ ነገስታት ዝደለናዮ ነገር እግዚኣብሔር ዘዳሎ ኣምላኽ እዩ። ኣምላኽ ይመስገን፣ ስሙ ይባረኽ። ኣምላኽ ኣማልኽቲ ተመስገን። ነመስግነካ ኣለና እግዚኣብሔር፣ ሎሚ እውን ክትምህረና ስለ ዝደለኻ፣ ሎሚ እውን ክትምዕደና ስለ ዘለኻ ተመስገን። ሃሌሉያ፣ የሱስ ክርስቶስ ጎይታ እዩ። ምስ ግዜና መታን ክንከይድ ስለ ሓደ ነገር ድማ ክንጽሊ ኢና። ስለ እስር ቤት ዘለዉ ኣብ ምድርና ዘለዉ ህዝብና ክንጽሊ ኢና። ናትና ምምላድ ዝጽበዩ ኣቦታትና፣ ናትና ረድኤት ዝጽበዩ ኣቦታትና፣ ነዚ ናይ ኩሉ ግዜ ጸሎትና ክኸውን ኣለዎ። እግዚኣብሔር ይመስገን። ሎሚ ሰንበት ስለ ዝመጸ ደይኮነስ፣ ንኹሉ ግዜ ክኸውን ዘለዎ ነገር እዩ። ኣቦታትና እዮም፣ ናይ እምነት ጀጋኑና እዮም። ሃሌሉያ፣ ስምካ ይባረኽ እግዚኣብሔር። ሎሚ ነቦታትና ኣብ ቅድሜኻ ሒዝናዮም ንቐርብ ኣለና። ኣብ ምድርና ዘለዉ እሱራት ሎሚ ኣብ ቅድሜኻ ሒዝናዮም ንቐርብ ኣለና። ኣቦ፣ እዚ ሓርነትና ንኦም እዩ እሞ እግዚኣብሔር፣ ነቦታትና ኣብ ቅድሜኻ ሒዝናዮም ንቐርብ ኣለና። ንኣስቴርሲ ሓደ ነገር ኢልዋ። ሎሚ ንስኻ ኣብ ቤት ንጉስ እንተለኻስ፣ ሎሚ ናብ ቤት ንጉስ እንተለኹምሲ፣ ግና ንህዝብና ኢና፣ ግና ንምድርና ኢና ኣብዚ ደው ኢልና ዘለና። ኣቦታትና ናትና ጸሎት ዝጽበዩ ኣቦታት ኣለውና። ናትና ደገፍ ዝደልዩ ኣቦታት ኣለውና። እስከ ሎሚ ስሊኦም ክንጽሊ ኢና። ኣምላኽ መስገን ማለትና ኮይኑ ተረዲእና ንጸሊ እስቲ። ደቆም ተወሊዶምሲ ንመርዓ ኣኺሎም፣ ንሶም ግን ኣብቲ ጎዳጉዲ እዮም ዘለዉ። ነብሲ ወከፍኩም ኣቦታት ኢኹም፣ ስለ ውሉድ ትፈልጡ ኢኹም። ሎሚ ንሶም ግን ዋጋ ይከፍሉ ኣለዉ ኣሕዋተይ። ጸጋ ኣብ ልዕሊኦም ክፈስስ፣ ሓይሊ ኣብ ልዕሊኦም ክፈስስ። መንፈሶምን ስጋኦም ክድልድል ክንጽሊ ኢና። ኣምላኽ መስገን ማለትና ኮይኑ ተረዲእና እስከ ንጸሊ። ከም መተኣስርቶም ኮይንኩም ኢኹም ኢልና ቃል ኣምላኽ። እስር ቤት ዘይጠዓመ ሰብ ኣሎ ኣይብልን እየ። ኩልና ጥዒምና ኢና እዚ እስር ቤት ማዕረ ክንደይ ከቢድ ምዃኑ ኩልና ንፈልጥ ኢና። ስለዞም ኣቦታት እስከ ሎሚ ሓይሊ ክቕበሉ፣ ተስፍኦም ክሕደስ፣ ዓስቦም ተረዲእዎም ስደው ክብሉ ኣምላኽ መስገን። ብምስጋና ውሽጦም ክሰራሰር፣ ብእልልታ ውሽጦም ክመልእ፣ ደጊኦም እኳ ወላ እንተማህመነ ውሽጦም ግና ክድልድል፣ ክብርትዑ ኣምላኽ መስገን። ሓይሊ ክቕበሉ ሎሚ በዚ ማለዳ እዚ ነዞም ኣቦታት እዚኦም ንድግፎ ኣለና። ነዴታት ንድግፎም ኣለና። ንመንእሰያትና ንድግፎም ኣለና። ጎይታ ሎሚ ኣብ ቅድሜኻ ኣነን ጉባኤን ንእሱራትና ሒዝና ኣብ ቅድሜኻ ንቐርብ ኣለና። ሎሚ እግዚኣብሔር ኣቦ በኢየሱስ ክርስቶስ ስም እግዚኣብሔር ምሕረትካ ዓብዪ እግዚኣብሔር፣ ስለ እሱራትና ኣብ ቅድሜኻ ንቐርብ። ኣቦ ስለ ኣቦታትና ስግኦም እንተተወድአ ግና መንፈሶም ክሕደስ፣ ሓይሎም ክሕደስ፣ ብትብዓት ክመልኡ፣ ጎይትነትካ ክነግሩ፣ ሎሚ እውን እግዚኣብሔር ኣቦ ስለዞም ኣቦታት ኣብ ቅድሜኻ ንቐርብ ኣለና። ምሕረትካ እግዚኣብሔር፣ ምሕረትካ እግዚኣብሔር ኣይተሓለሉ። ይበርትዑ ውሽጦም እግዚኣብሔር፣ መንፈስካ ኣብ ልዕሊኦም ይፍሰስ። ሎሚ ዘይተለማመድኦ ሓይሊ ኣብ ልዕሊኦም ይውረድ ክንብል ኢና። ኣምላኽ መስገን። ሎሚ ዘሰራስሮም፣ ልቦም ብሓጎስ ዝመልእ። ሃሌሉያ። መንፈስ ቅዱስ፣ ሎሚ እግዚኣብሔር ስለ ኣቦታትና ኣብ ቅድሜኻ ንቐርብ ኣለና። ሎሚ እግዚኣብሔር ኣቦ ስለ ኣቦታትና እግዚኣብሔር ኣብ ቅድሜኻ ሒዝናዮም ንቐርብ ኣለና። ከም ቤተ ክርስቲያን፣ ከም ጉባኤ፣ ከም ውልቂ እግዚኣብሔር ነዞም ኣቦታት ሒዘ ኣብ ቅድሜኻ እቐርብ ኣለኹ። ሎሚ ሓይሎም ይተሓደስ፣ ሎሚ ተስፍኦም ይለምልም በኢየሱስ ክርስቶስ ስም ስልጣን። ኣቦ ተመስገን፣ ብሓቂ ምሕረትካ ኣይተወድአን። እግዚኣብሔር ሎሚ እውን ዕድል ሂብካና ስለ እዮም እግዚኣብሔር ክንነቅሕ፣ ምሕረትካ ስለ ዝበዝሓልና እግዚኣብሔር። ማንም ኣብ መንጎና ብርቱዕ የለን፣ ማንም ድኹም የለን። ብርታዔና ንስኻ ኢኻ፣ ድኻምና ትጸውር ንስኻ ኢኻ እግዚኣብሔር። ስለ ኣቦታትና እውን ተመስገን፣ ደገፍ ስለ ዝኾንካዮም፣ ሓይሊ ስለ ዝኾንካዮም ተመስገን። ጽቡቕ ናቶም ስለ ዘለካ ተመስገን። እግዚኣብሔር ኣኽሊሎም ኣዝዩ ዓብዪ ስለ ዝኾነ ተመስገን። ሃሌሉያ። መንፈስ ቅዱስ ነመስግነካ ኣለና። እግዚኣብሔር ንባርኸካ ኣለና። ስለ ምሕረትካ ተመስገን። ስለቲ ጽቡቕ ውህበትካ ተመስገን። ነመስግነካ ኣለና። ኣቦ ንባርኸካ ኣለና። መንፈስ ቅዱስ ነዕብየካ ኣለና። እግዚኣብሔር ስለቲ ዘይውዳእ ምሕረትካ ተመስገን። ሃሌሉያ፣ ስምካ ይባረኽ። Thank you Jesus። ኣቦ ተመስገን፣ ተመስገን ኣባ ተባረኽ። ሃሌሉያ፣ መንፈስ ቅዱስ ነዕብየካ ኣለና። ስለ ኩሉ ነገር ክበር። ሃሌሉያ፣ መንፈስ ቅዱስ ተባረኽ። ዕቤት። ንሰማይ ንምድሪ መሊእዎ፣ ዘፈራት ልብስኻ መቕደስካ፣ መቕደስካ ሸፊንዎ። ዓቢ ኣምላኽ፣ ዓቢ ኢኻ እስኻ፣ የእዳወይ ኣልዒለ ኣነ ባርኸካ። ዕቤትካ ንሰማይ ንምድሪ መሊእዎ፣ ዘፈራት ልብስኻ መቕደስካ፣ መቕደስካ ሸፊንዎ። ኣንታ ዓቢ ኣምላኽ፣ ዓቢ ኢኻ እስኻ፣ የእዳወይ ኣልዒለ ኣነ ባርኸካ። ዕቤትካ ንሰማይ ንምድሪ መሊእዎ፣ ዘፈራት ልብስኻ መቕደስካ፣ መቕደስካ ሸፊንዎ። ኣንታ ዓቢ ኣምላኽ፣ ዓቢ ኢኻ እስኻ፣ የእዳወይ ኣልዒለ ኣነ ባርኸካ። ሃሌሉያ። እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ግርማዊ ዝኾነ እግዚኣብሔር ተመስገን። ነመስግነካ ኣለና ልዑል፣ ተመስገን። ስለ ምሕረትካ ተመስገን እግዚኣብሔር። ተመስገን ኣቦ፣ ነመስግነካ ኣለና። ሃሌሉያ፣ ተመስገን። ስምካ ይባረኽ። ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ተመስገን። ነመስግነካ ኣለና ኣቦ፣ ተመስገን። ሕጂ ድማ እስከ ስለ ዝመጸና፣ ስለ ኣገልግሎቶም፣ ኩሎም ኣብዚ ጉባኤ መጺኦም ዘገልግሉና ኩሎም ቅዱሳን ክንጽሊ ኢና። ብህልውና ኣምላኽ ክኽለሉ፣ ብመንፈስ ኣምላኽ ክምልኡ፣ ነቲ ዝጠዓምዎ የሱስ ጥራሕ ክህቡና፣ ነቲ ዘይጠዓምዎ ከይህቡና፣ ነቲ ዘስተማቐርዎ ጥራሕ ከመሓላልፉልና፣ ስጋ ከይህቡና፣ ሎሚ እግዚኣብሔር ኣቦ፣ ስለዞም ኣብዚ ጉባኤ እዚ መጺኦም ዘገልግሉና ኩሎም ቅዱሳን ስሊኦም ንጽሊ ኣለና። በዚ ማለዳ እዚ ብሚድያ ዝመሓላለፍ ኩሉ መንፈስ ኣምላኽ ክትንክፎም፣ ዝጥምትዎ ዘለዉ ዘበለ ኩሉ፣ ዝርእዩ ዝሰምዑ ዘበሉ ኩሎም ክፍወሱ፣ ክጸናንዑ፣ ክድሕኑ ሎሚ ክንጽሊ ኢና። ጉባኤና ስጋ ጥራሕ ከይከውን፣ ህልውና ኣምላኽ ክገዝኦ፣ መንፈስ ኣምላኽ ክመልኦ ንጽሊ ኢና። ኣምላኽ ይመስገን፣ ብመንፈሱ ከገልግለና፣ ማንም ኣብ ማእንጎና ከይረአ፣ ህልውንኡ ግና ክረአ፣ መንፈሱ ግና ክንቀሳቐስ፣ ክብሩ ግና ኣብ ማእከል እዚ ጉባኤ እዚ ክፈስስ። መንፈስ ቅዱስ፣ ሎሚ ስለ ኣገልገልትና ንጽሊ ኣለና። ስለዚ ኣብዛ ጉባኤ እዚኣ መጺኦም ዘገልግሉና ኩሎም ንጽሊ ኣለና። መንፈስካ ክቆጻጸሮም፣ ጥዒሞሞ ዘይፈልጡ ሓይሊ ኣብ ልዕሊኦም ክወርድ፣ ፈሊጦሞ ዘይፈልጡ ፍልጠት ኣብኦም ክፈስስ፣ በኢየሱስ ክርስቶስ ስም ንስኻ ዝሃብካዮም ጥራሕ ክህቡና፣ ንስኻ ዝበልካዮም ጥራሕ ከቐብሉና እግዚኣብሔር፣ ስለዞም ኣገልገልቲ ንጽሊ ኣለና። ስለ መዓልቲ እዚኣ ዝግበር ጉባኤና ኩሉ ንጽሊ ኣለና። ኣቦ፣ ካብ ዝደቐቐ ክሳብ ዝዓበየ፣ ካብ ናይ ህፃናት ኣገልግሎት ክሳብ እዞም እግዚኣብሔር ኣቦ፣ እኹላት ኣገልግልቲ እግዚኣብሔር ዘገልግሉ ኩሎም እግዚኣብሔር ናባኻ ሒዝናዮም ንቐርብ ኣለና። ብመንፈስካ ክምልኡ እግዚኣብሔር ኣቦ፣ ብፍቕሪ ከገልግሉና እግዚኣብሔር ኣቦ፣ በኢየሱስ ክርስቶስ ስም ነዚ ጉባኤ እዚ ንኣኻ ንበካ ኣለና። መንፈስ ቅዱስ ንኣኻ ንበካ ኣለና። ነዚ ጉባኤ እዚ መንፈስ ቅዱስ ንኣኻ ንበካ ኣለና። ንስኻ ክበረሉ፣ ንስኻ ተገልገለሉ እግዚኣብሔር፣ ንስኻ ተራእየሉ መንፈስ ቅዱስ በጌታ በኢየሱስ ክርስቶስ ስም። ኣቤቱ እግዚኣብሔር ዓቢ ኢኻ። መንፈስ ቅዱስ ንኹሉ ስለ ትረድኣና እውን ተመስገን። ነዚ ጉባኤ እዚ እውን ንስኻ ስለ ዝተቖጻጸርካዮ ተመስገን። እግዚኣብሔር ኣቦ፣ ብወድኻ ብኢየሱስ ክርስቶስ ስም ንጉባኤናን ንግዜናን ስለ ትቆጻጸሮ ተባረኽ። ኣሜን። ወይ ተባረኪ መርሲ። እግዚኣብሔር ዓብዪ እዩ። ሃሌሉያ። ነዚኣ መዓልቲ እዚኣ ክንሪኣ፣ ኣብ ኣፍንጫና ትንፋስ ክህሉ፣ ኣእጋርና ናብዚ ቤት እዚ ከቕንዕ ዝረዳኣና ኣምላኽ ሽሙ ይባረኽ። እዚ እውን ምሕረት ኣምላኽ እዩ። ኣሜን። ሃሌሉያ። ክብሪ ንህበካ ኣለና ጎይታ። ከነገልግለካ፣ ንስምካ ክንጽውዕ፣ እግዚኣብሔር ኣብ ማእከል ማሕበር ኮይንና ክንዝምረልካ ካባኻ ኮይንልና እሞ ተመስገን ንብለካ ኣሎና። እግዚኣብሔር ዓቢ፣ ተበጅኻና ኢኻ፣ መድሓኒና ኢኻ ንስኻ። ሓይልና፣ ጉልበትና፣ ትምክሕትና እውን ንስኻ ኢኻ። ካልእ ንምክሓሉ ነገር የብልናን። በዚ ረፍዲ እዚ እውን እግዚኣብሔር ኣቦ ስምካ ክንጽውዕ እንከሎና፣ ስም ወድኻ የሱስ ክርስቶስ ክጽዋዕ ከሎ ኣብ ማእከልና ሓይሊ ክኸውን፣ ምንቕቓሕ ክኸውን፣ በረኸት ክኸውን፣ ህይወት ክኸውን ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ህልውናኻ ኣብ ማእከልና ብምልኣት ይዕዘዝ። ብቓልካ እግዚኣብሔር ኣቦ ስርሓና፣ ህነጸና ብክርስቶስ ኢየሱስ ያው ሽም። ኣሜን። ሃሌሉያ። ክብሪ ንኣምላኽ ይኹን። እታ ግዜ መታን ኢፌክቲቭሊ ክንጥቀመላ፣ ብቐጥታ ናብቲ ናይ እግዚኣብሔር ቃል ግዜ ክንከይድ ኢና። እግዚኣብሔር ሰናይ እዩ። እግዚኣብሔር ዓቢ እዩ። ክብሪ ንኣምላኽ ይኹን። ኣጋይሽ፣ ዌልካም። እንቋዕ ደሓን መጻእኹም። ካልኦት ኣጋይሽ እውን ደሓር ጽቡቕ ጌርና። መጽእ ኣሎ ድዩ ስክሪን? ይረአ ኣሎ? እሺ፣ ክብሪ ንኣምላኽ ይኹን። ኣብ ዝሓለፈ ብዛዕባ እቲ ራፕቸር ወይ ከላይ ብዛዕባ እቲ፣ ሶሪ፣ ብዛዕባ እቲ ትንሳኤ ምዉታን ዝብል ሓሳብ ኢና ጀሚርና ነርና ማለት እዩ። ኣምላኽ ይመስገን። እቲ ትንሳኤ ምዉታን ኣብቲ ቀዳማይ ቆሮንቶስ ምዕራፍ 15 ከም ዝረኣናዮ፣ ኩሉ በብስርዓቱ ከም ዝፍጸም፣ ኩሉ ኦርደር ከም ዘለዎ፣ ነናቱ ዝኾነ ፌዝ ወይ ከለ ነናቱ ዝኾነ ገጽ ከም ዘለዎ፣ በብገጽቱ ኸኣ ከም ዝፍጸም ክንርኢ ጀሚርና ነርና። ኣብቲ ዝሓለፈ ዝረኣናዮ ሓደ ሓሳብ እዩ። ንሱ ኸኣ እንታይ እዩ? መጀመርያ ክርስቶስ ከም ቦኽሪ ወይ ከላይ ክርስቶስ የሱስ ከም ናይ መጀመርያ ፍረ ወይ ከላይ ከም ናይ መጀመርያ ምህርቲ ኮይኑ ካብ ምዉታት ከም ዝተንስአ ርኢና ነርና። ክብሪ ንኣምላኽ ይኹን። ኣብኡ ክንርኢ ከለና፣ ጎይታና የሱስ ክርስቶስ ቅድሚ ሞቱ ዝተነበዮ ትንቢት ነይሩ። ንሱ ኸኣ ፍረ ስርናይ እንተ ዘይሞተት፣ እንተ ዘይወደቐት፣ እንተ ዘይሞተት በይና እያ ትነብር፣ እንተ ሞተት ግና ብዙሕ ፍረ ትፈሪ ኢሉ ጎይታና የሱስ ክርስቶስ ርእሱ ሂቡና ሞይቱ ናብ ምድሪ ወሪዱ ማለት በስቢሱ። ግናኸ ኣምላኽ ይመስገን ስግኡ በስቢሱ ክተርፍ ኣይከኣለን። ክብሪ ንኣምላኽ። ብሳልሰይቲ መዓልቲ ኮይኑ ማለት እዩ፣ ህያው ኮይኑ፣ ህያው ኮይኑ ጥራይ ደይኮነ ምስኡ ንብዙሓት ቅዱሳን፣ ብዙሓት ኢልና ኣለዉ፣ ንብዙሓት ስጋ ብዙሓት ቅዱሳን ከኣ ናብታ ቅድስቲ ከተማ ከም ዝኣተዉ ምስኡ ሒዝዎም ዝተንስኡ ቅዱሳን ከም ዝነበሩ፣ እዞም ቅዱሳን እዚኣቶም ከኣኒ ከም ብደበና ምስኡ ንሰማይ ዓሪጎም ኣብ ሰማይ ከም ዘለዉ ርኢና ነርና። ክብሪ ንኣምላኽ ይኹን። ምኽንያቱ ደጊሞም ንኸይሞቱ ዝተንስኡ ብናይ ትንሳኤ ስጋ ዝተንስኡ እዮም። ልክዕ ከምቲ ናይ በዓል ኣልኣዛር፣ ናይቶም በዓል ጣቢታ ብህይወት ከሎ ወይ ኣብ ምድራዊ ጉዕዞ ከሎ ጎይታና የሱስ ክርስቶስ ዘተንስኦም ዓይነት ትንሳኤ ከም ዘይኮነ ርኢና ነርና። ክብሪ ንኣምላኽ ይኹን። ስለዚ እቶም ናይ ክርስቶስ ዘበሉ ድማ ብምጽኣቱ። ስለዚ እቲ ናይ መጀመርያ ርኢና ኣለና። ሕጂ ግና ክርስቶስ በኹሪ እቶም ዝደቀሱ ኮይኑ ካብ ምዉታት ተንስአ። ንሱ እንታይ ኢልናዮ? በኹሪ እቶም ዝደቀሱ። መጀመርያ በኹሪ መጀመርያ እዩ ደስምዕ። መጀመርያ ምህርቲ ግን ነቲ ዝመጽእ ምህርቲ ኸኣ እንታይ ኣለዎ? ውሕስነት ከም ዘለዎ እቲ በኹራት ዝብል ናይ ብሉይ ኪዳን ቃል ርኢና፣ ጽቡቕ ጌርና ርኢናዮ ነርና ማለት እዩ። ስለዚ ክርስቶስ በኹሪ ክብለና ከሎ ዝስዕብ ኣሎ ማለት እዩ። ዝስዕብ ትንሳኤ ኣሎ። ዝቕጽል ከምኡ ዓይነት ትንሳኤ ከምቲ ክርስቶስ ግሎሪፋይድ ዝኾነ ባዲ ወይ ከላይ ዝኸበረ ስጋ ሒዙ ዝተንስኦ፣ ልክዕ ከምኡ ብስጋ ዝትንስኡ ከም ዘለዉ የርእየና ማለት እዩ። ቀጺሉ እውን፣ ግናኸ ነፍሲ ወከፍ በብስርዓቱ እዩ፣ ክርስቶስ ከም በኹሪ፣ ደሓር እቶም ናይ ክርስቶስ ዘበሉ። ስለዚ መጀመርያ መን ይብል ኣሎ? ክርስቶስ ከም ምንታይ? ከም በኹሪ፣ ደሓር እቶም ናይ ክርስቶስ ዘበሉ። ኦኬ። ስለዚ እቶም ናይ ክርስቶስ ዘበሉ ብምንታይ ኢሉ? ብምጽኣቱ፣ እታ ብምጽኣቱ ትብል ዘላ ቃል፣ እታ ብናቱ ህልውና፣ ብናቱ ፕረዘንስ ወይ ከላይ ብናቱ ምርካብ እያ ተስምዕ ማለት እዩ። ክርስቶስ የሱስ ንማሕበሩ ፊዚካሊ ክወስዳ ከም ዝመጽእ ተስምዕ ቃል እያ ማለት እዩ። እታ ፓሮስያ ትብል ዘላ ቃል ህላዌ፣ ምምጻእ ወይ ምርካብ የስምዕ ማለት እዩ። ስለዚ ክርስቶስ የሱስ መርዓት ኣላቶ። ሃዋርያ ጳውሎስ ሓደ ግዜ ኢልና ኣሎ፣ ከም ንጽህቲ ድንግል ብቕንኣት ኣምላኽ ቀናኣልኩም እየ እሞ፣ ከም ንጽህቲ ድንግል ናብ ሓደ ሰብኣይ የሕጽየኩም እየ ኢልና ኣሎ። ሕጽይቲ ናይ ክርስቶስ የሱስ ማሕበር ኣምላኽ እያ፣ መርዓቱ እያ ኸኣ፣ ኣምላኽ ይመስገን። ስለዚ መርዓት ገንሸል ምስ ኣኸለ ግን እንታይ ክገብራ? ክወስዳ ክመጽእ እዩ። ክብሪ ንኣምላኽ ይኹን። ስለዚ ፊዚካሊ ከም ዝመጽእ ብህልውንኡ ናቱ ኣብዚ ናትና ኣትሞስፌር፣ ኣብዚ ኣየራትና፣ ኣብዚ ናህና ኣትሞስፌር ናይ ጎይታና የሱስ ክርስቶስ ህልውና ብምምጻእ ከም ዝፍጸም እቲ ናይ ምዉታን ትንሳኤ ንርኢ ኣለና ማለት እዮም፣ ብክርስቶስ የሱስ ደቀሱ ማለት እዩ። ስለዚ መን እዮም ተኻፈልቲ እዚ ካልኣይ ገጽ ናይ ትንሳኤ? እቲ ቀዳማይ ትንሳኤ ኢልናዮ ዘለና ክርስቶስ የሱስ ከም በኹሪ እቶም መቓብር ብዙሓት ሰባት ከኣ ከም ዝተፈንቀለ እሞ ከኣኒ ብዙሓት ቅዱሳን ከኣ ናብታ ቅድስቲ ከተማ ኣትዮም ከም ዘበሉ ዝበልናዮ እቲ ቀዳማይ ፌዝ ወይ ከላይ እቲ ቀዳማይ ገጽ ንብሎ ኣለና ማለት እዩ። ናይዚ ካልኣይ ተኻፈልቲ ከኣኒ ደሓር እቶም ናይ ክርስቶስ ዘበሉ ይብለና ኣሎ። እቲ ካልኣይ ገጽ መን እዮም? እቶም ናይ ክርስቶስ ዘበሉ። መን እዮም እቶም ናይ ክርስቶስ ዘበሉ እዩ እቲ ሕቶ ሕጂ። መን እዮም እቶም ናይ ክርስቶስ ዘበሉ? እቶም ናቱ። ክርስቶስ የሱስ ዝውንኖም፣ ክርስቶስ የሱስ ናተይ ኢሉ ክሌም ዝገብሮም፣ ኣብዚ ምድሪ እዚ ናተይ ፖሰሽን፣ ናተይ ርስቲ ዝብሎ። ኣብ ዘዳግም ብዛዕባ ህዝቢ እስራኤል ክዛረብ ከሎሲ፣ ግደ እግዚኣብሔር ህዝቢ እሞ ያዕቆብ ድማ ክፍሊ ርስቱ ይብለና። ስለዚ ከም ቅዱስ ህዝቢ፣ ከም ፍሉይ ህዝቢ፣ ከም ሓደ ሕሩይ ህዝቢ እግዚኣብሔር ናተይ ዝብሎ ነይርዎ። ኣብ ብሉይ ኪዳን ናይ እግዚኣብሔር ህዝቢ ተባሂሉ ዝፍለጥ ማለት እዩ። እቶም ናይ ኣብርሃም ወለዶ ዝኾኑ ደቂ እስራኤል ማለት እዩ። ኣብዚ ኸ መን እዮም ተኻፈልቲ እቲ ናይ ካልኣይ ፌዝ ወይ ካልኣይ ደረጃ ዘሎ ትንሳኤ እንድሕር ዳ ኢልና፣ እቶም ናይ ክርስቶስ የሱስ ዘበሉ። ኣሜን። እቶም ናይ ክርስቶስ ዘበሉ። ስለዚ እቶም ክርስቶስ ዝወነኖም ናይ የሱስ ክርስቶስ ዝኾኑ ጥራይ ናይ ክርስቶስ የሱስ ወይ ከላይ ክርስትያናት ኢና ኢሎም ፕሮፌስ ዝገብሩ ወይ ከላይ ዝእመኑ ኮንፈስ ዝገብሩ፣ ክርስትና ንኣስታት 2000ን ገለን ዓመታት ስለ ዝጸንሐ ብዙሓት እዮም ክርስትያናት ኢና ኢሎም ንርእሶም እንታይ ዝገብሩ፣ ክሌም ዝገብሩ። ካብኡ ሕልፍ ዝበለ በዓል ሞርሞንስ ገለገለ እውን ኣለዉ ኣብቲ ናይ ክርስትና ሰርክል ደይኣትዉ ማለት እዮም፣ ናይ ሽም ክርስትያናት። ካብኡ ሓሊፉ እውን ኣብ ዝተፈላለየ ዲኖሚኔሽንስ ኣሎ ማለት እዩ። ነቲ ናይ ጎይታና የሱስ ክርስቶስ ናይ ምድሓን ናይ መስቀል ስራሕ ብዙሕ ዘየድምቑ ግን ክርስትያናት ኢና ኢሎም ዝሓስቡ፣ ብዝተፈላለየ መንገዲ ኸኣ ናብ መንግስተ ሰማያት ክኣትዉ ኢሎም ዝሓስቡ፣ ነዚኣቶም ኢንክሉድ ኣይገብርን እዩ እዚ ምጽኣት እዚ ማለት እዩ። ምኽንያቱ ናይ ጎይታና የሱስ ክርስቶስ ምዃኖም ብምልኣት ብዘይ ገለ ዕቃበ እንታይ ዝገበሩ፣ ንክርስቶስ የሱስ ርእሶም ዝሃቡ ንሳቶም እዮም እቶም ናይ ክርስቶስ ዝበሃሉ ማለት እዩ። ጳውሎስ ብዛዕባ እዚ ክዛረብ ከሎ ገለገለ ሰለስተ ነጥብታት ኣብኡ ኣንቢሩ ገሊጽዎ ኣሎ ማለት እዩ። ኣብቲ ካልኣይ ጢሞቴዎስ ምዕራፍ 2 ቁጽሪ 19፣ እቲ ጽኑዕ መሰረት ኣምላኽ ግና ቆይሙ ኣሎ። ናይ እግዚኣብሔር ስታንዳርድ ኩሉ ግዜ ኣፕስ ኤንድ ዳውንስ የብሉ። ከምዚ እንታይ ይገብርን እዩ? ክብ ለጠቕ ኣይብልን እዩ። ወይ ከላይ ተለዋዋጣይ ኣይኮነን። ናይ እግዚኣብሔር ስታንዳርድ፣ ናይ እግዚኣብሔር መዐቀኒ፣ መለክዒ ኩሉ ግዜ ኣብ ቦትኡ እዩ ማለት እዩ። ኣምላኽ ይመስገን። ስለዚ እቲ ጽኑዕ መሰረት ኣምላኽ ግና እንታይ ኮይኑ ኣሎ? ቆይሙ ኣሎ። እቲ መለክዒ ሲ ኦረዲ ስሩት እዩ፣ ጽኑዕ እዩ፣ ዘይነቓነቕ እዩ። ክብሪ ንኣምላኽ ይኹን። ስለዚ ንሕና ደኣልና ኣብቲ ናይ እግዚኣብሔር መለክዒ፣ ኣብቲ ናይ እግዚኣብሔር መዐቀኒ ኣቲና፣ ነቲ መዐቀኒ ከነማልእ ዘለና እምበር፣ ነቲ መዐቀኒ ናብቲ ናትና ደረጃ ከነቃጥኖ ወይ ከነውርዶ እንድሕር ደኣ ፈቲና፣ ዊ ፌል ማለት እዩ። ፌል ኢና ንገብር። ስለዚ ሓደ ነገር ይብለና ኣሎ፣ ጽኑዕ መሰረት ኣምላኽ ግና ቆይሙ ኣሎ። ጽኑዕ እዩ፣ ሰት ዝኾነ እዩ፣ ዘይነቓነቕ እዩ፣ ሙቨብል ኣይኮነን ማለት እዩ። ኣምላኽ ይመስገን። እዚ ማሕተም እዚ እውን ኣለዎ፣ ምልክት ከ ኣለዎ። እቲ ምልክቱ ከ እንታይ እዩ? እግዚኣብሔር ነቶም ናቱ ዘበሉ ይፈልጦም እዩ። እግዚኣብሔር ልብን ኩላሊትን ዝምርምር ኣምላኽ እዩ። ኣሜን። ስለዚ እግዚኣብሔር ነቶም ናቱ እንታይ ይገብሮም? ይፈልጦም እዩ። ብዘየማትእ መንገዲ፣ ኣብ ዋጋ ዕዳጋ ብዘየእቱ መንገዲ እግዚኣብሔር ነቶም ናቱ ዘበሉ እንታይ ይገብሮም እዩ? ይፈልጦም እዩ። ስለ ዝፈልጦም ከኣ ኣምላኽ ይመስገን፣ መንፈስ ኣምላኽ ከኣ ምስ መንፈስና ኮይኑ ውሉድ ኣምላኽ ምዃንና እንታይ ዝገብረልና? ዝምስክረልና። ልብና እናታለልና ኣይኮንናን፣ ወይ እውን ፐርስዌድ ኮይንና ሰባት ደጋጊሞም ውሉድ ኣምላኽ ስለ ዝበሉና ኣይኮነን። መንፈስ ኣምላኽ ምስ መንፈስና ኮይኑ እንታይ ምዃንና ዝነግረና፣ ውሉድ ኣምላኽ ምዃንና ዝነግረና። ስለዚ እግዚኣብሔር ይመስገን፣ እግዚኣብሔር ነቶም ናቱ ዘበሉ ይፈልጦም እዩ ምስ በለ ሽዑ፣ ስም እግዚኣብሔር ዝሰሚ ዘበለ ኩሉ ኸዓ ካብ ዓመፃ፣ እዞም ውሉድ ኣምላኽ እዚኣቶም ከዓ እንታይ ዝገብሩ እዮም? ካብ ዓመፃ ዝርሕቁ እዮም፣ ካብ ክፍኣት ዝርሕቁ እዮም። ንርእሶም እንታይ ዝገብሩ እዮም? ዝሕልዉ እዮም። ክዳኖም ብደም እቲ ገንሸል ዘጻዕድዉ እዮም። ወሲኹ እውን ጳውሎስ ዝገልጽ ከሎ ኣብቲ ገላትያ 5:24፣ እቶም ናይ ክርስቶስ ዘበሉ ኸዓ ንስግኦም ምስናይ ፍትወቱን ትምኒቱን እንታይ ገይሮሞ እዮም? ሰቒሎሞ እዮም። ነንመዓልቲ ንስግኦም እንታይ ዝገብሩ እዮም? ምስናይ ፍትወቱ፣ ምስናይ ኩሉ ትምኒቱ እንታይ ዝገብርዎ? ዝሰቕልዎ እዮም ይብለና ኣሎ። So, by this definition፣ ብስድነት እተለቁ፣ ሕንቁቓት፣ ናይ ገዛእ ርእሶም ትምኒትን ተድላን ዝኽተሉ፣ ንርእሶም እውን ምናልባት ከም ክርስትያን ዋላ እኳ እንተፈለጥዋ፣ እዚኦም ሰባት እዚኣቶም ኣብዚ ናይ ኣምላኽ ስታንዳርድ ወይ ከላይ መለክዒ ክቱታት ኣይኮኑን ማለት እዩ። ጎይታና የሱስ ክርስቶስ ኣብቲ ናይ መወዳእታ ግዜ ብዙሓት ከምዚ ዶ ኣይገበርናን፣ ከምዚ ክብልዎ እዮም፣ ብስምካ ዶ ኣይተነበናን፣ ትምህርቲ ዶ ኣይገበርናን ክብሉ እዮም። ጎይታ ግን እንታይ ኢልዎም? ኣይፈለጥኩኹምን። You are not ኣብቲ ናተይ ስታንዳርድ፣ ኣብቲ ናተይ መለክዒ፣ ኣብቲ ናተይ መዐቀንሲ ፊት ትገብሩ ሰባት ኣይኮንኩምን ከም ዝብሎም ቃል እግዚኣብሔር ብንጹር ይነግረና። ስለዚ እዚ ብስራት እዩ። ክብሪ ንኣምላኽ ይኹን። ናይ ጎይታና የሱስ ክርስቶስ ምጽኣት ነቶም ናቱ ከም ዝመጽእ ዝነግረና ስለ ዘሎ ኸዓ፣ it's a warning፣ መጠንቀቕታ ኸዓ እዩ ማለት እዩ። ኣምላኽ ይመስገን። ነቲ ስታንዳርድ ፊት ዝገብር፣ ነቲ መለክዒ ዝዕቅን ዝምጥን ዓይነት ህይወት ሒዝና ኣብዚ ምድሪ እዚ ክንመላለስ ንክርስቶስ የሱስ ዝጸባበ መንፈስ ወይ ከላይ ስፒሪት ክህልወና እቲ ቃል ይነግረና ኣሎ። ስለዚ ክርስቶስ ብቃሉ ገይሩ ብምሕጻብ ማይ ምስ ኣጽረያ ምእንቲ ክቕድሳ፣ ርስሓት ወይስ ዕጣር ወይስ ገለ ነገር ነዚ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ ንዕኡ ምእንቲ ከቑማ ኢሉ ርእሱ በጃኣ ሃበ። ክርስቶስ ንማሕበሩ በጃ ዝሃበሲ ከምዚ ዓይነት እንታይ ዝኾነት፣ ግርማዊት ዝኾነት ማሕበር፣ ከምዚ ዓይነት ዝኸበረት ማሕበር መታን ክትጽበዮ ኢሉ ኣምላኽ ይመስገን። እንታይ ዝኾነት ማሕበር? ብዘይ መንቅብ ቅድስትን ክብርትን ዝኾነት ማሕበር፣ ካብ ርስሓት፣ ካብ ዕጣር፣ ካብ ዝኾነ ይኹን ነገር እንታይ ዝኾነት ማለት እዩ? ድወፀት፣ ደጽረየት፣ ከምኡ ዘይብላ፣ ቅድስትን ክብርትን ዝኾነት ማሕበር መታን ክትቅበሎ ኢሉ እዩ ጎይታና የሱስ ክርስቶስ በጃ ዝሞተ፣ ዋጋ ዝኸፈለ። ስለዚ ኩሉ ግዜ ብዛዕባ ምድሓን ክንሓስብ ከለና፣ እቲ ናይ መስቀል ስራሕ ወይ ከላይ እቲ ናይ መስቀል ዕዮ መጀመርያ ኣፕሩቫል ሂበና ማለት እዩ። ኣምላኽ ይመስገን። ንሓጢኣትና ሰሪዝዎ ኣፕሩቫል ሂብና፣ ኣብ ቅድሚ ኣምላኽ ቅቡላት ክንከውን ኣኽኢልና፣ ውሉድ ኣምላኽ ክንከውን ኣኽኢልና። ብድሕሪኡ ከም ውሉድ ኣምላኽ ዝገብሮ ስራሕ እንድሕር ደኣ ሃልዩ፣ ኣብ ልዕሊ ሓጢኣትን ኣብ ልዕሊ ኩሉ ናይዛ ዓለም እዚኣ ክፍኣትን ረጊጽና ክንመላለስ ሓይሊ ዝኾነና፣ ትብዓት ዝኾነና መስቀል ክርስቶስ እዩ። ክብሪ ንኣምላኽ ይኹን። ስለዚ እቶም ናይ ክርስቶስ ዘበሉ ድማ ብምጽኣቱ ይብለና ኣሎ። እቶም ናይ ክርስቶስ የሱስ። ስለዚ ክርስቶስ ከም ሰራቂ ኮይኑ ክመጽእ እዩ ብርግጽ ማለት እዩ። እንታይ ኮይኑ ክመጽእ እዩ? እኖ ከም ሰራቂ ኮይነ መጽእ ኢሉ ኣብ ራእይ ዮሃንስ ክዛረብ ከሎ፣ እንደገና ኣብ ተሰሎንቄ እውን ከምኡ ኢልና ኣሎ ማለት እዩ። ከም ሰራቂ ኮይኑ እንታይ ክገብር እዩ? ክመጽእ እዩ። ግናኸ ክሰርቕ ዘይኮነስ ንመን ክወስድ እዩ ዝመጽእ? ነቶም ናቱ። ኣሜን፣ ሃሌሉያ። ነቶም ዋጋ ዝኸፈለሎም፣ ብደሙ ዝዓደጎም፣ ዝተበጀዎም፣ ርስተይ ናተይ ዝብሎም፣ ዝምክሓሎም ደቁ ክወስድ ክርስቶስ የሱስ ክመጽእ እዩ። ክብሪ ንኣምላኽ ይኹን። ኣሜን። ስለዚ ዓለም እቲ ዝኸበረ ሃብታ ሉዝ ክትገብር እያ፣ ሽዑ ክትዝመት እያ፣ ክትብዝበዝ እያ። ሎሚ ምናልባት ናትና ቫልዩ፣ ናትና ዋጋ ኣብ ዋጋ እትያቶ ይትፈልኒ፣ ኣብ ቁጽሪ እትያቶ ይትፈልኒ። ልክዕ ከምቲ ጎይታና የሱስ ክርስቶስ ናብዛ ምድሪ እዚኣ ምስ መጸ፣ ናብቶም ናቱ መጸ፣ እቶም ናቱ ኣይተቐበልዎን ዝብል፣ ኣይተቐበለትናን ኣየቋጸረትናን፣ ንዓለም ዘሎ ረብሓ እውን ኣይፈለጠቶን ማለት እዩ። ግን ኣብ ማእኸል እታ ማሕበር ምስ ተወስደት ግን ብዙሕ ጸበባ ክኸውን እዩ፣ ብዙሕ መከራ ክኸውን እዩ። ሰይጣን ከም ድሌቱ ድዕንድረላ ምድሪ ክትከውን እያ ማለት እዩ። እሱ ጥራይ ከይኮነ ኸዓ ናይ እግዚኣብሔር ቁጥዓ፣ ናይ እግዚኣብሔር ፍዳ ካብ ላዕሊ ዝድፍኣላ ምድሪ ስለ ትኸውን ኣዝዩ ዘሰክሕ እዋን፣ ዘሰቅቕ እዋን ኣብ ቅድሜና ኣሎ ማለት እዩ። ስለዚ እዚ ድማ በቲ ዳግም ምጽኣት ጎይታ ክፍጸም እዩ። መጽናዕትታት ከም ዝሕብሮ፣ ኦኬ፣ ኣብዚ ናይ ጎይታና የሱስ ክርስቶስ ምጽኣት፣ እቲ ቀዳማይ ምጽኣት ኦልረዲ ኮይኑ ኣሎ። ክርስቶስ የሱስ ፊዚካሊ መጺኡ ኣሎ ማለት እዩ። ካብ ምዉታት ተንሲኡ ናብ ሰማይ ዓሪጉ ኣሎ። ከምቲ ዝረኣኹሞ ክመጽእ እዩ ተባሂሉ ተነጊርና ኣሎ። እዚ ክመጽእ እዩ ዝተባህለ ዝተነገረና ተስፋታት ምስቲ ናይ ቀዳማይ ምጽኣት ናይ ጎይታና የሱስ ክርስቶስ ክወዳደር ከሎ ብሓሙሽተ ዕጽፊ ዝዛየደ እዩ። ሶ ብዙሕ ተስፋታት ብዛዕባ እዚ ካልኣይ ምጽኣት ኣብ ሓድሽ ኪዳን ይኹን ኣብ ብሉይ ኪዳን ኣሎና ማለት እዩ። ኣብ ቀዳማይ ተሰሎንቄ ምዕራፍ 4 ቁጽሪ 13 ስጋብ 18 ከንብቦ እየ። ከምዚ ዝብል ቃል ነንብብ። ግናኸ ኣሕዋተየ፣ ከምቶም ተስፋ ዘይብሎም ካልኦት ምእንቲ ኸይትሓዝኑ፣ ብዛዕባ እቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ። ማለት የሱስ ከም ዝሞተን ከም ዝተንስአን ኣሚንና እንተ ኾይንና፣ ከምኡ እውን ኣምላኽ ነቶም ብየሱስ ዝደቀሱ ምስኡ ከምጽኦም እዩ። ንሕና ክሳዕ ምጽኣት ጎይታ ብህይወት እንጸንሕ ከኣ፣ ነቶም ዝደቀሱ ከቶ ከም ዘይንቕድሞም፣ እዚ ብቓል ጎይታ ንብለኩም ኣሎና። ጎይታ ባዕሉ ብናይ ትእዛዝ ጭድርታን ብድምጺ ሊቀ መላእኽትን መለኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ዝሞቱ እውን ቅድም ክትንስኡ እዮም። ድሕርዚ ንሕና ብህይወት ጸኒሕና ዘሎና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና። ከምኡ እውን ንሓዋሩ ምስ ጎይታ ክንነብር ኢና። ደጊም በዘን ቃላት እዚኣተን ንሓድሕድኩም ተጸናንዑ። ክብሪ ንኣምላኽ ይኹን። ስለዚ እቶም ናይ ክርስቶስ ዘበሉ ብምንታይ እዩ? ብምጽኣቱ። ክርስቶስ የሱስ መጺኡ ድወስዶም ንብል ኣለና። ስለዚ ራፕቸር ዘመልክት ማለት እዩ። እቲ ሜጀር ወይ ከላ እቲ ዝዓበየ ናይ ምንጣቕ ደረጃ ኣብቲ ቀዳማይ ብዙሓት ኢልና ኣለና። ኩሎም ናይ ብሉይ ኪዳን ቅዱሳን ከም ዘይኮኑ ርኢና ነርና። እቲ ጎይታና የሱስ ክርስቶስ ዝተስኣሉ ገለ ከም ዝኾኑ። ሕጂ ግን ኣብዛ ካልኣይቲ፣ ኣብዛ ክርስቶስ የሱስ እንደገና ዝመጸላ ግን እቲ ሜጀር ሬዘረክሽን ወይ ከላ እቲ ዝዓበየ ትንሳኤ ምዉታት ዝኾነላ ግዜ ከም ዝኾነት ጽሑፍ ይነግረና ኣሎ። ምዉታንን ህያዋንን ዘጠቓለለ ምልዋጥ ስለ ዝኾነ ማለት እዩ። ስለዚ ናይ ክርስትያን ቀንዲ ናብራ እምበኣር ኣብዚ መንጎ ክልተ ነገር፣ ዓበይቲ ነገራት እንታይ ዝኾነ እዩ? ዝተማእኸለ እዩ። ኣብ መንጎ ኢና ንመላለስ ዘለና ማለት እዩ። ክብሪ ንኣምላኽ ይኹን። ንስኻ እንታይ እዩ? ብእምነት ንድሕሪት ንመስቀል ንጥምት። ኩሉ ግዜ መጽሓፍ ቅዱስ እንታይ ነጊርና ኣሎ መሲልኩም? እምነት፣ ተስፋ፣ ፍቕሪ፣ እዘን ሰለስቲአን ይነብራ። ካብዘን ሰለስቲአን ትዓቢ ግና ፍቕሪ እያ ኢልና ኣሎ። ስለዚ እዘን ሰለስተ ዓብዪ ትርጉም ዘለወን ኣብ ናብራና እየን ማለት እዩ። ስለዚ ብእምነት ክንመላለስ ከለና፣ ብእምነት ክንኣቱ ክንወጽእ ከለና ሓደ መሰረት ኣሎና። ንሱ ኸኣ እንታይ እዩ? መስቀል ጎይታና የሱስ ክርስቶስ። ስለዚ ንድሕሪት ናብ መስቀል ንጥምት፣ ብኡ ኸኣ ንሕበን፣ ንምካሕ። ምኽንያቱ መስቀል ትምክሕትና እዩ። መስቀል ነቶም ዝጠፍኡ፣ ቃል መስቀል ነቶም ዝጠፍኡ ዕሽነት እዩ። ንዓና ንድሕን ግና ሓይሊ ኣምላኽ ንምድሓን ነፍሳት ኢልና ኣሎ መጽሓፍ ቅዱስ። ስለዚ ናብ መስቀል እናጠመትና ናይ እምነት መሰረትና መን እዩ? መስቀል እዩ። ክብሪ ንኣምላኽ። ሕድገትና ኣብኡ ኣሎ፣ ትንሳኤና ኣብኡ ኣሎ፣ ኩሉ ነገር ኣብኡ ኣሎ ማለት እዩ። እንደገና ኸኣ ጥራይ ንድሕሪት ጥራይ ኮነ ንቕድሚት ገጽና ኸኣ እንጥምቶ ነገር ከኣ ኣሎ። እሱ ኸኣ ተስፋ፣ ብተስፋ ኸኣ ንቕድሚት ንጥምት። ንቕድሚት እንጥምቶ እቲ ዕዙዝ ወይ ከላይ ብሩኽ ምግላጽ ናይ ወዲ ኣምላኽ ጎይታና የሱስ ክርስቶስ ባዕሉ እንታይ ተባሂሉ ኣሎ? እሱ ተስፋ ክብሪ ከም ዝኾነ፣ ክርስቶስ ኣባኻትኩም እንታይ ተባሂሉ ኣሎ? ተስፋ ክብሪ እዩ። ስለዚ ናይ ጎይታና የሱስ ክርስቶስ ምግላጽ ክብሪ እናተጸበና ይብለና። ኣምላኽ ይመስገን። ኣብዚ ምድሪ እዚ ሓይሊ ረኺብና፣ ግፍዕን ዓለማዊ ትምኒትን ኩሉ ናይ ሓጢኣት ኣሰራርሓን ስዒርና፣ ብጽድቂ፣ በምልኾ፣ ብቅድስና ክንነብር ዘኽእለና ሓይሊ ንረክብ መዓስ እዩ? ነቲ ኦረዲ ዝተፈጸመ ኣሎ ናይ መስቀል ስራሕ፣ እንደገና ኸኣ ኣብ ቅድሜና ኸኣ ተስፋ ኣሎ። ኣብ ከባቢና ዘሎ ነገራት ከይስሕበና ንቕድሚት ገጽና ንጥምት፣ ናብ ተስፋ ገጽና ንጥምት፣ ናብቲ ተስፋ ክብሪ ምግላጽ ደቂ ኣምላኽ እናጠመትና ንቕድሚት እንኸይድ ሰባት ኢና። ክብሪ ንኣምላኽ ይኹን። ኣብ መንጎ እዚ ክንመላለስ ከለና፣ ኣብ መንጎ እዚ ምስ ኣሕዋትና፣ ምስ ቅዱሳን፣ ምስ ማሕበር ክንነብር ከለና ኸኣ ብምንታይ ኢና ንነብር? ብፍቕሪ ንመላለስ። ኣሜን። እታ ብክርስቶስ የሱስ ኣብ ልብና ዝፈሰሰት ተስፋ ድማ እንታይ ትገብርን እያ? ንሳ ኣይተስተሓፍርን እያ። ክብሪ ንኣምላኽ ይኹን። ስለዚ እምነት፣ ተስፋ፣ ፍቕሪ እዚአን ኩለን ይነብራ። ካባታተን ዝዓበየት ግና እታ ተስፋ እያ። ስለዚ ጳውሎስ ኣብዚ እንታይ እዩ ዝብሎም ዘሎ? ኣብዚ ናይ ተሰሎንቄ እተን ቀንድን ኣውራን ናይ ጳውሎስ መጽሓፍ እዩ። ምኽንያት ምናልባት ብዛዕባ ምጽኣት ክነግረና ደልዩ ይኮነ። ኦፍ ኮርስ መንፈስ ኩሉ ነገር እንዳ ዌቭ እንዳ ኣለመ፣ እንዳ ሰፈየ እንታይ ዝገብሮ ማለት እዩ? ኩሉ ሓሳባት ኣምላኽ ከም ዝግለጽ እዩ ዝገብሮ። ክብሪ ንኣምላኽ እዩ። ናይ ጳውሎስ ኢንቴንሽን ግን ሓንቲ ነገር እያ ነይራ። ንሱ ኸኣ እንታይ እዩ? ነቶም ብጎይታ ዝደቀስዎም ኣሕዋቶም፣ ኣዝማዶም፣ ቤተሰቦም፣ ኣዕሩኽቶም፣ ፈተውቶም ስለ ዝነበሩ፣ እሞ ኸኣኒ ጎይታና የሱስ ክርስቶስ ኣብ ዘመኖም ይመጽእ ኮይኑ ስምዖም ስለ ዝነበረ፣ ስለዚ እዞም ሰባት እዚኣቶም ሚስ ገይሮም ማለት ድዩ? ኣኺልዎ ሞይቶም ክተርፉ ድዮም ማለት ዝብል ሕቶ ስለ ዝተላዕሎም፣ ነዚ ሕቶ እዚ ኣድረስ ንምግባር እዩ ሃዋርያ ጳውሎስ እዚ ዝጽሕፍ ዘሎ ማለት እዩ። ስለዚ ነዚ ክጽሕፍ ከሎ ብዛዕባ እቲ ኩነታቶም ማለት እዩ። እቲ ኩነታቶም ሓደ ነገር ኢሉ ኣድረስ ይገብሮ ነቲ ኩነታቶም ማለት እዩ። እቶም ደቂሶም ዘለዉ ኢልዎም ኣሎ። ስለዚ ክርስትያን እንታይ እዩ? እንድሕር ደኣ ሞይቱ፣ እንድሕር ደኣ ዓሪፉ፣ እንታይ እዩ ዝበሃል ማለት? ደቂሱ እዩ ዘሎ እዩ ዝበሃል። ኣሜን ኣሜን ዶ ክሰምዕ? ገለገሊኣቶም ምስ ደቀሱስ እታ ዓባይ ድቃስ ኣርኪባቶም ብኡ ኣቢሎም ካብዛ ምድሪ እዚኣ ደቂሶም ምስ ከዱስ ኣብ ህልውና ጎይታ ርእሶም ረኺቦማ እዮም። ክብሪ ንኣምላኽ ይኹን። ሞት ቅዱሳን ይበሃል እዚ፣ ሞት ጻድቃን ይበሃል። ኣሜን። እንደገና ኸዓ እቶም ብየሱስ ደቀሱ ኸዓ ይብለላ፣ ሞር ከስምረላ ስለ ዝደለየ። እቶም ብየሱስ ደቀሱስ ንዓኣቶም እንታይ ንገብሮም ኢና? ከቶ ከም ዘይንቕድሞም፣ ሞይቶም ኣይክተርፉን እዮም፣ ደቂሶም እዮም ዘለዉ። ክርስቶስ የሱስ ክመጽእ ከሎ እንታይ ክገብር እዩ? ከተንስኦም እዩ እንዳበለ ቃል ምጽንናዕ ይጽሕፈሎም። ስለዚ ንሳቶም እንታይ ገብሮም እዩ? ክርስቶስ ክመጽእ ከሎ ምስኡ ከምጽኦም እዩ። ምስኡ ከምጽኦም እዩ ትብል ቃል እንታይ እያ ተስምዕ? ኦረዲ ምስ ጎይታ፣ ኣብ ሕቑፊ ጎይታ ከም ዝጸንሑ፣ ምስኡ ከም ዝመጹ እዩ ዘርእየና ማለት እዩ። ኣምላኽ ይመስገን። ጥራይ ናይ ስጋኦም ትንሳኤ ከም ዝፍጸም ኣብኡ። ስለዚ ሃንደበታውን ኣገራምን ዝኾነ ድምጺ ክስማዕ እዩ። ኣብኡ ነጊርና ኣሎ። ብድምጺ ጭድርታን ኢሉ፣ ብድምጺ ሊቀ መላእኽትን ብመለኸት ኣምላኽን ኢሉ ሰለስተ ነገራት ተዛሪቡ ማለት እዩ። ስለዚ ድንገት ጎይታና የሱስ ክርስቶስ እንታይ ከም ዝገብር ይነግረና ማለት እዩ። ከም ዝጭድር፣ ጭድርታ ከም ዝወጽእ ማለት እዩ። ልክዕ ከምቲ ኣልኣዛር ካብ ንዓ ውጻእ ዝበሎ ማለት እዩ። ልክዕ ከምኡ ክብሪ ንኣምላኽ ይኹን። ኣቱም ቅዱሳን፣ ኣቱም ብተስፋ ዝሞትኩም ኩልኹም ተንስኡ ኢሉ ክጭድር ከሎ ጎይታና የሱስ ክርስቶስ ነፍሲ ወከፍ ስጋ ከካብ ዘለዎ እንታይ ክረክብ እዩ? ትንሳኤ ክረክብ እዩ። ንምዉታት ካብ መቓብራቶም ከተንስእ ዝኽእል፣ ንምዉታት ከበራብር ዝኽእል ድምጺ ሓደ ድምጺ ጥራይ። ዝሓለፈ ግዜ ርኢና ነርና። እቶም ኣብ መቓብር ዘለዉ ኩላቶም ድምጹ ዝሰምዑላ ሰዓት ክትመጽእ እያ ኢሉ ጎይታና የሱስ ክርስቶስ ባዕሉ እንታይ ጌርና እዩ? ነጊርና እዩ። ኣሜን። ስለዚ ብዘየገድስ፣ ብጣዕሚ ደስ ዝብለኒ፣ ብዘየገድስ ዓሳ ድዩ በሊዕዎም፣ ኣናብስ ድዮም በጫጭቖሞም፣ ኣብ ናይ ካታካምቦ ንፈልጦ ኢና ማለት እዩ። ኣብ ኣናብስ ተደርብዮም እዮም፣ ብዙሕ ነገራት ኮይኑ እዩ ማለት እዩ። ሓዊ ድዩ ናብ ሓሙኽሽቲ ቀይርዎ፣ ብዘየገድስ ከካብ ዘለዎ እቲ ስጋ እንታይ ክኸውን እዩ? ናይ ጎይታና የሱስ ክርስቶስ ጭድርታ ደሃይ ምስ ኮነ፣ ትንሳኤ ይኹን ምስ ተባህለ፣ ክብሪ ንኣምላኽ ይኹን፣ ህይወት ክዘሪ እዩ፣ ትንሳኤ ኸዓ ክኸውን እዩ። ስለዚ ኣብዚ መልእኽቲ ተሰሎንቄ ንሪኦ ዘለና ነቶም ብጽድቂ ዝሞቱ ብጎይታ ዝደቀሱ እንታይ ክገብዞም? ጎይታና የሱስ ክርስቶስ ከም ዘተንስኦም። ኣብቲ ገሊኣቶም ናብ ትንሳኤ ህይወት፣ ገሊኣቶም ከኣ ናብ ፍርዲ ከም ዝትንስኡ ይድብል እቲ ቃል። ኣብ ዳንኤል እውን ከምኡ ኢልና ኣሎ። ገሊኦም ናብ ሕፍረት ነውርን፣ ገሊኣቶም ከኣ ናብ ትንሳኤ ህይወት ከም ዝትንስኡ ነጊርና ኣሎ፣ ምዕራፍ 12 ማለት እዩ። ኣብዚ ግን ስፐሲፊካሊ እዛ ጭድርታ እዚኣ፣ እዛ ደሃይ እዚኣ ግን መጀመርያ ነቶም ናቱ፣ ነቶም ብክርስቶስ የሱስ ዝኾኑ፣ ነቶም ቅዱሳን ጥራይ እትምልከት እያ። ስለዚ ናይ ሓጥኣን ትንሳኤ ወይ ክላይ ናይቶም ብክርስቶስ የሱስ ዘይኮኑ ትንሳኤ ገና ኣብዚ ክቱት ኣይኮነን ዘሎ። ስለዚ ካልእ እውን ምስኡ ዝስማዕ ድምፂ መለኸት ኣምላኽ፣ እንደገና ኸዓ ድምፂ ሊቀ፣ ሶሪ፣ ዝስማዕ ድምፂ ሊቀ መላእኽትን መለኸት ኣምላኽን ኣሎ ማለት እዩ። ብስራት ናይተን ዝደቀሱ፣ እንደገና ብስራት ናይቶም ብክርስቶስ የሱስ ህይወት ክረኽቡ ዘለዎም እዩ ዘመልክት። ስለዚ እዚ ብዙሕ ግዜ እቲ መለኸት ዝብል ሓሳብ ንምንታይ እዩ ዘመልክት እንድሕር ደኣ ኢልና፣ ኣብ ብሉይ ኪዳን እንድሕር ደኣ ርኢናዮ፣ መለኸት ድሕሪ ተነፊሑ እንታይ እዮም ዝገብሩ እስራኤል? ኲናት ተኸፊቱ ኣሎ ማለት እዩ። ኲናት ተወሊዑ ኣሎ ማለት እዩ። ኩላቶም ንዕጥቆም ሒዞም፣ ኣጽዋሮም ሒዞም ንኲናት እዮም ዝስለፉ። ኣብዚ ግን እግዚኣብሔር ይመስገን ድምፂ ብስራት ንምብስራት፣ ድምፂ ፍርሃት ኣይኮነን፣ ድምፂ ኲናት ኣይኮነን። እንታይ ደኣ ክርስቶስ የሱስ ነቶም ናቱ ክእክብ ናብኡ እሞ ኸዓ ሒዝዎም ከኣ ንሰማይ ክኸይድ ዘስምዖ ጭድርታ እዩ። ድምፂ ብስራት እዩ። ክብሪ ንኣምላኽ ይኹን። ስለዚ ኣብ ምድሪ ክልተ ዓበይቲ ፍጻመታት ክፍጸም ማለት በዚ ድምፂ እዚ። ንሱ ኸዓ እንታይ እዩ? እቶም ብእምነት ዝደቀሱ ኩሎም ክትንስኡ እዮም፣ ዝተርፍ የለን ማለት እዩ። ኣሜን። ስለዚ ናይ ሰብ ተሰሎንቄ ሕቶ ኣድረስድ ኮይና፣ ናትና ሕቶ እውን ኣድረስ ክኾነ ይግብኦ እዩ ማለት እዩ። ኣምላኽ ይመስገን። ቅዱሳን ክሞቱ ከለዉ፣ ንጎይታና የሱስ ክርስቶስ ዝፈልጡ፣ ንጎይታና የሱስ ክርስቶስ ዘገልግሉ ዝነበሩ ሰባት ክሞቱ ከለዉ፣ ክዓርፉ ከለዉ፣ መጽሓፍ ቅዱስ ከም ዝነገረና ደቂሶም እዮም ዘለዉ ይብለና ማለት እዩ። ብስጋ ስለ ዝተፈለዩና ክስምዓና ይኽእል፣ ግን ነቲ ናቶም ኣብ ምድሪ ዝነበርዎ ጽቡቕ ዝኾነ ጉዕዞን ናይ እምነት ገድልን ሰለብሬት እንገብረሉ እምበር እናሓዝለሉን እንቁዝመሉን ግዜ ኣይኮነን ማለት እዩ። ኣብ ዝኾነ ይኹን ናይ ክርስትያን ሓዘን እንድሕር ደኣ ከይድካ ሓንቲ ነገር ትዕዘባ እንታይ መሲልኩም? ንሳ ኸኣ ሰባት እንታይ ይኾኑ እዮም? ሪዘንትድ ኣይኮኑን እዮም። ይሻሎ ምስ ኣምላኽ ኣይበኣሱን እዮም፣ ምስ ኣምላኽ ኣይማጎቱን እዮም። ምኽንያቱ they know ናበይ ከም ዝኸደ ማለት እዩ። ክብሪ ንኣምላኽ ይኹን። ግና እሱ ጥራይ ከ ኣይኮነን፣ እቶም ድሞቱ ዝደቀሱ ጥራይ ከ ኣይኮነን፣ እቶም ኣብዛ ምድሪ እዚኣ ዝጸናሕና ኸኣ ብመለኮታዊ ዝኾነ ጣልቃ ምትእትታው ማለት እዩ። ኣምላኽ ይመስገን፣ ስጋና እንታይ ክኸውን እዩ? ድንገት ተለዊጡ ከምቲ ናቱ ክቡር ስጋ መሲሉ ብደበና ናብ ሰማይ ክንለዓል ከም ዝኾንና እቲ ጽሑፍ ይነግረና። ስለዚ ብዘገርም መንገዲ ቅጽበት ምስ ጎይታ ኣብ ኣየራት ንምርኻብ ብደንገት ብደበና ክንለዓል ኢና። ሃርፓዞ ዝብል ቃል ሓለፈ ግዜ ነጊረኩም ነይረ። እንታይ ማለት እዩ? Sudden, swift, violent grab። ድንገት ዝኸውን፣ ቅጽበት ኣዒንቲ ዝኸውን፣ እንታይ ዝኸውን ማለት ልክዕ ከምዚ ሽላ መጺኡ ንሓንቲ ጫዊት ምንጥል ቁልብ ኣቢልዋ ዝኸይድ፣ ከምኡ ድንገት ዝኸውን ማለት እዩ። ዓለም ኣይትፈልጦን እያ እንታይ ይኸውን ኣሎ፣ እንታይ ይፍጸም ኣሎ። ኣብ ሓደ ሙቪ ከምዚ ገይሮም ኣቐሪቦሞ ኣለዉ። እቶም ቅዱሳን፣ እቶም ክርስትያናት ምስ ተወስዱ፣ ምስ ሰኣንዎም ማለት እዩ። ፋይናል እንታይ ድብል ኮንክሉዥን ይህቡ? ኣብቲ ሙቪ ናይ ሰባት ሓሳብ እዩ እዚ። ኣብኡ እንታይ ኢሎም ኮንክሉዥን ዝህቡ ማለት እዮም? ክርስትናስ ጽቡቕ ይመስለና ነይሩ። እዞም ሰባት እዚኦም ኣብ ማእኸልናስ ሰይጣን ማዕረ ክንደይ ዲሲፕቲቭ ከም ዝኾነ፣ መታለሊ ከም ዝኾነ መስለና ነይሩ። መወዳእቱ ግን እዚ ኮይኑ ዕጾም። እንድሕር ዳ ደጥፍእ ኮይኑ፣ ስለዚ ኢሎም መጽሓፍ ቅዱስ ኣኪቦም ከቃጽልዎ ይጅምሩ ማለት እዩ። እንድሕር እዚ ኮይኑ ዕጻ ናይ ክርስትያናት ጽቡቕ ሃይማኖት ኣይነበረን መሰረቱ ኢሎም። ናይ ሰብ ሓሳባት እዩ፣ ከምኡ ከይከውን ይኽእል እዩ። ግን ሓደ ነገር ንፈልጥ ማለት እዩ። ሽዑ ኣብቲ ዓብዪ መከራ ቤተክርስትያን ምስ ተወስደት ኣንጻር ክርስትናን ኣንጻር ክርስትያን ዓብዪ ዝኾነ ቁጥዐ፣ ዓብዪ ዝኾነ ጽልኣት ከም ዝህሉ፣ ብድሕሪኡ ነቲ እምነት እቲ ክኽተል ዝደልየ ኸኣ ኩሉ ብማርታይደም ወይ ከላይ ብሰማእትነት እናሓለፈ ከም ዝኸይድ ንፈልጥ ኢና። ካብኡ ርሑቕ ኣይኮነን ማለት ሓሳብ። ስለዚ ቀዳማይ ተሰሎንቄ 4:17 ድሕሪ እዚ ንሕና ብህይወት ጸኒሕና ዘሎና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና። ከምኡ ንሓዋሩ ምስ ጎይታ ክንነብር ኢና። እታ ንምቕባል ጎይታ ኣብ ኣየር ኢልዋ ዘሎ፣ ኣየ ከስምረላ ደልየ፣ እታ ኣብ ኣየር ኢልዎ ዘሎ ምድሪ ይረግጽን እዩ። ግናኸ እዚ ኣትሞስፌር፣ ናይ ኣየር ኣትሞስፌር፣ ክልተ ኣየር፣ ኣብቲ ናይ ግሪክ ቃል ዝጥቀመሉ ክልተ፣ ነቲ ኣየር ዝብል ሓደ ነዚ ኣብ ታሕተዋይ ምድሪ ዘሎ፣ ኣብዚ ኣትሞስፌርና ዘሎ ዝጥቀመሉ፣ ነቲ ላዕሊ ዘሎ ኣየራት ከዓ ዝጥቀመሉ ማለት እዩ፣ ኣብ ሰማይ ገጹ ዘሎ ኣየራት። ስለዚ እቲ ላዕለዋይ ኣየራት ኣይዘር ይብሎ፣ እዚ ታሕተዋይ ግና ኤር ይብሎ። ስለዚ ኣብዚ ተጠቒምላ ዘሎ ነታ ኤር ትብል እያ ማለት እዩ። ክርስቶስ all the way ናብዚ ናትና ህልውና፣ ናብዚ ናትና እዩ ድመጽእ። ስለዚ ከምቲ ዓንተወይ ዝረኣናዮ ጎይታና የሱስ ክርስቶስ ፊዚካሊ ብኣካል መጺኡ፣ ብመንፈስ ኣይኮን ገለ ኣይኮነን፣ ብኣካል መጺኡ ብናቱ ህልውና ዘለዎ ብደበና ሓቢርና ምስ ቅዱሳን ኮይንና ተላዒልና ከም ንኸይድ እዩ ዝነግረና ዘሎ ማለት እዩ። ክብሪ ንኣምላኽ ይኹን። ስለዚ እቶም ምስ ጎይታ ተራኺብና እንለዓለሉ ኣየራት ናይ ዝቐረባ ናይ ምድሪ ኣየራት እዮም ማለት እዩ። All the way ናብዚ ምድሪ እዚ እዩ ክመጽእ ጎይታና የሱስ ክርስቶስ። ደስ ዝብል ግና ንሓዋሩ ድማ እንታይ ክንገብር ኢና? ምስ ጎይታ ክንነብር ኢና። ኣሜን። ሓዋርያ ጳውሎስ ንዓይ ዝሓይሽ እሞ ክፋኖ ምስ ጎይታ ክኸውን እውን ደልየ ኣለኹ፣ ብሂገ ኣለኹ ይብል። ፊዚካል ደዝ ንዓና ብጣዕሚ እያ ተፍርሃና ማለት እዩ። እዚኣ እኳ ተፍርህ የብላን፣ ክብሪ ንኣምላኽ ይኹን። ምኽንያቱ ኣብዚ ምድሪ እዚ ንዓዮ፣ ንሰርሖ፣ ንገብሮ ኣሎ ስለ ዝብልና፣ I don't know፣ ቫልዩ ክግበር ከሎ ምስ ንረኽቦ ብሰማይ ሓጎስ ይወዳደር ድዩ ብዘየገድስ፣ ግን ጉያናን ዕዮናን ፈጺምና ክንሓልፍ ስለ እንደሊ ቀልጢፍና ክንከይድ ኣይንደልን ንኸውን። ሓደ ተማሃራይሲ መምህሩ ሎሚ መንግስተ ሰማያት፣ ንርእሱ ኣብ መንግስተ ሰማያት ክረኽባ ዝደሊ መን ኣሎ ኢሎም ማለት እዩ። ብዙሓት ኢዶም ኣልዒሎም፣ ሓደ ቆልዓ ከዓ ኣየልዓለን ማለት እዩ። ንምንታይ ዳ ኢድካ ኣየልዓልካን? ክርስትያን ኣይኮንካን ዲኻ? ተሞትካ ናበይ? I know where to go ኢልዋ። ናበይ ከም ዝኸይድ ይፈልጥ እየ፣ ግን it's not yet ኢልዋ ማለት እዩ። ገና ግን ግዜ ኣይኣኸለን ዘሎ፣ ብግዜ ክኸይድ እየ ዝደሊ። መንግስተ ሰማያት ሰኪር ድዩ ክበጽሕ ግን ዝገብሮ ነገር ኣለኒ ኢሉ ማለት እዩ። ስለዚ ሓደ ነገር ንፈልጥ ማለት እዩ፣ ኣምላኽ ይመስገን፣ ዝሓሸ ቦታ ከም ዝኾነ፣ ምንም መግለጺ ብዘይብሉ መንገዲ፣ ክነወዳድሮ ብዘይንኽእል መንገዲ ዝበለጸ ቦታ ምዃኑ። ስለዚ ማራናታ ዝብል ስፒሪት፣ ማራናታ፣ ኣሜን፣ ጎይታና የሱስ ክርስቶስ ንዓ ዝብል መንፈስ ክህልወና የድሊ ማለት እዩ። ክብሪ ንኣምላኽ ይኹን። ስለዚ እንሆ ምስጢር እነግረኩም ኣለኹ። ኣብዚ ኸዓ ጳውሎስ ደጊሙ ኸዓ ሓደ ነገር ይብል ኣሎ። ምስጢር እነግረኩም ኣለኹ። ምስጢር ማለት እንታይ ዘይኮነ ማለት እዩ? ንኹሉ ሰብ ዘይተኸፍተሉ፣ ንሓደ ፍሉያት ሰባት ኣምላኽ ዝኸፈተሎም፣ ኣምላኽ ዝገለጸሎም ጥራይ ዝተዋህበ ነገር ማለት እዩ። ስለዚ ምስጢር እዩ ዘካፍለና ዘሎ ማለት እዩ። ምስጢር እነግረኩም ኣለኹ፣ ኩላትና ክንልወጥ እምበር፣ ኣሜን፣ ኩላትና ክንልወጥ እምበር ኩላትና ኣይክንድቅስን ኢና። ብሓንሳእ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት፣ እቲ መለኸት ክንፋሕ እሞ እቶም ምዉታት ድማ ብዘይሓልፍ ክትንስኦም ንሕና እውን ክንልወጥ ኢና። ስለዚ ኣምላኽ መስገን ኣብዚ እውን ሓደ ሓድሽ ነገር፣ እቲ እግዚኣብሔር ንማሕበር ዘለዎ መደብ፣ እቲ ኣምላኽ ንቤተ ክርስቲያን ዘዳለዎ ብሉጽ ዝኾነ ነገር ንምንጋር ኣብዚ ሓደ ቅድሚ ሕጂ ዘይከፈቶ ዘይቀልዖ ምስጢር ከም ዘሎ ጳውሎስ ይዛረብ ማለት እዩ። ኣምላኽ ይመስገን። ንሱ ኸ እንታይ እዩ? ኩላቶም እቶም ናይ ክርስቶስ ዘበሉ ብምጽኣቱ ከም ዝንጠቑ ይሕብር ኣሎ ማለት እዩ። ኩሎም ዝንጠቑ ግና እንታይ ኣይኮነ ማለት እዩ? ሞይቶም ዝጸንሑ ግድን ክሞቱ ማለት፣ ከይሞቱ ዝጸንሑስ ግድን ክሞቱ ኣለዎም ማለት ኣይኮነን። ኩላትና እንታይ ክንከውን ኢና? ክንልወጥ ኢና እምበር ኩላትና ዝደቀሱ ኣለዉ፣ ኣይክንድቅስ ኢና ዝብሎ ዘሎ ነቲ ስጋዊ ሞት እዩ ማለት እዩ። ዝደቀሱ ኣለዉ ግናኸ ክመጽእ ከሎ ክርስቶስ እቶም ብህይወት እንጸንሕ እውን ምድቃስ ኣየድልየናን እዩ። እቲ ፕሮሰስ ከነማልእ ማለት እዩ። ድንገት እንታይ ክኸውን እዩ? ቅጽበት ናይ ስጋ ለውጢ፣ ነቲ ክቡር ስግኡ መታን ክመስል ነዚ መዋቲ ስጋና እንታይ ክገብሮ እዩ? ክልወጥ እዩ። ድንገት ብቕጽበት ዓይኒ ብሓንሳብ ክንልወጥ ኢና። ከምቲ ናይ ጎይታና የሱስ ክርስቶስ ዝኸበረ ስጋኻ ክንለብስ ኢና። ኣብ ቀዳማይ ዮሃንስ ምዕራፍ 3 ቁጽሪ 3 እንታይ ዝብል ኣለና? ራእይ ውሉድ ኣምላኽ ክንበሃል እንዳበለ ከይዱ ማለት እዩ። ካብኡ ዝዓቢ ክብሪ ከም ዘየለ ክዛረብ ጸኒሑ፣ ኣቱም ደቀይ ኢሉ፣ ሕጂ እንታይ ከም ንኸውን ገና ኣይተገልጸን ዘሎ ኢሉ። ኣብዚ ግን ጳውሎስ ይገልጸልና ኣሎ። ክብሪ ንኣምላኽ ይኹን። ግናኸ ከምታ ዘለዋ ክንሪኦ ኢና እሞ ንዕኡ ከም እንመስል ንፈልጥ ኢና ኢሉ። ስለዚ እግዚኣብሔር ይባረኽ። ክርስቶስ ክመጽእ ከሎ ኣብ ህልውንኡ ክንከውን ከለና፣ ክርስቶስ የሱስ ክወስደና ኢሉ ምስ መጸ፣ ብምኽንያት እቲ ህልውንኡ፣ ብምኽንያት እቲ ጭድርታ ደሃዩን እንታይ ክንገብር ኢና? ተለዊጥና። ክብሪ ንኣምላኽ ይኹን። ብናይ መንፈስ ቅዱስ ሓይሊ እቲ ስጋና ተለዊጡ ነቲ ክቡር ስግኡ ክመስል እዩ። ኣብ ፊልጲ ክዛረብ ከሎ ንሱ ኢሉ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። ስጋ እዚ ናይ ውርደት ስጋ እዩ። መዋቲ ስጋ እዩ፣ ሓላፊ ስጋ እዩ፣ በስባሲ ስጋ እዩ። ግናኸ ኣምላኽ ይመስገን፣ እቲ መዋቲ ብዘይመውት፣ እቲ ሓላፊ ብዘይሓልፍ እንታይ ክገብር፣ ክትካእ ብግዲ ስለ ዝኾነ ክብሪ ንኣምላኽ ይኹን። ስለዚ ክልወጥ እዩ። ከምኡ ኢልና ኣሎ ኣብቲ 15፣ 53 ማለት እዚ ሓላፊ ብዘይሓልፍ ክለብስ ይግብኦ እዩ እሞ፣ እዚ መዋቲ እውን ዘይመውት ክለብስ ይግብኦ እዩ። ስለዚ ነብሲ ወከፍ ስጋ ኣማኒ ዘይመዋቲ ክቕየር እዩ። ኢሞርታል። ባይ ዘ ወይ ብዘይ ግዜኡ፣ ዲስፐንሴሽን ዘይርድኦም፣ ኩሉ ቃል እግዚኣብሔር በብስርዓቱ ከም ዝፍጸም ዘይርድኦም ሰባት we are immortals ኢሎም ኣብ ካርቱም ነይሮም ብዙሓት ማለት እዩ። We are immortals ዝብሉኒ። ሕጂ ሓደ ብቐረባ ካብ ኣስመራ ኣትሒዘ ዝፈልጦ ነይሩ። ስማዕኒ እንዶ ፊሊ ሓወይ ኢለዮ። እሂ ኢልኒ። ቅድሚ ክንደይ ዝኣክል እዚ ትምህርቲ ስዒብካዮ ኢለዮ። ነዊሕ ገይረ ኣሎ ከምዚ ገለ ኢልኒ ማለት እዩ። ኦኬ፣ ሞት ማለት እኮ not necessarily overnight ሎማዓንቲ መውት ማለት እኮ ኣይኮነን። You are dying ኢለዮ ማለት እዩ። መውት እኮ ኢኻ ዘለኻ። ምኽንያቱ እዘን ጨጉርኻ ከማን ኣነ ክፈልጠካ ከለኹ ሲ ሙሉኣት ነይረን፣ ሕጂ ዳርጋ ኩለን ተወዲአን ኣለዋ ምስ በሉ፣ ንምንታይ ትፈርደኒ ኣለኻ ኢልና። ኣይኮንኩን ፈርደካ ኣይኮንኩን ዘለኹ። Just እቲ ምልክት ናይ ሞት ኣብ ስጋኻ እንዳረኣኻስ why you deny it? ግናኸ ኣምላኽ ይመስገን ሞት ኮ ንዓና ረብሓና እዩ። ንሞት ፈሪኻ ኣይትሃድመላን ኢኻ ማለት እዩ። ክንድቅስ ኢና፣ ደቂስና ክንተርፍ ኢና። ብህይወት ተጸኒሕና ኸዓ ክብሪ ንኣምላኽ ይኹን፣ እቲ ስጋና እንታይ ክኸውን እዩ? ክልወጥ እዩ። በቲ ንኹሉ ዝመልከሉ ሓይሉ ነቲ ክቡር ስግኡ መታን ክመስል ነዚ መዋቲ ስጋና እንታይ ክገብሮ እዩ? ክልወጥ እዩ። መዋቲ ዘይመውት ክለብስ እዩ። ሽዑ እቲ ኣብ ሮሜ ምዕራፍ 8 ዘሎ ተስፋ ክፍጸም ማለት እዩ። ኣምላኽ ይመስገን። ምግላጽ ኣህረርታ ኩሉ ፍጥረት ንምግላጽ ክብሪ ደቂ ኣምላኽ ይጽበዮ ኣሎ ኢሉ ኣምላኽ ይመስገን። ግሎሪፊኬሽን ናትና ይጽበ ኣሎ። ፍጥረት ኩሉ ኣብ ትሕቲ መርገም እዩ ዘሎ። ኣብ ትሕቲ ጥፍኣት ባርነት እዩ ዘሎ። ግናኸ ኣምላኽ ይመስገን ናትና ክብሪ ናትና ምግላጽ ምስ ኮነ ግን ኩሉ ፍጥረት ከኣ ብኡ ሓርነት ክረክብ ከም ዝኾነ መጽሓፍ ቅዱስ ይሕብረና። ኣሜን። ክብሪ ንኣምላኽ ይኹን። ስለዚ እዚ ቀዲምና ዝረኣናዮ ናይ ጳውሎስ ትንሳኤ ጸብጻብ ማለት እዩ። ኦረዲ እንታይ ርኢና ኣለና ማለት እዩ? ድሮ መጀመርያ ክርስቶስ ከም ቦኽሪ ኢልና ኣሎ። ስለዚ ቦኽሪ ኸዓ በይኑ ኣይኮነን፣ ዝስዕብዎ ነገር ከም ዘሎ፣ ምስኡ ኸዓ እንዳእቲ ናይ ትንሳኤ ከም ዝኾነ ርኢና ነርና። ማለት ልክዕ ከምቲ እንዳእቲ ወሲዱ ኣብ ቅድሚ እቲ ካህን ቅቡል መታን ክኾነሉ ዝውዝውዞ፣ ኣብ ቅድሚ እግዚኣብሔር ከም ሳምፕል ንእግዚኣብሔር ባህ ዘብል መስዋእቲ ኮይኑ ዝቐርብ ትንሳኤ ኮይኑ እቲ ቀዳማይ ማለት እዩ። ኣብቲ ካልኣይ ጎይታና የሱስ ክርስቶስ ክመጽእ ከሎ ዝኸውን ትንሳኤ ርኢና ኣለና። ግን ነታ መንግስቱ ቅድሚ ምቓሙ ዝገብሮ ትንሳኤ ኩሉ ተፈጺሙ ድዩ ኣብዚ? ተወዲኡ ድዩ ኣብዚ ንዝብል ገለ ነገራት ክንርኢ ኢና ማለት እዩ። ስለዚ እቲ መልሲ እንታይ እዩ? ኣይተወደአን። ገና እቲ ናይ ትንሳኤ ፌዝስ ኩሉ በብስርዓት እዩ፣ ኩሉ በብግዜኡ ኢልና ኣሎ ማለት እዩ። ሕጂ እዚ ትንሳኤ ሙታን ክንብል ከለና ሓደ ካብቲ መሰረታዊ ዝኾነ ናይ ክርስትና ዶክትሪን እንድዩ። ኣዘ ሳብጀክት ማለት በይኑ ዋላ ክንሪኦ ጽቡቕ እዩ ማለት እዩ። ከነጽንዖ ጽቡቕ ጌርና ክንድህስሶ ኣዝዩ ኣገዳሲ እዩ። ክብሪ ንኣምላኽ ይኹን። ስለዚ እቲ በብስርዓቱ ዝበለና ሲ ናይ ግዜ ስርዓትን እንደገና ኸዓ ዋላ እውን ናይ ስቴተስ፣ ሞይቱ ዝጸንሐ ሲ እንታይ ይኸውን ማለት እዩ? ዘይመውት ይለብስ። ብስጋ ዝጸንሐ ኸዓ ብግድን ክልወጥ ኣለዎ። እዚ ስጋን ደምን ንመንግስቲ ኣምላኽ እንታይ ስለ ዘይገብር፣ ስለ ዘይወርስ፣ ስለ ዘይኣቱ ማለት እዩ። ስለዚ እንታይ፣ ስለዚ ግና ቀዲምና ከም ዝረኣናዮ ናይ ጳውሎስ ናይ ትንሳኤ ጸብጻብ ነቲ ናይ ቅድሚ ናይ 1000 ዓመት መንግስቲ ምቋም ክትንስኡ ዘለዎም ኩሎም ቅዱሳን ኣጠቓሊሉ ድዩ ንዝብል ሕቶ እቲ መልሲ እንታይ እዩ? ኣይፋል። እቲ ናይ መወዳእታ ገጽ ትንሳኤ ቅዱሳን ኣበይ ንረኽቦ ኢና ማለት ተወሳኺ ኣብ ራእይ ዮሃንስ ጳውሎስ ዘይሓበረና፣ ጳውሎስ ዘይነገረና፣ ኣብቲ ናቱ ጸብጻብ ዘየእተዎም ኣበይ ኣሎና ማለት እዩ? ኣብ ራእይ ዮሃንስ ኣሎና። ክብሪ ንኣምላኽ ይኹን። ስለዚ ኣብዚ ናይ ራእይ ዮሃንስ ትንሳኤ እቶም ክልተ መሰኻኽር ወይ ከላይ ሰማዕት ኣብ ራእይ ዮሃንስ 11:9 ክንከይድ ከለና ኦረዲ ኣበይና ደው ኢልና ዘለና? ማሕበር ኦረዲ ተወሲዳ ኣላ ማለት እዩ። ኣብ ሰማይ መርዓ እቲ ገንሸል ኣሎ። ብን ዝበለ ጻዕዳ ክዳን ክትክደን ተዋሂቡ ኣሎ። እንታይ ኣሎ? እንታይ ዝብል ጽሑፍ ኣለና ኣብኡ? ኣቱም ሰማያትን ኣብኡ ዘለኹምን ኢልዎም። ተሓጎሱ፣ ባህ ከኣ ይበልኩም። ኣትን ምድርን ምልኣታን ዲያብሎስ ቁሩብ ግዜ ከም ዘለዎ ፈሊጡሲ ብብርቱዕ ቁጥዓ ወሪድኩም ኣሎ እሞ ወይልኹም ይብል። ስለዚ እዚኦም ኣብቲ ወይልኹም ዝነበሩ ሰማዕት ኢና ንርኢ ዘለና እዚኣቶም ማለት እዩ። ማሕበር ኣብ ሰማይ ትጸናናዕ ኣላ፣ ናይ ምጽንናዕ ግዜ መርዓት ገንሸል ኣሎ ማለት እዩ። ኣብ ምድሪ ከዓኒ ዝኸውን ነገር ኣሎ፣ ህይወት ይቐጽል ኣሎ ኣብ ምድሪ። ሽም ጎይታና የሱስ ክርስቶስ በቶም ትብዓት ዘለዎም፣ በቶም ንክርስቶስ የሱስ ዝኣመንዎ ድሓር ማለት እዩ። ምናልባት ኣመንቲ ነይሮም፣ ባክስላይድ ገይሮም ዝነበሩ ብዙሓት ኣማራጺ ከም ዘይብሎም ስለ ዝፈልጡ ብግዲ ናብ ክርስቶስ የሱስ ክምለሱ እዮም። ስለዚ ኣብ ራእይ ዮሃንስ 11 ካብ 9 ስጋብ 12 ክነንቦ ከለና፣ ሰብ ድማ ካብ ካህናትን ዓሌታትን ቋንቋታትን ህዝብታትን ነቲ ሬሳታትን ሰለስተ መዓልትን ፈረቓን ይርእይዎ። ነቲ ሬሳታቶም ሲ ኣብ መቓብር ክንበር ኣይፈቕዱን እዮም። ባይ ዘ ወይ፣ ብዛዕባ መን ይዛረብ ዘሎ? እቶም ክልተ መሰኻኽር ማለት እዮም። መወዳእቱ ብሰማዕትነት ዝሓልፉ ክልተ መሰኻኽር ንምድሪ ብጣዕሚ ኣሰቂዮማ ስለ ዝነበሩ፣ ብጣዕሚ ንምድሪ ሾክ ገብርዋ ስለ ዝነበሩ፣ ዓለም ብምልእታ እያ ትሪኦም ማለት እዩ። ሕጂ ዓለም ብምልእታ ትሪኦም ክበሃል ከሎ ኣብቲ መጽሓፍ ቅዱስ ዝተጻሕፈሉ ግዜ it seems impractical፣ ዘይከኣል፣ ዘይከውን ይመስል ማለት እዩ። ምክንያቱ ኣብ ኬንያ ዘለዉ ሰባት ከመይ ገይሮም እዮም ኣብ እስራኤል ዝፍጸም ፍጻሜ ክርእይዎ እንድሕር ደኣ ኢልናስ ዝከኣል ኣይመስልን ይኮነን። ወይ ኣብ ዝተፈላለየ ክፍለ ዓለም ዘሎ ፍጻሜስ ከመይ ገይሮም ክርእይዎ? ግን ብናይ ሳትላይት ሓገዝ ሕጂ ግን ንጹር ኮይንልና ኣሎ ማለት እዩ። ኣብ ዋትኤቨር ኮርነር፣ ኣብ ዝኾነ ይኹን ጫፍ ዓለም ክፍጸም ዝኽእል ነገር ኦቨርናይት ወይ ከላይ ላይቭ ኣብቲ ህያው ግዜ እንታይ ክንገብሮ ንኽእል ኢና? ክንሪኦ ንኽእል ኢና ማለት። ስለዚ ዓለም ብምልእታ ክትሪኦም እያ። እቲ ዝገርመኩም ኣብቲ ቁጽሪ 12 ክሕጽሮ ኢለ ኣውፅኦ ኣለኹ እምበር፣ እቶም ደብሎም ዘሰቂቖም ዝነበሩ፣ እቶም በቃ ናይ ጎይታና የሱስ ክርስቶስ ነጋ ነገሩ ፍርዲ ከም ዘሎ ገለ እንዳበሉ ደሰቂኦም ነበሩ። ስለ ዝሞቱ ሲ እቶም ኣህዛብ ንሓድሕዶም እንታይ ከም ዝገብሩ እዩ ዝነገረና? ውህበታት ክለዋወጡ ከም ዝኾነ፣ እንቋዕ ሓጎሰኩም እንዳተባሃሉ ናይዞም ክልተ መሰኻኽር ጎይታ ስለ ዝሞቱ ክበሃሃሉ ከም ዝኾነ ይነገረና ማለት እዩ። ሽዑ ኣብቲ ቁጽሪ 11፣ ድሕሪ ሰለስተ መዓልትን ፈረቓን ድማ፣ ሰለስተ መዓልትን ፈረቓን ዝኣክል ተሰጢሑ ሬስኦም፣ ክቕበሩ ይፈቐዱን ኣይፈተውን ማለት እዩ። ሰብ እንዳረኣዮም ጸኒሑ ማለት። ድሕሪ ሰለስተ መዓልትን ፈረቓን ድማ መንፈስ ህይወት ካብ ኣምላኽ ኣተዎም። ክብሪ ንኣምላኽ ይኹን። ኣሜን። ህያው ጎይታ ነዚኣቶም እንታይ ክገብሮም ፈትዩ ማለት እዩ? ከተንስኦም ፈትዩ። መንፈስ ካብ ኣምላኽ ኣተዎም፣ በእጋሮምን ቆሙ። ፊዚካል ሬዘሬክሽን ምዃኑ ዘርእየና ዘሎ እዚ ማለት እዩ። በእጋሮም እንታይ ኮኑ? ቆሙ። እዚ ትንሳኤ እዩ። ትንሳኤ ክህሉ፣ ትንሳኤ ሙታን ክንብል ከለና ግድን ክትቅበር ኣለካ ማለት ኣይኮነን። ሰለስተ መዓልትን ፈረቓ እንታይ ኮይኖም እዮም? ሞይቶም እዮም። ናይ ጎይታና የሱስ ክርስቶስ ቀዳማይ ትንሳኤ፣ ትንሳኤ ዝበልናዮ ሰለስተ መዓልቲ ስለ ዝሞተ እዩ ማለት እዩ። ስለዚ ድሕሪ ሰለስተ መዓልቲ ፈረቓን እንታይ ከም ዝኾነ፣ መንፈስ ህይወት ከም ዝኣተዎም ከዓ በእጋሮም ከም ዝቆሙ፣ ደው ከም ዝበሉ ንሪኦም። ነቲ ዝጠመትዎም ከዓ ብብርቱዕ ፍርሓት ወደቖም እሞ ይብለና። እንታይ ኮይኖም? እቶም ዝሪእዎም ዝነበሩ፣ እቶም ዝሕጎሱ ዝነበሩ፣ ናይ ደስታ ጊፍት ዝለዋወጡ ዝነበሩ ስምባድ ራዕዲ ከም ዝኸውን፣ ድሕሪኡ ግን ሓደ ነገር ኮይኑ ማለት ልክዕ ፓራለሊዝም ኣለዎ። ከምቲ ቁርብ ፍልይ ይብል እዩ ካብቲ ዝረኣናዮ ምንጣቕ፣ ግን ኣብዚ እውን ደይቡ ነጀው ዝብሎም ዓብዪ ድምፂ ካብ ሰማይ ሰምዑ። ኣሜን። መጀመርያ ጭድርታ ኣይነበረን፣ ደሃይ መለኸት ኣይነበረን፣ ወይ ደሃይ ሊቀ ካህናት ኣይነበረን። ግናኸ ኣምላኽ መስገን ህይወት ካብ ሰማይ ተሰኺዕዎም፣ ኣትይዎም፣ ህያዋን ኮይኖም። ግናኸ ደይቡ ዝብል ድምፂ ምስ መጾም ግን ድንገት እንታይ ገይሮም ማለት እዩ? ንሰማይ ክዓርጉ ከለዉ ንሪኦም። ስለዚ ካብቲ ናይቲ ካልእ ሰማት ፍልይ ይብል እዩ፣ ግን ስቲል እቲ ደሃይ ኣሎ፣ እቲ ጭድርታ ኣሎ። እንደገና ከዓኒ ክድይቡ ከለዉ ከዓ ብደበና ድማ ናብ ሰማይ ደየቡ እሞ እቶም ጸላእቶም ጠመትዎም። ብደበና፣ እቲ ብደበና ዝብል ምዕጃብ ናይ ቅዱሳን ከም ዝኾነ ኣብ ዝሓለፈ ግዜ ርኢና ነርና ማለት እዩ። ነዚኦም እውን ክልተ እዮም ተባሂሎም በይኖም ኣይኮኑን ከይዶም። ምዕጃብ ናይ ቅዱሳን፣ ክርስቶስ ፊዚካሊ ከም ዝመጽእ ኣይነገረናን፣ ኣብ ሰማይ ኮይኑ ግን ደሃይ ይሰደሎም ኣሎ። ደሃይ ህይወት፣ ደሃይ ትንሳኤ። ክብሪ ንኣምላኽ ይኹን። ስለዚ እዚ ሳልሳይ ፌዝ፣ ካልእ ፌዝ እዩ። ድሕሪቲ ናይ ቤተ ክርስቲያን ሜጀር ዝኾነ ትንሳኤ ወይ ከላይ ትንሳኤ ሙታን ዝኸውን ነገር እዩ። ብድሕሪ እዚ እውን ዝኸውን ኣሎ ማለት እዩ። ትንሳኤ ሰማእታት እቲ ዓብዪ መከራ፣ እንደገና ኣብቲ ዓብዪ መከራ ከዓ ብዙሓት ህይወቶም ዝግብሩ፣ ህይወቶም ዝውፍዩ፣ ህይወቶም ዝስውኡ ሰባት ክህልዉ እዮም ማለት እዩ። ስለዚ ናይ መወዳእታ ትንሳኤ ናይ ቅዱሳን ከዓ ኣብኡ ክኸውን እዩ። ራእይ ዮሃንስ ምዕራፍ 20 ቁጽሪ 4 ስጋብ 6 ከንብቦ እየ። ዝፋናት ድማ ርኤኹ፣ ኣባታቶም ከዓ ተቐመጡ፣ ፍርዲ እውን ተዋህቦም። ነፍሳት እቶም ምእንቲ ምስክር የሱስን ምእንቲ ቃል ኣምላኽን እተሰየፉ። ስለዚ ካብቶም ዝተሰየፉ ድሮ ክልተ ኣብ ማእኸል እቲ ገና ዓብዪ መከራ እንዳሃለወ ከሎ እንታይ ኮይኖም እዮም? ተወሲዶም እዮም ማለት እዩ። ግን ስቲል ብምኽንያት ምስክር ጎይታና የሱስ ክርስቶስ፣ ብምኽንያት ቃል ኣምላኽ፣ ንቃል ኣምላኽ ዲክሌር ዝገብሩ፣ ዝእውጁ፣ ናይ ጎይታና የሱስ ክርስቶስ ትንሳኤ ዝነግሩን ዝምስክሩን ዝነበሩ ሰባት ግን ነይሮም እዮም ስቲል ኣብ ምድሪ። ነዚኣቶም እዩ ዝዛረብ ዘሎ ማለት እዩ። ተሰየፉ ከዓ እቶም ነፍሳት ምእንቲ ምስክር፣ ምእንቲ ቃል ኣምላኽን ተሰየፉ፣ ነቲ ኣራዊትን ምስሉን ከዓ ዘይሰገዱ፣ ማሕተሙን ኣብ ግንባሮም ወይስ ኣብ ኣእዳዎም ዘይተቐበሉ ድማ ርኤኹ። ክብሪ ንኣምላኽ ይኹን። ስለዚ እቲ ዝገርመኩም እቶም ዝሞቱ ሲ እንታይ ከም ዘይኮኑ እዩ ዘርእየና። ዝሞቱ ዋላ ናቱ ኮይኖም እውን ብዝተፈላለየ ነገር ተቆጢዕዎም ሰይጣን ዝቆትሎም ኣሎ። እዚኦም ግን ስፔሲፊካሊ ፍሉያት እዮም። ክብሪ ንኣምላኽ ይኹን። እንታይ ዘይገበሩ እዮም? ነቲ ኣራዊት ዘይሰገዱ፣ ማሕተሙ ዘይተቐበሉ፣ ኣብ ግንባሮም ይኹን ኣብ ኣእዳዎም ማሕተም ዘይብሎም፣ ናይ ኣምላኽ ሕፍቲ ዘይብሎም፣ ናይ ኣምላኽ ንጹሃት እዮም። ክብሪ ንኣምላኽ ይኹን። ስለቲ ቃል እግዚኣብሔርን ስለ ምስክር የሱስን ከዓ ዝተሰውኡ እዮም። እዚኣቶም ህያዋን ክኾኑ እሞ ምስ ክርስቶስ 1000 ዓመት ነገሱ። እዚኣቶም እንታይ ኮኑ? ህያዋን ኮኑ። ነቲ ናይ 1000 ዓመት ከርክቡ ብግዲ ነይርዎ ማለት እዩ። እዚ ሕጂ ኮንክሉዥን ናይቶም ኩሎም ቅዱሳን፣ ናይቶም ኩሎም ብጎይታ ዝለቀሱ፣ ንኣምላኽ ዝፈልጡ ቅዱሳን ኣብዚ ኮንክሉድ ኩሉ ፍጻሜ ይረኽቡ ማለት እዩ። ኣብቲ ቁጽሪ 5፣ እቶም ዝተረፉ ምዉታት ግና እተን 1000 ዓመት ክሳዕ ዝፍጸማ ህይወት ኣይረኸቡን። ኣንተ ወይ እንታይ ኢልና ነርና? ጎይታና የሱስ ክርስቶስ ብጭድርታ ክመጽእ ከሎ፣ ብመለኸት ኣምላኽ ክመጽእ ከሎ፣ ብድምፂ ሊቀ መላእኽቲ ክመጽእ ከሎ ዝትንስኡ ቅዱሳን ጥራይ እዮም። ስቲል ስጋብ ሕጂ ንሪኦ ዘለና ቅዱሳን ጥራይ እዮም። እሞ ትንሳኤ ናይ ሓጥኣን ወይ ከላይ ትንሳኤ ናይ ዘይኣመንቲ ናይ ኣህዛብ ገና ኣይኮነን ዘሎ። ስለዚ ኣብዚ ቀዳማይ ትንሳኤ ዕድል ዘለዎ ብፁዕን ቅዱስን እዩ። ኣሜን። ኩሉ እዚ ትንሳኤ እንታይ ይበሃል? ስጋብ ሕጂ ዝረኣናዮ ኣርባዕተ ፌዝስ ቀዳማይ ትንሳኤ ተባሂሉ ይፍለጥ። ኣሜን። ኣብዚ ቀዳማይ ትንሳኤ ዕድል ዝረኸበ ሰብ ከ እንታይ እዩ? ብፁዕ እዩ። ምኽንያቱ እቲ ድሕሪኡ ዝትንስእ ትንሳኤ ናይ ፍርዲ ትንሳኤ ስለ ዝኾነ፣ ናይ ኣምላኽን ናይ ክርስቶስን ካህናት ክኾኑ ምስኡ እውን 1000 ዓመት ክነግሱ እዮም እምበር እቲ ካልኣይ ሞት ኣብዚኣቶም ስልጣን የብሎምን። ምናልባት ሓደ ሕቶ ኣእምሮኹም ክመጽእ ይኽእል እዩ። ናይ 1000 ዓመት ግዜ ኣሎን ናይ 1000 ዓመት ንግስነት ኣሎ እንዲ፣ ሽዑ ኸ ዝሞቱ ቅዱሳን የለውን ድዮም? መልሲ ኣለና ንዑ ይኮነ እንድዩ? ኣብ ኢሳያስ ክነግረና ከሎ፣ እቲ ብንእስነቱ 100 ዓመት ወይ ገለገለ ገይሩ ዝሞተሲ ከምዚ ዝተቐዝፈ፣ ብኣምላኽ ከም ዝተቐዝፈ እዩ ዝውሰድ ኢልዎ ኣሎ። ስለዚ እቲ ናይ 1000 ዓመት ንግስነት፣ ናይ ነዊሕ ዓመት፣ ናይ ነዊሕ ዘመን፣ ናይ ዕድመ ጸጋ ጸግብሉ ግዜ ስለ ዝኾነ ኣምላኽ ይመስገን። እቶም ቅዱሳን፣ እቶም ናይ ክርስቶስ የሱስ ዘበሉ ማለት እቶም ሽዑ ኣብቲ ግዜ እቲ ናብ ጎይታ ዝመፁ ንሳቶም እንታይ ክኾኑ እዮም? They will be preserved፣ ክሰግርዎ እዮም ማለት እዩ። ክብሪ ንኣምላኽ ይኹን። ብኡ ቢሎም ከዓ ክልወጡ እዮም። ስለዚ ትንሳኤ እቶም ቅዱሳን ክፍጽም ርኢናዮ ኣለና ማለት እዩ። ንኩሉ እቲ ቀዳማይ ትንሳኤ ክብል ድማ ዛዚሙ ኣሎ። ኩሉ ኣርባዕቲኡ ኣብ ምንታይ ተዛዚሙ ኣሎ ማለት እዩ? ኣብቲ ቀዳማይ ትንሳኤ ዕድል ዝረኸቡ እንታይ እዮም? ብፁዓን እዮም። እቲ ቀዳማይ ትንሳኤ ዕድል ዘለዎ ብፁዕ እዩ። ትንሳኤ ህይወት ናብ ህይወት ስለ ዝበራበሩ ማለት እዩ። ክብሪ ንኣምላኽ። ስለዚ እቲ ትንሳኤ ቅዱሳን ብውሕዱ ክንደይ ርኢና ኣለና? ኣርባዕተ ገጻት ርኢና ኣለና ማለት እዩ። ቀዳማይ ክርስቶስ ከም በኹሪ ምስቶም ምስኡ ካብ ሙታት ዝተንስኡ፣ እንደገና ኸዓ ካልኣይ ከዓ እቶም ናይ ክርስቶስ ዘበሉ ብምጽኣቱ ማሕበር ጎይታ፣ ብምጽኣት ጎይታና የሱስ ክርስቶስ ድንገት ከም ትውሰድ ርኢና ኣለና ማለት እዩ። ሳልሳይ ከዓ ትንሳኤ እቶም ክልተ መሰኻኽር፣ እቶም ክልተ መሰኻኽር ከዓ ድሮ ክንሪኦም ጸኒሕና፣ ራእይ ዮሃንስ 11 ማለት እዩ። ራብዓይ ናይ መወዳእታን ትንሳኤ እቶም ዝተረፉ ኣብቲ ዓብዪ መከራ ዝተሰውኡ ሰማእታት ማለት እዩ። በዚ እቲ ናይ ጎይታና የሱስ ክርስቶስ ናይ ትንሳኤ ነገር እንታይ ክኸውን እዩ? ክዛዘም ማለት እዩ። ክብሪ ንኣምላኽ ይኹን። ኣሜን። ክርስቶስ ከም በኹሪ፣ ድሕሪኡ ኸዓ እቶም ናይ ክርስቶስ ዘበሉ። ክርስቶስ መሰረት ናይ ትንሳኤ ዝኸውን መንጸፍ ኣንጺፉ፣ ኣብቲ ቀዳማይ ትንሳኤ ኸዓ ኩላትና ሕቡራት ኢና። ክብሪ ንኣምላኽ ይኹን። እስኪ ንጎይታ ነመስግኖ። ሃሌሉያ። መዘምራን መፁ ትኽእሉ ኢኹም። ክብሪ ንኣምላኽ ይኹን። እስኪ ሃሌሉያ። ክንልወጥ እምበር ኣይክንድቅስ፣ ደቂስና ኣይክንተርፍ ኢና። ኣሜን። ሞት ብዓወት ክሰዓር እዩ፣ ብዓወት ክወሓጥ እዩ። ክብሪ ንኣምላኽ ይኹን። ወሞት ኣበየላ ሓይልኻ ክበሃል እዩ፣ ኦስ ከበየሎ ብልሓ እንዳተባህለ ክእወጅ እዩ። ክብሪ ንኣምላኽ ይኹን። ሞት ኣባና ስልጣን የብሉን። ሞት ኣባና ምንም ስልጣን የብሉን፣ ምንም ምልኪ የብሉን። ክብሪ ንኣምላኽ ይኹን። ኢየሱስ ክርስቶስ ወዲ ኣምላኽ እዩ። ሃሌሉያ። ነዚ ጎይታ እዚ ንባርኮ እስኪ። ዓብዪ ኣምላኽ፣ ስልጡን ኣምላኽ፣ ግኑን ኣምላኽ። ዝኸበረ ተስፋ ኣሎና ኣሕዋተይ። ዝተባረኸ ተስፋ ኣሎና። ናይቲ ዕዙዝ ኣምላኽናን መድሓኒናን ኢየሱስ ክርስቶስ ምግላጽ ክብሪ ካብ ሰማይ ንጽበ ተስፋ ዘሎና ሰባት ኢና። ሰብ ተስፋ ኢና። ክብሪ ንኣምላኽ ይኹን። በዚ ባህ ክብለና ይግብኦ እዩ። ናይ ምድሪ ጉዕዞ ሓጺር እዩ። ሰልፊ ዝበዝሖ ዋላ ይኹን፣ ዝዓበየ ምጽንናዕ ኣብ ቅድሜና ኣሎ። ኣጆኹም ኣሕዋተይ፣ በዚ ነገር እዚ ተጸናንዑ። ጎይታ ባረኩም። ሃሌሉያ። የሱስ ጎይታ እዩ። ኣሜን። ኣብ ራእይ ዮሃንስ ምዕራፍ 4 ፍቕዲ 8 ክንከይድ ኢና እሞ፣ እቶም ኣርባዕተ እንስሳ ድማ ነፍሲ ወከፎም ሸሽዱሽተ ክንፊ ኣለዎም፣ ብዙርያኦምን ብውሽጦምን ከኣ ኣዒንቲ መሊእዎም እዩ። ለይትን መዓልትን ከየቋረጹ ድማ እቲ ዝነበረን ዘሎን ዝመጽእን ኩሉ ዝከኣሎ እግዚኣብሔር ኣምላኽ ቅዱስ፣ ቅዱስ፣ ቅዱስ እዩ ይብሉ። እቶም እንስሳ ነቲ ኣብ ዝፋኑ እተቐመጠ ንዘለኣለም ህያው ኮይኑ ዝነብር ክብርን ስብሓትን ምስጋናን ክህብዎ ከለዉ፣ እቶም 24 ሽማግለታት ኣብ ቅድሚ እቲ ዙፋን ተቐሚጡ ዘሎ ፍግም ኢሎም፣ ኦ ጎይታናን ኣምላኽናን፣ ንብዘሎ ንስኻ ፈጢርካዮ፣ ስለ ፍቓድካ እውን ኮይኑን ተፈጢሩን እዩ እሞ፣ ንስኻ ክብርን ስብሓትን ስልጣንን ንምውሳድ ብቑዕ ኢኻ እናበሉ፣ ነቲ ንዘለኣለም ኣለም ህያው ኮይኑ ዝነብር እናሰገዱ፣ ኣኽሊላቶም ኣብ ቅድሚ እቲ ዙፋን ይድርብዩ ኣለዉ ይብል። ኣሜን። ሕጂ ድማ ንሕና እውን ከምኡ ቅዱስ እናበልና ከነምልኾ ኢና። Holy Spirit, take over. ሃሌሉያ። ቅዱስ፣ ቅዱስ፣ ቅዱስ ጎይታ ኩሉ ከኣሊ፣ ለዋህ ኣምላኽ ኢኻ፣ ዘለኣለም ትነብር። ቅዱስ ኢኻ። ዘለኣለም ትነብር። ቅዱስ ኢኻ፣ ቅዱስ፣ ቅዱስ ጎይታ ኩሉ ከኣሊ፣ ምሕረተኛ ኣምላኽ፣ ዘይቅረብ ዙፋንካ። ቅዱስ፣ ቅዱስ፣ ቅዱስ ጎይታ ኩሉ ከኣሊ፣ ለዋህ ኣምላኽ ኢኻ፣ ዘላለም ትነብር። ቅዱስ ኢኻ፣ ቅዱስ፣ ቅዱስ ጎይታ ኩሉ ከኣሊ፣ ምሕረተኛ ኣምላኽ፣ ዘይቅረብ ዙፋንካ። ኣሜን። ኣብ ዘሎኻ ኣብ ማእከልና ከምልኸካየ፣ ከምልኸካየ። ኣብ ዘሎኻ እናለወጥካና ከምልኸካየ፣ ከምልኸካየ። ኣብ ዘሎኻ ልብና ተንከፍካ። ከምልኸካየ፣ ከምልኸካየ። ኣብ ዘሎኻ ህይወትና ቀየርካ። ከምልኸካየ፣ ከምልኸካየ። መገዲ ኣሎካ ታምር ገባሪ፣ ቃልካ ፈጻሚ፣ ብርሃን ኣብ ጸልማት ኣምላኸይ፣ ከምዚ ኢኻ ንስኻ። መገዲ ኣሎካ ታምር ገባሪ፣ ቃልካ ፈጻሚ፣ ብርሃን ኣብ ጸልማት ኣምላኸይ፣ ከምዚ ኢኻ ንስኻ። أنت هنا تعمل بيننا. أعبدك، أعبدك. أنت هنا حي وسطنا. أعبدك، أعبدك. أنت هنا حي وسطنا. أعبدك، أعبدك. أنت هنا تعمل بيننا. أري نور الفضل ما انت هنا ربي، ربي انت ذا الهنا، فاتح الطريق، صانع العجايب، حافظ العهد، نور في الظلمة، ربي انت ذا الهنا، فاتح الطريق، صانع العجايب، حافظ العهد، نور في الظلمة، ربي انت ذا الإله، حافظ الطريق، صانع العجايب، حافظ العهد، نور في الظلمة، ربي انت ذا الإله. أنت ساكن بك بنور نهالها، نهالها. أنت ولك بك بنور نهالها، نهالها. أنت ساكن بك بنور نهالها، نهالها. أنت ولك بك بنور نهالها، نهالها. פורץ דרך, אוסף פלא, שומע הברית, גם בחושך, אדון זה מי שאתה. פורץ דרך, אוסף פלא, שומע הברית, או גם בחושך, אדון זה מי שאתה. פורץ דרך, אוסף פלא, שומע הברית, או גם בחושך, אדון זה מי שאתה. You are here, moving in our midst. I worship you. I worship you. You are here, working in this place. I worship you. I worship you. You are here, moving in our midst. I worship you. I worship you. You are here, working in this place. I worship you. I worship you. Waymaker, miracle worker, promise keeper, light in the darkness, my God, that is who you are. Waymaker, miracle worker, promise keeper, light in the darkness, my God, that is who you are. Waymaker, miracle worker, promise keeper, light in the darkness, my God, that is who you are. ሕይወትና ክትልውጥ ከምልኸካየ፣ ከምልኸካየ ኣብ ዘሎኻ ልብና ክትዝንብ ከምልኸካየ፣ ከምልኸካየ። መገዲ ኣሎካ ታምር ገባሪ፣ ቃልካ ፈጻሚ፣ ብርሃን ኣብ ጸልማት ኣምላኸይ፣ ከምዚ ኢኻ ንስኻ። መገዲ ኣሎካ ታምር ገባሪ፣ ቃልካ ፈጻሚ፣ ብርሃን ኣብ ጸልማት ኣምላኸይ፣ ከምዚ ኢኻ ንስኻ። መገዲ ኣሎካ ታምር ገባሪ፣ ቃልካ ፈጻሚ፣ ብርሃን ኣብ ጸልማት ኣምላኸይ፣ ከምዚ ኢኻ ንስኻ። መገዲ ኣሎካ ታምር ገባሪ፣ ቃልካ ፈጻሚ፣ ብርሃን ኣብ ጸልማት ኣምላኸይ፣ ከምዚ ኢኻ ንስኻ። انت هنا، انت هنا، تلمس القلوب، أعبدك، أعبدك. انت هنا، تشفي النفوس، أعبدك، أعبدك. انت هنا، تغير الحياة، أعبدك، أعبدك. انت هنا، تضمد الجروح، أعبدك، أعبدك. انت هنا، انت هنا، تلمس القلوب، أعبدك، أعبدك. انت هنا، انت هنا، تشفي النفوس، أعبدك، أعبدك. انت هنا، انت هنا، تغير الحياة، أعبدك، أعبدك. انت هنا، انت هنا، تضمد الجروح، أعبدك، أعبدك. فاتح الطريق، ظل بالظلمة، حافظ العهد، نور في الظلمة، ربي انت ذا الإله. حافظ الطريق، صانع العجائب، حافظ العهد، نور في الظلمة، ربي انت ذا الإله. فاتح الطريق، صانع العجائب، حافظ العهد، نور في الظلمة، ربي انت ذا الإله. בהברית או גם בחושך, אדון זה מי שאתה. פורץ דרך, עושה פלא, שומע ברית, או גם בחושך, אדון זה מי שאתה. פורץ דרך, עושה פלא, שומע ברית, או גם בחושך, אדון זה מי שאתה. You are here, touching every heart. I worship you. I worship you. You are here, healing every heart. I worship you. I worship you. You are here, turning lives around. I worship you. I worship you. You are here, mending every heart. እውን ገና ከነምልኾ ኢና። ኣሜን። ሕጂ ድማ ሓደ ቃል ከንብብ እየ እሞ፣ ኣብ ዘጸኣት 15:3 እንታይ ይብለና? እግዚኣብሔር ተዋጋኣይ እዩ፣ ስሙ ከኣ እግዚኣብሔር ይብለና። ኣሜን። ሃሌሉያ። ሎሚ ኣብ ልዕሊ ኩነታተይ ደው ኢለ ክንብሎ ኢና። ኣብ ልዕሊ እቲ ኩነታትና ደው ኢልና ኣምላኽነቱ ክንነግር ኢና። ኣብ ልዕሊ ኩነታትና ደው ኢልና፣ ኩነታት ዝኸብድ ድዩ ዝመስል፣ እሱ ግን ከኣሊ እዩ። ሃሌሉያ። ኣብ ልዕሊ ኩነታትና ዝጸልመተ ድዩ ዝመስል፣ እሱ ግን ኣቦ ብርሃናት ተባሂሉ እዩ። ኣሜን። ኣብ ልዕሊ እቲ ሕማም ድዩ ዝኸበደና ዝመስል፣ እሱ ግን ኣነ እግዚኣብሔር ኣምላኽካ ፈዋሲኻ እየ ዝበለ እዩ። ውግእና ተዋጊኡ ዓወት ዝህበና ኣምላኽ እዩ። እግዚኣብሔር ተዋጋኣይ እዩ፣ ስሙ ከኣ እግዚኣብሔር እዩ። ሃሌሉያ፣ ኣሜን። ከምኡ እንዳበልና ክንዝምር ኢና። ኣብ ልዕሊ ኩነታተይ ሎሚ ደው ኢለ ክንብሎ ኢና። ኣሜን። ብሓቂ እቲ መፈንጠራ ተበቲኹ እዩ። ሎሚ ድማ ነብስና ሃዲማ ኣምሊጣ ወፂኣ እያ። ኣሜን። መፈንጠራ ተበትከ፣ ነብስና ሎሚ ሃዲማ ወፂኣ እያ፣ ኣምሊጣ እያ። ሃሌሉያ። ከምኡ እንዳበልና ኣብ ልዕሊ ኩነታተይ ሎሚ ደው ኢለ ኣምላኽነትካ ንጎይትነትካ ክእውጅ እየ ክንብሎ ኢና። ዓብዪ ምዃንካ ክእውጅ እየ ክንብሎ ኢና። ንግስነቱ ክንእውጅ ኢና። ኣሜን። ሃሌሉያ። ሎሚ ምሳይ ኮንኩም እዚ ቃል እዚ ኣውጅዎ። እግዚኣብሔር ተዋጋኣይ እዩ፣ ስሙ ከኣ እግዚኣብሔር እዩ። ኣሜን። ክብሪ። ተኣባይ ዘሎ ክብሪ። ኣብ ውሽጠይ ዘሎ ክብሪ። ተኣባይ ዘሎ ክብሪ። ኣብ ውሽጠይ ዘሎ ክብሪ። እናወሰኸ ዝኸይድ ክብሪ። እናወሰኸ ዝኸይድ ክብሪ። እናወሰኸ ዝኸይድ ክብሪ። እናወሰኸ ዝኸይድ ክብሪ። ተኣባይ ዘሎ ሓዊ። ኣብ ውሽጠይ ዘሎ ሓዊ። ተኣባይ ዘሎ ሓዊ። ኣብ ውሽጠይ ዘሎ ሓዊ። ተኣባይ ዘሎ ሓዊ። ኣብ ውሽጠይ ዘሎ ሓዊ። እናወሰኸ ዝኸይድ ሓዊ። እናወሰኸ ዝኸይድ ሓዊ። እናወሰኸ ዝኸይድ ሓዊ። እናወሰኸ ዝኸይድ ሓዊ። ዘምለጠ ይዘምር፣ ዘምለጠ ይዘምር። ዘምለጠ ይዘምር፣ ዘምለጠ ይዘምር። ዘምለጠ ይዓልል፣ ዘምለጠ ይዓልል። ዘምለጠ ይዓልል፣ ዘምለጠ ይዓልል። ዘምለጠ የሸብሽብ፣ ዘምለጠ የሸብሽብ። ዘምለጠ ይሸብሽብ፣ ዘምለጠ ይሸብሽብ። ዘምለጠ ይዝለል፣ ዘምለጠ ይዝለል። ዘምለጠ ይዝለል፣ ዘምለጠ ይዝለል። ዘምለጠ የውክዕ፣ ዘምለጠ የውክዕ። ኣበይ ኣሎ ካሕሳ? የውክዕ፣ ዘምለጠ የውክዕ። ዘምለጠ የጣቕዕ፣ ዘምለጠ የጣቕዕ። ዘምለጠ የጣቕዕ፣ ዘምለጠ የጣቕዕ። ተበቲኹ እዩ እቲ መፈንጠራ፣ ነፍሰይ ኣምሊጣ፣ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ፣ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ፣ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ፣ ኣምሊጣ ወፂኣ እያ። ኣምሊጣ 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 እያ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ፣ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ፣ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ፣ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ፣ ኣምሊጣ ወፂኣ እያ። ኣምሊጣ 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 እያ። ዘምለጠ ይዘምር፣ ዘምለጠ ይዘምር። ዘምለጠ ይዘምር፣ ዘምለጠ ይዘምር። ዘምለጠ ይዓልል፣ ዘምለጠ ይዓልል። ዘምለጠ ይዓልል፣ ዘምለጠ ይዓልል። ዘምለጠ የሸብሽብ፣ ዘምለጠ የሸብሽብ። ዘምለጠ ይሸብሽብ፣ ዘምለጠ ይሸብሽብ። ዘምለጠ ይዝለል፣ ዘምለጠ ይዝለል። ዘምለጠ ይዝለል፣ ዘምለጠ ይዝለል። ዘምለጠ የውክዕ፣ ዘምለጠ የውክዕ። ዘምለጠ የውክዕ፣ ዘምለጠ የውክዕ። ዘምለጠ የጣቕዕ፣ ዘምለጠ የጣቕዕ። ዘምለጠ የጣቕዕ፣ ዘምለጠ የጣቕዕ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ፣ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ፣ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ፣ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ፣ ኣምሊጣ ወፂኣ እያ። ኣምሊጣ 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 እያ። ረጊጸ እየ ዝዛረብ። ኩሉ ሓይሊ ጸላኢ እቲ ምሳይ ዘሎ ካብኦም ይዓቢ። እቲ ምሳይ ዘሎ ካብኦም ይዓቢ። እቲ ምሳይ ዘሎ ካብ ኩሉ ዓቢ። እቲ ምሳይ ዘሎ ካብኦም ይዓቢ። እቲ ምሳይ ዘሎ ካብኦም ይዓቢ። እቲ ምሳይ ዘሎ ካብኦም ይዓቢ። እቲ ምሳይ ዘሎ ካብ ኩሉ ዓቢ። እቲ ምሳይ ዘሎ ካብ ኩሉ ይዓቢ። ቅልጽም ስጋ ኣይኮነን፣ እግዚኣብሔር እዩ ባዕሉ እቲ ተዋጋኢ። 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 ስሙ እግዚኣብሔር እዩ ንሱ ተዋጋኣዩ። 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 ቅልጽም ስጋ ኣይኮነን፣ እግዚኣብሔር እዩ ባዕሉ እቲ ተዋጋኢ። ቅልጽም ስጋ ኣይኮነን፣ እግዚኣብሔር እዩ ባዕሉ እቲ ተዋጋኢ። ቅልጽም ስጋ ኣይኮነን፣ እግዚኣብሔር እዩ ባዕሉ እቲ ተዋጋኢ። ስሙ እግዚኣብሔር እዩ ንሱ ተዋጋኢ። እግዚኣብሔር እዩ ንሱ ተዋጋኢ። ስሙ እግዚኣብሔር እዩ ንሱ ተዋጋኢ። ስሙ እግዚኣብሔር እዩ ንሱ ተዋጋኢ። ስሙ እግዚኣብሔር እዩ ንሱ ተዋጋኢ። እግዚኣብሔር እዩ ንሱ ተዋጋኢ። ጸሓይ ዓሪባቶ ኢሎም ጸላእተይ ክድብሉ፣ ምዕራፈይ ክዓጽውዎ፣ ታሪኸይ ክዛዝሙ፣ ውግኤይ ተዋጊኡ፣ ገልበጦ ትልምታቶም፣ ብስትንፋስ ኣፍንጭኡ፣ በተኖ ደመንኦ፣ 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 ደመንኦ። ጸሓይ ዓሪባቶ ኢሎም ጸላእተይ ክድብሉ፣ ምዕራፈይ ክዓጽውዎ፣ ታሪኸይ ክዛዝሙ፣ ውግኤይ ተዋጊኡ፣ ገልበጦ ትልምታቶም፣ ብስትንፋስ ኣፍንጭኡ፣ በተኖ ደመንኦ፣ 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 ደመንኦ። ዘይወግሕ መሲልዎም ጸልማት ከም ዝሑል ዙርያይ፣ ጎዳጉደይ ክደፍኑ ሓሞት ከይኮነለይ፣ ተዛሪበ ነይረ እንዴ ምንጩ ርግጽ ኢለ፣ እቲ ኩሉ ዝኽእል መጸራ እናጸለለ፣ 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 ከመይ እናበለ፣ ከመይ እናበለ፣ ከመይ እናበለ፣ ከመይ እናበለ፣ ዘይወግሕ መሲልዎም ጸልማት ከም ዝሑል ዙርያይ፣ ጎዳጉደይ ክደፍኑ ምምጽኡ ርግጽ ኢለ፣ ኧረ እቲ ኩሉ ዝኽእል እናዘለለ፣ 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 ዘይወግሕ መሲልዎም ጸልማት ከብዝሑ ዙርያይ፣ ጎዳጉደይ ክደፍኑ ተዛሪበ ነይረ እንዴ ምምፅኡ ርግፅ ኢለ። እናዘለለ፣ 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 ከመይ እናበለ፣ እናዘለለ፣ እናዘለለ። እናተጸበዩ ውድቀተይ፣ እናተጸበዩ ዕርበተይ፣ እናተጸበዩ ጥፍኣተይ፣ ጸሓየይ በሪቓ ኮይኑለይ ወጋሕታ፣ ወጋሕታ፣ ጸሓየይ በሪቓ ኮይኑለይ ወጋሕታ፣ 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 ኮይኑለይ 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 ወጋሕታ። ዘይወግሕ መሲልዎ ጸልማት ከብዝሑ ዙርያይ፣ ጎዳጉደይ ክደፍኑ ራሕሞት ከይኮነለይ፣ ተዛሪበ ነይረ እንዴ ምምጻእ ናይ መን እቲ ኩሉ ዝኽእል መጸፍራ እናዘለለ፣ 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 ፍትወይ እናዘለለ፣ እናዘለለ፣ ፍትወይ እናዘለለ። ጸሓይ ዓሪባቶ ኢሎም ጸላእተይ ክድብሉ፣ ምዕራፈይ ክዓጽውዎ፣ ታሪኸይ ክዛዝሙ፣ ውግአይ ተዋጊኡ፣ ገልበጦ ትልምታቶም፣ ትንፋስ ኣፍንጭኡ፣ በተኖ ደመንኦም። ደመንኦም፣ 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 ደመንኦም። ሃሌሉያ። ጎይታ ይባረክኩም። ኣይተሓዝን፣ ብዓለም ኣይተሓዝን። ሃሌሉያ። ሽም የሱስ። ሕጂ ድማ ስለ ሞባእን ዕሽርናን ከነመስግን ኢና። ህያውን ዘላለማውን ዝኾንካ ኣቦና፣ ኣዚና ንባርኸካ ኣለና። ጎይታ፣ ስለ ዝጸንሓና ግዜ ከምዚ ኢልና ንዓኻ ከነምልኽን ንዓኻ ክንባርኽን ስለ ዝረዳእኻና ኣዚና ንባርኸካ ኣለና። ጎይታ፣ ነዛ ሰዓትን ነዛ መዓልትን ነዛ ግዜን እዚኣን ስለ ዝመደብካና እውን ነመስግነካ ኣለና። ኩሉ ግዜናን ዓመታትናን ሰዓታትናን ኣምላኸይ ንዓኻ ንህበካ ኣለና። ጎይታ ብእኡ ኩሉ ኮነ፣ ካብቲ ዝኾነ ዘበለ ድማ ብዘይ ብእኡ ዝኾነ የለን ከም ዝበልካዮ ቃልካ ኣምላኸይ፣ ኩሉ ነገራትና ብኣኻ ስለ ዝኾነ ነመስግነካ ኣለና። ሞባእናን ዕሽርናን እውን ኣምላኸይ ናባኻ ነረክበካ። በረኸትካን ጸጋኻን ምሕረትካን ፈውስኻን መንፈስካን እውን ክትመልኣና ጎይታ ብሽም የሱስ ክርስቶስ ንጽሊ ኣለና። ኣሜን። Good morning. Today we are class from 9 to 11. We'll be doing a song and a verse and a dance. Psalms 31, verse 21 to 22. ኣብ ጽንዕቲ ከተማ ዘደንቕ ሳህሉ ኣርእዩኒ እዩ እሞ እግዚኣብሔር ይባረኽ። ኣነስ ብስንባደ ካብ ኣዒንትኻ ተሰጒገ እየ በልኩ፣ ናባኻ እንተ ኣእወኹ ግና ድምጺ ጸሎተይ ሰማዕካ። ዕብራውያን 13:15 ከምዚ ይብል፣ ኣነ እየ ኢኑ። እምበኣርሲ ብእኡ ንኣምላኽ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመና ፍረ ከናፍር ነቅርብ። ቀዳማይ ዜና ምዕራፍ 16 ጥቅሲ 34። ጸጋኡ ከኣ ንዘለኣለም እዩ እሞ ኣመስግንዎ። እግዚኣብሔር ሰናይ እዩ። መዝሙር ዳዊት 23:6። ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን። ቆሎሴ ምዕራፍ 3 ጥቅሲ 1 ከምዚ ይብል፣ ደጊም ምስ ክርስቶስ ተንሲእኩም እንተኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ። መዝሙር ዳዊት 34 ጥቅሲ 5 ከምዚ ይብል፣ ናብኡ ዝጥምቱ የንጸባርቑ፣ ገጾም እውን ከቶ ኣይሓፍርን። ኣብ ጨገት ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን ይብሎ ኣለኹ። ካብ መጻወድያ ሃዳናይ፣ ካብ ዘጥፍእ ፌራ ከናግፈኒ እዩ እሞ፣ ብግላግሊኡ ክጎልበኒ፣ ኣብ ትሕቲ ኣኽናፉ መጸግዒ ክረኽብ እየ። ሓቁን ዋልታን ጸግዕን እዩ። ካብ ስንባድ ለይቲ፣ ካብ መዓልቲ ዝርዋር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዘባንን ሕማም ኣይክፈርሕን እየ። ኣብ ጥቓይ 1000፣ ኣብ የማናይ 1000 ክወድቁ እዮም፣ ኣባይ ግን ኣይክበጽሕን እዩ። ብኣዒንተይ ጥራይ ክጥምቶ፣ ረሲኣን ዝረኽቦ ምስጣር ክርኢ እየ። ጎይታይ፣ ንስኻ መዕቆቢ ሓይለይ እሞ፣ ንልዑልሲ መጸግዒ ክሽሽጎ፣ እከይ ዘበለ ኣይክረኽበንን እዩ። ስቓይ እውን ኣብ ድኳነይ ኣይቀርብን እዩ። ኣብ ኩሉ መንገደይ ክሕልዉኒ መላእኽቲ ክእዝዘለይ እሞ፣ ኣእጋረይ ብእምኒ ከይዕንቀፋሲ፣ ኣብ ልዕሊ ኣእዳዎም ክጸርኒ እዮም። ኣብ ልዕሊ ኣንበሳን ተመንን ክኸይድ፣ ሽድን ኣንበሳን ገበልን ክረግጽ እየ። ኣጥቢቐ ስለ ዘፍቀርክዎ ከልዕለኒ፣ ክጽውዖ ክምልሰለይ፣ ብጸበባ ምሳይ ክኸውን፣ ከናግፈኒ ከኽብረኒ እዩ። ነዊሕ ዕድመ ከጽግበኒ፣ ምድሓኑ ከርእየኒ እዩ። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ምዕሉል ሸኻ የውዕለኒ፣ ኣብ ዝዓርፈሉ ማይ ይመርሓኒ። እሱ ንነፍሰይ የህድኣ፣ ምእንቲ ስሙ ኢሉ መንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ። እስኻ ምሳይ ኢኻ እሞ፣ ብሩባ ሩባ ደና ሞት እንተኸድኩ ክፉእ ኣይፈርህን እየ። ኣብ ቅድሚ ገጽ ጸላእተይ ማእዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ የንጀርብብ ኣሎ። ብሓቂ ሳህልን ምሕረትን ክስዕባኒ እዩ። ኣብ ቤት እግዚኣብሔር ንዘለኣለም ክነብር እየ። መዝሙር ዳዊት 20። ሕጂ ዘቅርበልኩም ጥቅሲ እዩ። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ። እንሆ፣ ሓደ እኳ ክዓጾ ዘይክእል ክፉት ደገ ሂበካ ኣለኹ። ራእይ 3:8። እቶም ንእግዚኣብሔር ዘፍቅርዎ፣ ከም ምኽሩ ዝተጸውዑ፣ ንሰናዮም ከም ዝድግፎም ንፈልጥ ኢና። ሮሜ 8:28። Proverbs 16 verse 3. ተግባርካ ንእግዚኣብሔር ወፍዮ፣ ሽዑ ክከውን፣ ሓሳባትካ ክከውን እዩ። Your word is a lamp to my feet and a lamp to my path. ወንጌል ዮሃንስ 4:21-24። የሱስ በላ፣ ኣቲ ሰበይቲ፣ ኣብዚ ከረን እዚ ወይ ኣብ የሩሳሌም ነቦ ዘይትሰግዱላ ግዜ ከም እትመጽእ እመንኒ። ንስኻትኩም ንዝትፈልጥዎ ኢኹም እትሰግዱ። ንሕና ግና መድሓን ካብ ኣይሁድ እዩ እሞ ንዝፈልጦ ኢና እንሰግድ። ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም። ኣቦ ከምዚ ዝበሉ ሰገድቲ እዮም ዝደሊ እሞ እቶም ናይ ሓቂ ሰገድቲ ነቦ ብመንፈስ ብሓቅን ዝሰግድሉ ሰዓት እትመጽእ እያ፣ ንሳ ከኣ ሕጂ እያ። መዝሙር ዳዊት 46:10። ኣነ ኣምላኽ፣ ህድእ በሉ እሞ ኣነ ኣምላኽ ከም ኾንኩ ኣስተውዕሉ። ግብሪ ሃዋርያት ምዕራፍ 16 ቁጽሪ 31። ንሳቶም ከኣ ብጎይታን የሱስ እመን እሞ ንስኻን ቤትካን ክትድሕኑ ኢኹም በልዎ። መዝሙር ዳዊት ምዕራፍ 100 ፍቕዲ 5። እግዚኣብሔር ሰናይ እዩ እሞ ጸግኡ ንዘለኣለም ንውላድ ወለዶ ክነብር። እግዚኣብሔር ንኺድ ምስ በሉኒ ተሓጎስኩ፣ ተሓጎስኩ። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ፣ ተሓጎስኩ። እግዚኣብሔር ንኺድ ምስ በሉኒ ተሓጎስኩ፣ ተሓጎስኩ። ኣብ ቤቱ ሰላም ኣለዎ፣ ኣብኡ ዕረፍቲ ኣለዎ፣ ኣብኡ ሰላም ኣለዎ፣ ኣብኡ ዕረፍቲ ኣለዎ። ኣብ ቤት ልዑል ዝሓድር፣ ኣብ ጽላል ኣምላኹ ይነብር። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል ኣምላኹ ይነብር። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ፣ ተሓጎስኩ። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ፣ ተሓጎስኩ። ኣብኡ ሰላም ኣለዎ፣ ኣብኡ ዕረፍቲ ኣለዎ፣ ኣብኡ ሰላም ኣለዎ፣ ኣብኡ ዕረፍቲ ኣለዎ። ኣብያተ እግዚኣብሔር ሰናዩ፣ ናይ መጀመርታ ጥበብ እዩ። ፍርሃት እግዚኣብሔር ሰናዩ፣ ናይ መጀመርታ ጥበብ እዩ። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ፣ ተሓጎስኩ። ናብ ቤት እግዚኣብሔር ንኺድ ምስ በሉኒ። ኣምላኽ ይመስገን። እስከ ክንትስእ ኢና ካብ ዘለናዮ ክንባርኾም ኢና። ምስ ኣቦና ፓስተር ጆርጆ ኮይና ክንጽልየሎም ኢና። ኣቦና ክባርኾም እዩ። ሕያዋይ ልዑል እግዚኣብሔር ኣቦና፣ ኣዚና ነመስግነካ ኣለና። ክብሪ ንዓኻ ይኹን። ምስጋና ኣብ ኣፍ ህፃናት ስለ ዘሕደርካ፣ ብኣታቶም ኣቢልካ እውን ምስጋናን ከበሬታን ክትወስድ ንዓኻ ቁኑዕ ኮይኑ ስለ ተራእየካ ነመስግነካ ኣለና። ሕጂ እውን እግዚኣብሔር እዞም ህፃናት እዚኣቶም ይዓብዩ ኣለዉ። ብጸጋ፣ ብጥበብ፣ ብቁመት እናዓበዩ ኣብ ቅድሜኻ ንዓኻ ነታ ትመጽእ ዘላ ጀነሬሽን እንሆ እንዳባረኹ ክባርኹዋ፣ ኣብኣ ዕዮን ስራሕን ኣሳልጦን ክረኽቡ ጸጋን ሓይልን ክትቦም ንልምነካ ኣለና። እንሆ ዕድሚኦምን እዋኖምን ግዜኦምን ኣብ ቅድሜኻ ዝቐንዓሎም ዝሰለጠሎም ውሉዳት ይኹኑ። ንወለዶም ድማ እግዚኣብሔር እንዳባረኽካ ባርኮም። ንዕኦም ንኸዕብይዎም ዝተዋህቦም ሓላፍነት ብሓላፍነት መንፈስ ቅዱስካ እግዚኣብሔር ንምዕባይ ምእንታን ክበቕዑ ጸጋን ሓይልን ክትቦም ንልምነካ ኣለና። ነገሮም ኩሉ ኣጠዓዕመሎም፣ ኣጸባብቐሎም፣ ካብ ሕማቕ ደበለ ነገር ሰውሮም፣ እናዓበዩ ክዓብዩ ጸጋኻ ኣብ ልዕሊኦም ይኹን። ብመድሓኒና ብጎይታና ብኢየሱስ ክርስቶስ ስም ኣሜን። ኣሜን። ከመይ ቀኒኹም ቅዱሳን? እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። እግዚኣብሔር ኩሉ ግዜ እንታይ እዩ? ሰናይ ስለ ዝኾነ ኢና መጺና ኣብዚ ከነምልኾ ዕድል ሂብና ዘሎ። ካብ ዘለኣለም ንዘለኣለም ስሙ ይባረኽ። እስከ መዘምራን ክንባረኾም ኢና። እግዚኣብሔር መመሊሱ ጸግኡ ከብዝሓሎም፣ እግዚኣብሔር ክረድኦም። እስከ ቃላት ኣውጽኡ ብኣታቶም። ኣብ ቅድሞም ከኣ ኣሎ ኮንሰርት ኣሎ። እግዚኣብሔር ብኹሉ ነገር ክረድኦም፣ መንፈስ ቅዱስ ኣብ ልዕልኦም ብሓይሊ ክወርድ፣ ጸጋ ክበዝሓሎም፣ እግዚኣብሔር ኣብ ምድቃሶም መዛሙር ከፍስስ ኣብ ልቦም፣ ብኹሉ ነገር ክረድኦም፣ ኣብ መሰውዮም ደው ክብሉ፣ በምልኾ ናብ ዙፋን ኣምላኽ ሒዞምና ክኣትዉ እግዚኣብሔር ኣምላኸይ መመሊስካ ጸጋ ኣብዝሓሎም፣ ርድኣዮም፣ ጸላእቶም ይበተኑ። እግዚኣብሔር እስኻ ትድግፍ ኣምላኽ ኢኻ እሞ እግዚኣብሔር ኣምላኸይ ብኹሉ ነገር ክትድግፎምን ክትረድኦም ንጽሊ ኣለና። ስለ ኩሉ ነገር ተባረኽ፣ ስለ ትረድኦም ነመስግነካ ኣለና። ብክርስቶስ ኢየሱስ ስም ኣሜን። እግዚኣብሔር ይባርኽኩም፣ መመሊሱ ጸጉ የብዝሓልኩም። ሚኩ ተባረኺ። ኣምላኽ ይመስገን፣ ከምቲ ኩሉ ግዜ ንገብሮ ንመጀመርያ ግዜ ኣጋይሽ ምሳና ትካፈሉ ክትሓብሩ ዝመጻእኹም ንምልክት ኢድኩም ከተርእዩኒ። ኣጋይሽ እንተዘይርእዮም ምልክት ግበሩለይ። እንተዘይርእዮም፣ ኦኬ፣ በዚ ይርኢ ኣለኹ ጋሻ። ቤተሰብ እውን ብድሕሪት ንርኢ ኣለና። በዚ ይርኢ ኣለኹ ጋሻ። ኦኬ፣ በዚ ጸግዒ እውን ይርኢ ኣለኹ። ኦኬ፣ ክትንስኡ እሞ ካብ ዘለኹሞ ስምኩምን ካበይ ከም ዝመጻእኹም ክትላለዩ ኢና። ብጸግዒ ክንጅምር ሸዊታ፣ ሽዑ እንዳመጻእኻ ትኸዲ። ካብ ዘለኹሞ ክትንስኡ እሞ ስምኩምን ካበይ ከም ዝመጻእኹምን ክትላለዩ ኢና። ሰላም ቅዱሳን፣ ናይ እግዚኣብሔር ሰላም ይብዝሓልኩም። ሓውኹም ዳንኤል ምስ በዓልቲ ቤተይ ብስራት ካብ ካምፓላ ዩጋንዳ። እንኳዕ ደሓን መጻኻ ዳኒ። ሰላም ኣምላኽ ንዓኻትኩም ይኹን። ኣነ ኣሜን። ኸዓ ዮሃና በሃል ካብ ኣዲስ ኣበባ ማለት እዩ። እንኳዕ ደሓን መጻኻ ዮሃና። ኣብዚ ኣላትኪ ሸዊተይ። ሰላም ንዓኹም ይኹን። ኣሜን። ሄርሞን ሰመረ በሃል ካብ ኣዲስ ኣበባ። እንኳዕ ደሓን መጻኺ። ሰላም ኣምላኽ ንዓኹም ይኹን። ኣሜን። ዮናታን ተስፋ ሚካኤል ካብ ኣዲስ ኣበባ እየ መጺአ። ዮናታን ካብ ኣዲስ ኣበባ፣ እንኳዕ ደሓን መጻኻ። ሰላም፣ ሰምሃር ካብ ኣስመራ። ሳምሪ፣ እንኳዕ ደሓን መጻኻ ካብ ኣስመራ። ኦኬ፣ ብድሕሪት እውን ጋሻ ይርኢ ኣለኹ፣ ደሓን ኮፍ ኢሉ ኣሎ። ናይ ኤቤኔዘር ከመይ ጌርና ኢና ሕፍስ ኣቢልና ንቐበሎ? እንኳዕ ደሓን መጻኹም፣ እንኳዕ ደሓን መጻኹም። ኤቤኔዘር ናይ መሰረት ፈውሲ ተባሂልና ንጽዋዕ። እቲ መደባት ንሪኦ ኣለና። መደባትና ካብ ሰንበት ጀሚሩ ክሳዕ ዓርቢ ዘሎ መደባት፣ ሰሉስ፣ ሓሙስ፣ ዓርቢ፣ እንደገና ሰንበት ከም ዝወትሩ ኩሉ ግዜ ንገብሮ። ኣብቲ ስክሪን ስለ ዝረአ ምድጋም ኣይከድልየንን እዩ። ብቐጥታ ናብ መተንባህታ ክኸይድ እየ። ንዕለት 25 ወርሒ 5 2025 ኮንሰርት ክህልወና እዩ ምስ መዘምራን። ዝሓለፈ ግዜ ዝገበርናዮ ትዝክርዎ ኢኹም፣ ምሽ ሓቀይ? ዝበዝሕ ሰዓታት እሳቶም ሒዞም ኣምሊኽና ነይርና። ጽቡቕ ግዜ ከኣ ነይርና። እግዚኣብሔር ኣምላኽ ብኹሉ ነገር ክረድኦም ክድግፎም ኣብ ጸሎትኩም እንታይ ግበርዎም? ዘክርዎም። ስለዚ ንመኣስ ኢለ ኣለኹ? ንዕለት 25። ዕለት 25 ብምሕረት ኣምላኽ ሓተኩም ኣለኹ። ክጅምሩ ከለዉ ኣብ ሰዓትኩም ኣብ ግዜኹም ክትመጹ ብምሕረት ኣምላኽ ኣሓተኩም ኣለኹ። ክንዲ ዝኣክል ተዳልዮም ግዜ ወሲዶም ኣብ ማእከል ክንመጽእ ከለና ጽቡቕ ኣይመጽእን እዩ። ስለዚ ዝተኻእለና መጠን ኣብ ሰዓትና እንታይ ንግበር? ንምጻእ። ብቐጥታ ናብ ቃል እግዚኣብሔር ክኸይድ እየ። ሎማዓንቲ ብቓል ዘካፍለና ብእምነት ሓውና እዩ። ወልካም። ከመይ ሓዲርኩም? እግዚኣብሔር ኣምላኽ ዝተመስገነ ይኹን። እንኳዕ ብደሓን ብሰላም ኣብ ቤት እግዚኣብሔር መጻኹም። ብቐጥታ ናብ ቃል ኣምላኽ ክንከይድ ኢና። ቅድሚ ምጅማርና ግን ንእሽተይ ክንጽሊ ኢና እሞ ብዛዕባ ዝዛረበና ቃል ከኣ ብሓደ መንፈስ ኮይንና ክንጽሊ ኢና። ክብሪ ንኣምላኽ ይኹን። እግዚኣብሔር ዓቢ። ሃሌሉያ። ሃሌሉያ። ጳውሎስ ከምዚ ኢልዎም ኣሎ፣ ብዛዕባ በዚ ጥቕሲ ጌርና ክንጽሊ ኢና እሞ ናብ ቃል ኣምላኽ ክንከይድ ኢና። ምእንቲ እዚ እውን ነቲ ብኣና እተሰብከ ቃል ኣምላኽ ምስ ተቐበልኩሞ፣ እሞ ንሱ ኣባኻትኩም እትኣምኑ ዘለኹም ዝዓዪ ዘሎ፣ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ፣ ንሕና ከየብኮርና ንኣምላኽ ነመስግኖ ኣሎና። ጎይታ፣ ስለ ዘለና ግዜ ነመስግነካ ኣሎና። እንሆ እዘን ቃላት እዚኣተን ህይወትን መንፈስን እየን ኢልካ ኢኻ እሞ፣ ኣብ ልቢ ነፍሲ ወከፍና ህያው ክትገብረን ድማ ብሽም የሱስ ክርስቶስ ንጽሊ ኣሎና። እንሆ ከምቲ ኣብኦም ኮይንዎ ዘሎ ዝዓዪ ነቲ ቃል ከም ቃል ኣምላኽ ገይሮም ስለ ዝተቐበልዎ እዩ እሞ፣ ጎይታ፣ እንሆ ነዚ ማሕበር እዚ ኸኣ እጽሊ ኣለኹ። እንሆ ነቲ ሎሚ ንምሃሮ ትምህርቲ ከም ቃል ኣምላኽ እምበር ከም ቃል ሰብ ዘይኮነ ገይሩ ቅበሎ ብሽም የሱስ እጽሊ ኣለኹ። ጎይታ፣ እንሆ ምኽፋት ቃልካ ይብርህ፣ ንገርታትካ ጥበብ ይህብ ተጻሒፉ እዩ እሞ፣ እንሆ ንልቢ ቃልካ ሎማዓንቲ ክትገልጸልና፣ እንሆ ንልቢ ነፍሲ ወከፍና ኸኣ ንስኻ ከተዳልዎ ብሽም የሱስ ክርስቶስ እጽሊ ኣለኹ። ጎይታ፣ ኩሉ ሰዓትና ግዜታትና ዘበልና ክነረክበካ ኣሎና። እንሆ ንዓይኒ ባርያኻ ኸኣ እግዚኣብሔር ከምቲ ዝግባእ ገይረ ቃልካ ክዛረብ ክትረድኣኒ ብሽም የሱስ እጽሊ ኣለኹ። ስለ ነገር ኩሉ ንስኻ ተባረኽ። ኣሜን። ኣሜን። ጎይታ ይባረኽኩም። ኦኬ፣ ንሎማዓንቲ ንሪኦ ኣርእስቲ ንዝለዓለ ደረጃ ህይወትን ኣገልግሎትን ሃረር ምባል ዝብል ኣርእስቲ ኢና ሂብናዮ ዘለና። ንዝለዓለ ደረጃ ህይወትን ኣገልግሎትን ሃረር ምባል ወይ ድማ እቲ መንፈሳዊ ህይወትና ከምኡ ኸዓ እቲ ንኣምላኽ ዘለና ኣገልግሎት እቲ ዝለዓለ ደረጃ ክንደሊ ማለት እዩ። መቸም ዝኾነ ሰብ ካልኣይ ክኸውን ዝደሊ የለን፣ ምሽ? ኩሉ ግዜ ቀዳማይ ክኸውን ዝደሊ፣ ካልኣይ ኦፕሽን፣ ካልኣይ ምርጫ ክኸውን ዝደሊ ሰብ የለን። ስለዚ ኣብ ቅድሚ ኣምላኽ ከኣ እቲ ዝለዓለ ደረጃ ህይወትን እቲ ኣገልግሎትን እቲ ኣምላኽ ዝመደበልና ነገር ከመይ ክንኮኖ ከም ዘለና ኢና እዚ ሓሳብ ክንርኢ። መበገሲ ጥቕስና ካብ ዘኍልቍ ምዕራፍ 18 እዩ። ዘኍልቍ ምዕራፍ 18፣ ንጥር ንጥር እንዳበልኩ ከንብቦ እየ፣ ብዙሕ ጥቕስታት ስለ ዝኾነ። ካብ ፍቕዲ 1 ክሳብ 3 ዘሎ ከንብቦ እየ፣ ብድሕሪኡ ኸኣ እንዳነጠርኩ ከንብቦ እየ። እግዚኣብሔር ድማ ንኣሮን በሎ፣ ንስኻን ደቅኻን ቤት ኣቦኻን ድማ ምሳኻን ነቲ ክፍኣት መቕደስ ጽሩ። ንስኻን ደቅኻን ከኣ ምሳኻን ነቲ ክፍኣት ክህነትኩም ጽሩ። ኣሕዋትካ ነገድ ሌዊ፣ ነገድ ኣቦኻ ድማ ምሳኻ ኮይኖም ምእንቲ ከገልግሉኻ ምሳኻ ኣቕርቦም። ንስኻ ግና ደቅኻ ከኣ ምሳኻ ኣብ ቅድሚ ድንኳን ምስክር ኩኑ። ንሳቶም ድማ ሓለዋኻን ሓለዋ ኩሉ ድንኳንን ይሓልዉ። ንሳቶምን ንስኻትኩምን ምእንቲ ከይትሞቱ፣ ናብ ኣቑሑ መቕደስን ናብ መሰውእን ጥራይ ኣይትቕረቡ። ፍቕዲ 6 ክነጥር እየ። እንሆ ንኣሕዋትኩም ሌዋውያን ካብ ማእከል ደቂ እስራኤል ወሰድክዎም። ንኣኻትኩም እተዋህቡ ህያብ እዮም። ንሳቶም ኣብ ድንኳን ምርኻብ ከገልግሉ ንእግዚኣብሔር ተወፈዩ። ንስኻን ደቅኻን ከኣ ምሳኻን ብናይ መሰውኢ ነገርን ብውሽጢ መጋረጃ ዘበለን ክህነትኩም ሓልዉን ኣገልግሉን። እቲ ኣገልግሎት ክህነት ከም ህያብ ሂበኩም እየ። ጓና እንተቐረበ ግና ይሙት። ፍቕዲ 21። ንደቂ ሌዊ ድማ ኣብ ክንዲ እቲ ኣገልግሎቶም ኣብ ድኳን ምርኻብ ዘገልግልዎ ኣገልግሎት፣ እንሆ ኩሉ ዕሽር እስራኤል ንርስቲ ሂበዮም ኣለኹ። እቲ ደቂ እስራኤል ንእግዚኣብሔር ንዝለዓል መስዋእቲ ዝህብዎ ዕሽር ንሌዋውያን ርስቲ ሂበዮም እየ እሞ፣ ስለዚ ኣብ ማእከል ደቂ እስራኤል ርስቲ ኣይሃልዎም በልክዎም። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንሌዋውያን ተዛረቦም፣ በሎም ከኣ፣ እቲ ካባታቶም ከም ርስትኹም ገይረ ዝሃብኩኹም ዕሽር ካብ ደቂ እስራኤል ምስ ትወስዱ፣ ካብኡ ንእግዚኣብሔር ንዝለዓል መስዋእቲ ካብቲ ዕሽርሲ ዕሽር ኣቕርቡ። ፍቕዲ 28፣ ከምኡ ንስኻትኩም ድማ ካብቲ ካብ ደቂ እስራኤል ትወስድዎ ዘበለ ኩሉ ዕሽርኩም ንእግዚኣብሔር ዝለዓል መስዋእቲ ኣቕርቡ። ካብኡ እቲ ናይ እግዚኣብሔር ዝለዓል መስዋእቲ ንኻህን ኣሮን ሃቡ ይብል። ክብሪ ንኣምላኽ ይኹን። ሎማዓንቲ ምስባኸይ ጥራይ ከማን ደስ ኢልኒ ኣሎ። እዚ ኣየራት ክፍትፍት ኢልልና ከሎሲ፣ ንሩት ከምኡ ድዩ ኢላ፣ ብገርሃ ኸኣ ናይ ቦኣዝ ኮነላ ብገርሀይ ኣብዚ ጽቡቕ ኣትሞስፌር ዘለዎ ክፍትፍት ኢሉሉ ዘሎ ኣጋጣሚ ምስ ምዃኑ ከኣኒ ደስ ይብለኒ ማለት እዩ። ክብሪ ንኣምላኽ ይኹን። ስለዚ እቲ እግዚኣብሔር ዝብለና ነገር ከኣ ሰሚዕና ከኣ ክንመሃር ኢና። ስለዚ ኣብዚ ዘንበብክዎ ክፍሊ እንድሕር ተሪእና ሰለስተ ዓይነት ሰባት ኢና ንርኢ። ኦኬ። ኣብዚ ክፍሊ እዚ ሰለስተ ዓይነት ሰባት ኢና ንርኢ። እዞም ሰለስተ ዓይነት ሰባት ኣብዚ ወይ ክላስ ናይ ሰባት ርኢናዮም ዘለና፣ እቶም ቀዳሞት ደቂ እስራኤል እዮም። ደቂ እስራኤል ኣለዉ፣ ብድሕሪኡ ኸኣ ሌዋውያን ኣለዉ፣ ደቂ ኣሮን ወይ ከኣኒ ካህናት ከኣ ኣለዉ። እዞም ሰለስተ ሰባት እዚኦም ዘለዎም ኣገልግሎትን ዘለዎም ህይወትን ዝተፈላለየ እዩ። ነዚ ኸኣ ከመይ ዝበለ ህይወት እዩ ዘለዎም፣ ከመይ ዝበለ ኣገልግሎት ከም ዝነበሮም፣ ድሒሩ ኸኣ ናባና ከመይ ከም ዝኾነ ኸኣ ክንሪኦ ኢና። ስለዚ እዞም ሰባት እዚኦም ንሓዞም ኢና፣ ክርዳኣና ምእንቲ ፈለው ክንገብር፣ ደቂ እስራኤል ኣለዉ፣ ሌዋውያን ኣለዉ፣ ካብ ሌዋውያን ከኣኒ ካህናት ኣለዉ፣ ወይ ከኣ ደቂ ኣሮን። እዚ በርባዕተ ነገራት ከኣ ተፈላልዮም ንረኽቦም ማለት እዩ። እቲ ዝፈላለዩ ርእስቲ ኸኣ ነገልግሎት ዘለዎም ጻውዒት እዩ ተቐዳማይ። ንክህንነት ዘለዎም ጻውዒት፣ ኩላቶም ንክህንነት ኣይተጸውዑን። ካልእ ንሕብረትን ንኣገልግሎትን ዘለዎም ጻውዒት። ናብቲ ቤት መቕደስ፣ ናብቲ ቤት ኣምላኽ ክመጹ ከለዉ ከማን እንታይ ኣይኮኑን? ኣበይ መን ጠጠው ይብል፣ ክሳብ ኣበይ ኢኻ ትኣቱ፣ ዝተፈላለየ። ኣሮን ጥራይ ኣብታ ቅድስተ ቅዱሳን ዝኣቱ። ኣብቲ ኣጸድ ዝኾኑ እስራኤላውያን ኣብቲ ደገ እዮም ዝኾኑ። ሌዋውያን ከኣ ቁሩብ ንውሽጢ ኣትዮም ዘገልግልሉ ቦታ ኣለዎም። ወላ እቲ ምስ ኣምላኽ ዘለዎም ቅርበት፣ ምስ ኣምላኽ ዘለዎም ሕብረት ንባዕሉ እንታይ እዩ? ዝተፈላለየ እዩ። ስለዚ በቲ ዘለዎም ሕብረትን ኣገልግሎትን ከኣ ዝተፈላለየ ደረጃ እዩ ዘለዎም። ሳልሳይ፣ እቲ ዘለዎም ሓላፍነት ወይ ጾር፣ ከምዚ ከነንቦ ጽናሕና ማለት እዩ። ካህናት ክጾርዎ ዝተዋህቡ ጾርን፣ ኣሮን ክጾሮ ዝተዋህበ ጾርን፣ ደቂ እስራኤል ዝተዋህቦም ጾርን ከኣኒ በበይኑ እዩ። ራብዓይን ናይ መወዳእታን ከኣ እቲ ዘለዎም ርስቲ እዩ። ብርስቲ ከኣ ኣፈላለየ። ገሊኦም ርስቲ ኣለዎም፣ ገሊኦም ርስቲ፣ ኩሎም ርስቲ ኣለዎም፣ ግን ርስቶም ከኣ ይፈላለይ። እቲ ዓይነት በበይኑ ስለ ዝኾነ ማለት። ስለዚ ነዘን ኣርባዕተ ነገራት ኢና፣ መታን ክትስዕቡ ንክጥዕመኩም፣ ነዘን ኣርባዕተ ነገራት ኢና ሎማዓንቲ ክንርኢ ማለት እዩ። ነገልግሎት ዘለዎም ጻውዒት ወይ ንክህነት ዘለዎም ጻውዒት ዝተፈላለየ እዩ። ንሕብረትን ነገልግሎትን ዘለዎም ጻውዒት ዝተፈለየ እዩ። ሳልሳይ ንዘለዎም ሓላፍነት ወይ ጾር ዝተፈለየ እዩ። ራብዓይ ከኣ እቲ ዘለዎም ርስቲ ከኣ ዝተፈለየ እዩ። ስለዚ በቲ ቀዳማይ ክንጅምር ኢና። እቲ ዘለዎም ክህንነት። ህዝቢ እስራኤል ካብ ህዝቢ ዓለም ብምሉእ ካብ ኣህዛብ ንኣምላኽ ዝተጸውዑ ሰባት እዮም፣ ንኣምላኽ ዝተፈልዩ ሰባት እዮም። ካብኦም ከኣ ሌዋውያን ከኣኒ፣ ካብቶም ደቂ እስራኤል ከኣ ሌዋውያን ከኣ ዝተፈልዩ እዮም ንኣምላኽ ምእንቲ ከገልግሉ ዝተፈልዩ ሰባት እዮም። ካብቶም ሌዋውያን ከኣኒ እግዚኣብሔር ከኣ ነቶም ካህናት ከኣ ፈልዮም። ንዑ ዘገልግሉ ሰባት ከኣ ፈልዩ። ብፍሉይ ዘገልግልዎ ሰባት ከኣ ፈልዩ። ንህዝበይ ከገልግለኒ እዩ ምስ ዝብል ስለ እስራኤል ክዛረብ ከሎ፣ ንህዝቡ ከገልግልዎ እዩ፣ ግን ኣገልግሎቶም በበይኑ እዩ። ካብ ህዝቢ ዓለም ሙሉእ ንደቂ እስራኤል መሪጹ። ካብ ደቂ እስራኤል ከኣ ንሌዋውያን ጥራይ ብክህንነት ከገልግልዎ ወይ ኣብቲ ዕዮ ናይ ቤት ኣምላኽ ከገልግሉ ጸዊዕዎም። ካብኡ ከኣ ንካህናት ከኣ ፍሉይ ዕዮ፣ ሌዋውያን ክገብርዎ ዘይክእሉ ዕዮ ከኣ ሂብዎም። ስለዚ ኣብ ዘመንና ኣብ ግዜና እውን ከምኡ እዩ ማለት እዩ። ህዝቢ ዓለም ኣሎ፣ ዘይኣማኒ ሰብ ኣሎ፣ ደቂ እስራኤል ከኣ ኣለዉ። ተራ ምእመን ኮንካ ምምላስ ማለት እዩ። ሌዋውያን ከኣ ኣለዉ፣ ንኣምላኽ ዘገልግሉ። ካህናት ከኣ ኣለዉ፣ ንኣምላኽ ጥራይ ዘገልግሉ። ዳሕራይ ፍልልዮም ክንሪኦ ኢና። ኣብ መንጎ ሌዋውያንን ካህናትን ዘሎ ፍልልይ፣ ሌዋውያን ንኣምላኽ የገልግሉ እዮም፣ ካህናት ከኣ ንኣምላኽ እዮም ዘገልግሉ፣ ግን ካህናት ንእግዚኣብሔር ጥራይ እዮም ዘገልግሉ። ሌዋውያን ግን ንእሽተይ ርስቲ ኣለዎም፣ ምስ ኣምላኽ ዘለዎም ሕብረት ሊሚትድ እዩ። ዳሕራይ በብሓደ በቲ ርእስቱ ክንመጾ ኢና ማለት እዩ። ስለዚ እዚ ክህንነት እዚ ኣብ ክንሪኦ ከለና ኣብ ብሉይ ኪዳን ብትውልዲ ጥራይ ኢኻ ትረኽባ። ድሕሪ ሌዋዊ ተዘይኮንካ ከም ሌዊ ኮንካ ከተገልግል ኣይትኽእልን እያ። ክብሪ ንኣምላኽ። ናብ ሓድሽ ኪዳን እውን ብትውልዲ እዩ። መንግስትን ካህናትን ክንኮኖ እግዚኣብሔር እንታይ ገይርና ኣሎ? ሓሪና ኣሎ። ኣብ ካልኣይ ቆሮንጦስ 5:17፣ ካብ 5:18 ክሳብ 21 ዘሎ ጥቕስታት ምስ ንርኢ ኣምላኽ ብዛዕባ እዚ እንታይ ተዛሪቡ ኣሎ? ኣገልግሎት ዕርቂ ከም ዝሃበና ተዛሪቡ ኣሎ። ነፍሲ ወከፍና ነዚ ኣገልግሎት ክህንነት ከም ዝተጸዋዕና ቃል ኣምላኽ ይነግረና። ስለዚ እኳ ኢሉ ሓደ እኳ ብክርስቶስ ተልዩ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ እዩ። እዚ ኩሉ እውን ካብቲ ባዕሉ ብክርስቶስ ተዓርቀና ኣገልግሎት ዕርቂ እውን ዝሃበና ኣምላኽ እዩ። ንዓና እንታይ ሂብና ኣሎ? ኣገልግሎት ዕርቂ ሂብና ኣሎ። ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን፣ ኣባና ኸዓ ቃል ዕርቂ ኣንበረ። ካህን ከምኡ እዩ ስርሑ ምሽ? ኣብቲ ናይ ብሉይ ኪዳን ብፍላይ ጎሊሑ ንሪኦ ኣገልግሎታት ናይ ነቢነትን ናይ ክህነትን ኣገልግሎት እዩ ምሽ? እግዚኣብሔር ገለ ነገር ክዛረብ ክደሊ ከሎ ብነቢያት እዩ ዝዛረብ። ኣፍ ኣምላኽ እዮም። ነቲ እግዚኣብሔር ዝበሎ ነገር ናብቲ ህዝቢ ዘምፅኦ መን እዮም? ነቢያት እዮም። ነቲ ናይ ህዝቢ ነገር፣ ነቲ ናይ ህዝቢ በደል ወሲዶም ናብ ኣምላኽ ምትዕራቕ ዘምፅኡ ከዓ ካህናት እዮም። ስለዚ እዚ ኣገልግሎት ዕርቂ እዚ ናይ ክህንነት ስራሕ እዚኣ ጠያታ ስራሕ ምስ ኣምላኽ ነቲ ዝበደለ ህዝቢ እንታይ ምግባር? ምትዕራቕ እዩ። ስለዚ እዚ ቃል ዕርቂ እዚ ከዓ ንዓና ኣባና ካብ እንበረ ንዓና ንክህንነት ዝተሓረና ሰባት ምዃንና እዩ ዘረጋግፀልና ዘሎ። ስለዚ ነፍሲ ወከፍና ኣብ ሓድሽ ኪዳን ከምኡ እዩ ዝብል ቃል ኣምላኽ ምሽ? ኣገልገልቲ ናይ ሓድሽ ኪዳን ክንከውን ከኣልቲ ገበረና እዩ ዝብል። ስለዚ ነፍሲ ወከፍና ንክህንነት ዝተፀዋዕና ሰባት ኢና። ተራ ክኸውን ዝተፀውዐ ሰብ የለን። ወይ ሊሚትድ ዝኾነ ኣክሰስ ዘለዎ ናብ ኣምላኽ ንእሽተይ ሕብረት ጥራይ ክትህልዎ ዝተፈቐደቶ ሰብ የለን። እንታይ ደኣ ነፍሲ ወከፍና ንኣምላኽ እንዓጥነሉ፣ ንኣምላኽ እንስውኣሉ፣ ብቐረባ እንፈልጦ ሰባት፣ ንኻልኦት ሰባት ከዓኒ እንታይ እናገበርና ኣገልግሎት ዕርቂ ክንገብር ዝተፀዋዕና ሰባት ኢና። ክብሪ ንኣምላኽ ይኹን። ሃዋርያ ጳውሎስ ከምኡ ኢልዎም ኣሎ። ንሕና መዓይቲ ኣምላኽ ኢና እሞ ኣክንዲ ኣምላኽ ኮይንና ምስ ኣምላኽ ተዓረቑ እናበልና እንታይ ንገብረኩም ኣለና? ንምዕደኩም ኣለና። ኣክንዲ ኣምላኽ ኢና። እታ ኣምባሳደርስ ትብል ወይ እታ ልኡኻት ናይ ኣምላኽ ኢና ትብል ሲ ኣክንዲ ኣምላኽ ኮይና ኢና ነቲ ህዝቢ እንታይ ንገብሮ ዘለና? ንምዕዶ ዘለና። ምስ ኣምላኽ ምትዕራቕ ንገብረሉ ንሕና ኢና። ስለዚ ናይ ሓድሽ ኪዳን ካህናት ነፍሲ ወከፍና ናይ ሓድሽ ኪዳን ካህናት ኢና። ወላ ሓደ ሰብ ተራ ክኸውን ዝተፀውዐ የለን። ምክንያቱ ኣብ ቀዳማይ ጴጥሮስ ምዕራፍ 2 ፍቕዲ 9 እንታይ ዝብል ቃል ኣምላኽ? ንስኻ ሕሩይ ወለዶ ናይ መንግስቲ ክህነት ኢሉ ነፍሲ ወከፍና ማለት እዩ። ስለዚ ሄራርኪ የለን። ወላ ጎይታ ክኸይድ ከሎ እንታይ ኢልዎም ኣብ መወዳእታ? ንስኻትኩም ኩላትኩም እንታይ ኢኹም? ኣሕዋት ኢኹም ኢሉ። ነፍሲ ወከፍኩም ኣሕዋት ኢኹም። እቲ ኣሕዋት ምዃንኩም ይዓቢ። ምናልባት ኣብዚ መተንባህታ ክገብር ከለኹ ተስተብሎ ይትኾንኩም ኮነ ኢለ ኢኹም ዝብል። እዞም ባይብል ስኩል እኳ ከምኡ ብለሚ። ሎማዓንቲ ብቓል ኣምላኽ ዘገልግለና ሓውና ፓስተር ኣኽሊሉ እየ ዝብል፣ ፓስተር ኣኽሊሉ ኣይብልኒ። እቲ ሕውነትና ይዓቢ። መጀመርታ ኣሕዋት ኢና። እቲ ዘለና ፃውዒት፣ እቲ ዘለና ንኣምላኽ ክኸውን ዝተፀዋዕናሉ ነገር ካልእ ነገር ክኸውን ንኽእል እዩ። ንሕና ግን ኩላትና ኣሕዋት ኢና። ናይ ሄራርኪ ፍልልይ ኣይኮነን ዘለና። It's just ንሕና ንዑ እንታይ ኮይንናሉ ዘለና? ተፀዊዕናሉ ዘለና ነገር ክፈላለ ይኽእል እዩ። ገሌና ፓስተራት ክንከውን ንኽእል፣ ገሌና ነቢያት ክንከውን ንኽእል። እቲ ንሕና ግን ከም ኣሕዋት ኢና ኣብ ቅድሚ ኣምላኽ እንታይ ንገብር? ነገልግል። ስለዚ ንነፍሲ ወከፍ ሓው ዝተዋህበ እንታይ እዩ ከዓ እዚ? ጸጋ እዩ፣ እዚ ናይ ክህንነት ወይ ህያብ እዩ። ዳሕራይ ክንሪኦ ኢና ክህንነት ህያብ ምዃኑ ማለት እዩ። ስለዚ ነፍሲ ወከፍና እዚ ክንገብር ኢና ተፀዊዕና ዘለና። ኣብ ኤፌሶን ምዕራፍ 4 ፍቕዲ 23 እውን እንታይ ኢሉ ተዛሪቡ ኣሎ? ብዛዕባ ናይ ክርስቶስ ነገር ምስ ተዛረበ ንስሙ ንክርስቶስ ኣብ ልዕሊ ኩሉ ዝስመ ዘበለ ስምን ኣብ ልዕሊ ኩሉ ሽመትን ጎይትነትን ስልጣንን ልዕል ዝበለ ስም ምስ ሃቦሲ ነታ ማሕበር ወፈዮ እዩ ዝብል። እሱ ጎይታ እዩ ካብ ቀደሙ። ከይሰዓረሲ ሰዓሪ እዩ ንሱ። ሽዑ ዝረኸቦ ነገር ኣይኮነን፣ ሽዑ ዝረኸቦ ዓወት ኣይኮነን። እንታይ ደኣ? ንሱ ሰዓሪ እዩ ኩሉ ግዜ፣ ንሱ ግኑን እዩ ኩሉ ግዜ፣ ንሱ ልዕሊ ኩሉ እዩ ኩሉ ግዜ። እንታይ ደኣ ምስ ሰዓረስ ነታ ማሕበር እንታይ ገበሮ ኢሉ? ወፈዮ። ንምንታይ ኢኸ? ኣምላኽ ዕላማ ኣሎ። ንሳ ኸዓ ናይቲ ኩሉ ኣብ ኩሉ ዝመልእ ምልኣት እያ ኢሉ። ብኣ ገይሩ እዩ ነገራቱ ኣብ ምድሪ ዝገብር። ኣምላኽ ሲ ነቲ ዓወት ንክርስቶስ ምስ ሃቦስ ነታ ማሕበር ክውፍዮ ከሎ ሲ ብኣ ገይሩ ኩሉ ነገር ምእንቲ ክገብር እዩ። ስለዚ ነዚ ኢና ኣገልግሎት ዕርቂ ምእንቲ ክንገብር፣ ኣገልግሎት ዕርቂ ክንገብር፣ ነቶም ዝጠፍኡ ንክንመልስ፣ ነዚ ኢና ኩላትና ነዚ ክህንነት እዚ ኢና ተፀዊዕና ዘለና። ከዚ ብኣና ገይሩ መኣዛ ፍልጠቱ ኣብ ኩሉ ዘውሕዝ ኢልዎ ምሽ ኣሎ። ብኣና ገይሩ እዩ መኣዛ ፍልጠቱ ኣብ ዘሎ ዘውሕዝ። ስለዚ ነፍሲ ወከፍና ኣብዚ ዘለና ካህናት ኢና። ስለዚ እዚ እቲ ኣብ ቅድሚ ኣምላኽ ዘለና ፖዚሽን እዩ። ኮምፔር እንዳገበርናዮ ምእንቲ ክንመጽእ ኸኣ፣ ኣብ ቅድሚ ኣምላኽ ዘለና ቦታ፣ ኣብ ቅድሚ ኣምላኽ ዘለና ኣረኣእያ ኩላትና ካህናት ኢና። ኣንፎርቹኔትሊ ግን ገሌና ተራ ምእመን ኮይንና ኢና ንነብር ዘለና። ገሌና ኣብቲ ናይ ሌዋውያን ፖዚሽን ጥራይ ኢና ዘለና። ገሌና ከዓኒ ኣብቲ ናይ ክህነት ኣገልግሎትናን ጻውዒትናን ተረዲእና ኣብኡ ንነብር ኣለና ማለት እዩ። ስለዚ እቲ ብኣምላኽ ዘለና ጻውዒት፣ እቲ ብኣምላኽ ዘለና ፖዚሽን እዚ እዩ። ኩላትና እንታይ ኢና? ካህናት ኢና። ስለዚ ነዚኣ ኢና ሎማዓንቲ ዲል ክንገብራ ማለት እዩ። ብስፍራ ወይ በቲ ዘለና ፖዚሽን ጥራይ ደይኮነሲ ኤክስፔሪንሻሊ ከዓ እንታይ ክንከውን ማለት እዩ? ብተመክሮ ከዓ ኣብ ህይወትና ሲ ካህናት ምዃንና ኢና ሒዝና ክንከይድ ሎማዓንቲ ማለት እዩ። ክብሪ ንኣምላኽ ይኹን። እቲ ዘሕዝን ነገር ከዓ እንታይ? ቁጽሮም እናወሓደ እዩ ዝኸይድ። ደቂ እስራኤል በዝሑ ምሽ? ሌዋውያን ካብኦም ውሕዱ። ካብቶም ሌዋውያን ከዓ ካህናት ይውሕዱ። ኣይ ቲንክ ወላ ሕጂ እውን ከምኡ ይመስለኒ። ተራ ምእመን ይበዝሕ መስለኒ። ንኣምላኽ ከም ደቂ እስራኤል ማለት እዩ፣ ካብ ኣጸድ ርእይዎ ጥራይ ዝምለስ ማለት እዩ። ምስ ኣምላኽ ጥቡቕ ሕብረት ዘይብሉ ሰብ። ሌዋውያን ከዓ ካብኡ ይውሕዱ። ካብ ሌዋውያን ከዓ ካህናት፣ ንኣምላኽ ብግሎም ዝፈልጥዎ፣ ንኣምላኽ ኣጸቢቖም ዝፈልጥዎ፣ ገጹ ጥራይ ክርእዩ ዝደልዩ ሰባት ከዓ ኣዝዮም እናወሓዱ ይኸዱ ማለት እዩ። እዚ ኣምላኽ ክረድኣና እዩ። ሎማዓንቲ ግን ነፍሲ ወከፍና ነናብ ስፍራና ክንምለስ ኢና። ክብሪ ንኣምላኽ ይኹን። ስለዚ ንርእስና ካበየነይቲ ኢልና ክንሓታ ጽቡቕ እዩ ማለት እዩ። ኣበየ ዘለኹ ኣነ? ቤቲ እንታይ ኢላ ዘሚራ ዘላ? ተሳልሜ ኣልሄድም ከደጄ። ምእታውሲ ኮነልና ኣለዎ ማለት እዩ። ኣብቲ ዘይፍቀዶ ዝበሃል ነገር የብልናን። ብኡ እንታይ ኮይንልና እዩ? ጎይታ ዘየፍረሶ ነገር የለን። ንምሕባርሲ ኩሉ ዝኽልክለና ዘበለ መጋረጃ ቤት መቕደስ ኣብ ክልተ ዝተርተረ ኣምላኽ ነቲ ኸልካሊ ቐጽሪ ዘፍረሰ ሰላምና ኢልዎ ኣሎ። ብኹሉ ነገርሲ ብኡ ኩሉ ግዜ እወን ኣሜንን እዩ። ብኣና ጥራይ ተሪፉ ዘሎ ማለት እዩ። ኦኬ፣ እቲ ካልኣይ ኣርእስትና ኸኣ ብሕብረትን፣ ስለዚ ብክህነት ትፈላለዩ ኢልና ኣለና። ንክህነት ዘለዎም ጻውዒት በበይኑ እዩ። ከምዚ ክንሪኦ ዝጸናሕና ማለት እዩ። ደቂ እስራኤል በቃ ናብቲ መሰውኢ ቀሪቦም ክዓጥኑ፣ ናብቲ መሰውኢ ቀሪቦም ንኣምላኽ ከገልግሉ ኣይክእሉን እዮም። እታ ዝገብርዋ ነገር ሓንቲ እያ። ስለ ሓጢኣት ገዛእ ርእሶም ጥራይ እዮም ጼሮም ዝኸዱ ማለት እዩ። ካልእ ክገብርዎ ዝኽእሉ ነገር የብሎምን። ኦኬ፣ እቲ ካልኣይ ከኣ ንሕብረትን ንኣገልግሎትን ዘለዎም ከኣ በበይኑ እዩ እቲ ጻውዒት። ደቂ እስራኤልን ንሌዋውያን ዘለዎምን ንካህናት ዘለዎም ጻውዒትን። ንደቂ እስራኤል ኣብቲ ምዕራፍ 18 ከም በጸናሕኩ ፍቕዲ 22 እንታይ ኢልዎም ኣሎ? ናብ ድኳን ምርኻብ እንታይ ይግበሩ? ኣይቕረቡ። ኣይቀርቡን እዮም። ናብ ድኳን ምርኻብ ምእንቲ ከይሞቱስ ኣይቕረቡ ኢልዎም። ንሌዋውያን ከ ኣብቲ ፍቕዲ 3 ናብ መቕደስን ናብ መሰውእን ኣይቕረቡ። ንሳቶም ከ ኣብቲ ድኳን ምርኻብ ትፍቀዶም እያ። ናብቲ መቕደስን መሰውእን ግን እንታይ ይግበሩ? ኣይቕረቡ። ካህናት ከ ቅድሚ ድኳን ምስክር ይኹኑ፣ ወይ ከኣ ኣብቲ ውሽጢ መሰውኢ ከኣ እንታይ ይኹኑ? ኣብኡ ኮይኖም ከኣ ንኣምላኽ ይዓጥንሉ፣ ንኣምላኽ ከኣ ይስውእሉ ማለት እዩ። ስለዚ ከምቲ ዓንተወይ ዝበልናዮ ናይ ደቂ እስራኤል ብትውልዲ እዩ ዝውሰን። ድሕር ካብ ነገድ ሌዊ ተዘይኮንካ ንኣምላኽ ከተገልግሎ ኣይትኽእልን ኢኻ። ካብ ደቂ ኣሮን ተዘይኮንካ ከኣ ንኣምላኽ ብክህነት ከተገልግሎ ኣይትኽእልን ኢኻ። ንሕና ግን ኣብ ቅድሚ ኣምላኽሲ ብክርስቶስ ማለት እዩ። መንግስትን ካህናትን ክንኮኖ ኢሉ ምሽ ኣሎ ኣብ ራእይ ዮሃንስ፣ መንግስትን ካህናትን ምእንቲ ክንኮኖ ብኣምላኽ ዝተሓረና ሕሩያት ወለዶ ኢና። ስለዚ ከም ተራ ኮይንካ ክትመላለስሲ ኣይምጥነካን እዩ ማለት እዩ። ኣብቲ ኣጸድ ኮንካ ንእግዚኣብሔር ወርሽፕ ጌርካ ገለ ትኸደሉ ግዜስ ኣይኮነን ማለት እዩ። እንታይ ደኣ ካህን እንድሕር ተኾይኑ ኣብቲ ቅድሚ ድንኳን ምስክር ኮይኑ ንእግዚኣብሔር እናሰውአ፣ ገጽ እግዚኣብሔር እናረኣየ፣ ድምፁ እናሰምዐ ክትነብረሉስ እዚ ነፍሲ ወከፍ ሰብ ዝተጸዋዕናሉ ነገር እዩ። ኤፌሶን 2:13 እንታይ ኢሉ ኣሎ? ንኣኻትኩም ቀደም ርሑቓት ዝነበርኩም ኢሉ። ሕጂ ግና እንታይ ገይርኩም? ኣቕሪብኩም ኣሎ። ስለዚ ብኣምላኽ እንታይ ኮይንና ኢና? ዝቐረብና ሰባት ኢና። ከምቲ ናይ ቀደም ርሑቓት ዝነበርናዮ ከምኡ ኢልና ኣይኮንናን ዘለና። ብክርስቶስ ምቕራብ ኮይንልና እዩ። ስለዚ ኣብቲ ኣጸድ ኮይንና ንኣምላኽ ብማዕዶ ጥራይ ርኢናዮ፣ ሎምስ እንታይ ይብል ይኸውን እዚ ሊቀ ካህን? ከምኡ እዩ ምሽ መጽሓፍ ቅዱስ፣ ሊቀ ካህን መልእኽቲ ሒዙ ክወጽእ እዮም ዝጽበይዎ። ሎምስ እንታይ ኢሉ ይኸውን እግዚኣብሔር ኢሎምስ ነቲ ሊቀ ካህን ዝጽበይዎ ኣይኮን። እንታይ ደኣ ባዕልና ኣቲና ሕብረትና ምስ ኣምላኽ ክንገብር ዘኽእለና ኣክሰስ ዝሃበና ኣምላኽ እዩ። ከማን the worst thing ከዓኒ ኣብ ብሉይ ኪዳን እቶም ጵሮስሊት ወይ ድማ እቶም ኣይሁድ ዘይኮኑ፣ ብዓሌቶምስ ኣይሁድ ዘይኮኑ እሞ ደሓር ነቲ እምነት ናይ ኣይሁድ ዝተቐበሉ ሰባት ናብቲ ቤት መቕደስ ኣምላኽ ክመጹ ከለዉ ወላ ኣብቲ እስራኤላዊ ጠጠው ዝብሎ እውን ጠጠው ኣይብሉን እዮም። ንእሽተይ መኸልከሊ ኣላቶም። ምናልባት ኣብ መስጊድ ገለ ኣሎ መስለኒ ክሳብ ሕጂ፣ ዝሓለፈ ርእዮ ነይረሲ። እተን ደቂ ኣንስትዮ ንኸይኣትዋ ንእሽተይ መኸልከሊ መንደቕ ኣላ። ካብቶም ካልኦት ሰባትሲ ፍልይ መበሊ ማለት እዩ። ነዚኣ እዩ ዓንቶይ ዘንበብኮ ጥቕሲ ከምኡ ኢሉ ዘሎ። ካብዞም ክልተስ ሓደ ምእንቲ ክገብር፣ ነቲ ኣብ መንጎ ዝነበረ ከልካሊ ቀጽርና ዘፍረሰ ሰላምና እዩ። ኣይሁዳዊ የለ፣ ጽርኣዊ የለ፣ ርሑቕ የለ፣ ገለ የለ፣ ኩላትና ብሓደ ኮይና ንኣምላኽ ከነምልኽ፣ ምስ ኣምላኽ ሕብረት ምእንቲ ክህልወናሲ፣ ነቲ ኣብ መንጎ ዝነበረ ከልካሊ ቀጽርና እንታይ ገይርዎ እዩ? ኣፍሪስዎ እዩ። ስለዚ ምስ ኣምላኽ ሕብረት ክህልወና፣ ኣክሰስ ክህልወናስ ብኡ እንታይ ኮይኑ እዩ? ተወዲኡ እዩ። ኣብ ኤፌሶን 4:11 እንታይ ኢሉ? ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ምእንቲ ክንበጽሕ ኢሉሲ፣ ንገሊኦም ሃዋርያት ገይርዎም፣ ንገሊኦም ነቢያት፣ ንገሊኦም መምሃራን፣ ንገሊኦም ጓሶት፣ ንገሊኦም ከኣ ወንጌላውያን ገይርዎም። ነፍሲ ወከፍና ናብ ፍልጠት ወዲ ኣምላኽ ውልቅና ምስ ክርስቶስ ናይ በይንና ፌሎውሽፕ ሕብረት ዘለና ሰባት፣ እኹላት ሰብኦት፣ ናብ ልክዕ ምልኣት ብጽሕና ክርስቶስ ንበጽሕ ክንከውንስ ነዚ ኢና ተጸዊዕና ነፍሲ ወከፍና። ስለዚ ኣብ ሕብረት እምነት ጥራይ ዲና ጠጠው ኢልና ዘለና? ዋላ ፍልጠት ወዲ ኣምላኽ ጥራይ ዲና? ኣብ እኹል ሰብኣይ ዲና በጺሕና ዘለና? ወይ ኣብ ልክዕ ምልኣት ብጽሕና ኢና ዘለና? ንርእስና ክንርድኦ ጽቡቕ እዩ ማለት እዩ። ሰብ ነቲ ዝወዓሎ እዩ ዝመስል ምሽ? ስለዚ ምስ ኣምላኽ ሕብረት ክህልወና ከሎ፣ ምስ ኣምላኽ ፌሎውሽፕ ክህልወና ከሎ፣ እንታይ እንዳኾንና ኢና ንኸይድ? ንዑ እናመሰልና ኢና ንኸይድ ምሽ? ስለዚ ናብ ሕብረት እምነት ተጸዊዕና ኣለና፣ ኣመንቲ ኮይንና ኣለና፣ ጎይታ ተቐቢልና፣ ንክርስቶስ ከም ናይ ግሊ መድሓኒና ፈሊጥናዮ፣ ናብቲ ሕብረት ናይ ቅዱሳን፣ ናብቲ ሕብረት እምነት ተጸዊዕና ኣለና። ንጎይታ ግን ብውልቅና ክንፈልጦ ከኣ የድልየና። ግዜ ምስኡ ብምሕላፍ ጥራይ ኢኻ ዝፍለጥ ምሽ? ድምፁ ዘይትስሕቶ ንሓደ ሰብ፣ ገሊኡ ሰብ ኣሎ፣ ቴሌፎን ደዊልልካ ከጋግየካ ኢሉ ከጋግየካ ደይክእል። ካብ ምሒር ትፈልጦ ምዃንካሲ፣ ካብ ምሒር ምስኡ ቅርበት ዘለካ ዝተላዕለሲ ከጋግየካ ኣይክእልን። ካልእ ድምፂ ገይሩ ከሽክዓካ ኢሉሲ ከሽክዓካ ኣይክእልን። ስለዚ እቲ ምስኡ ዘለካ ወይ ክንዲ ምንታይ ነቲ ሰብ ትፈልጦ እዩ ከኣ ነዚ ድውስኖ። ስለዚ ህይወትና ከኣ ብኡ መጠን ከኣ እናተቐየረ ክኸይድ፣ በቲ ዘለና ሕብረት እናተለወጠ እናተመሓየሸ ክኸይድ ከኣ ይገብሮ ማለት እዩ። ኣብዚ ባይብል ስኩል ሓንቲ ሕቶ ሓትኑ ነይሮም። እንታይ እዮም ሰባት፣ ብፍላይ ከኣ እዞም ጸለይትስ ኣብ ባህሪ እንታይ እዩ ሽግር ዘለዎም ኢሎምኒ። ብፍላይ ከኣ ጸለይቲ። ካብ ምሽ ኣነ ዘቕንኣኒ ሰብ ጸላይ ሰብ እዩ። ምስ ኣምላኽ ሕብረትሲ፣ ምስ ጸላይ ሰብሲ ብጣዕሚ፣ ኣይ ቲንክ ኣነ ኢለ ይሓስብ፣ ክፉእ እንዳገበርካ ቃል ኣምላኽ ከተንብብ ይሓይሽ መስለኒ ካብ ክትጽሊ። ገጹ እንዳረኣኻ እያ በኣ። ማስ ክትጽሊ ከለኻስ ናብ ህልውንኡ፣ ናብ ፕረዘንሱ ስለ ትመጽእስ ፍርሓት ስምዓካ። ኣይ ዶንት ኖው፣ ኣነ ከምኡ እየ ዝኸውን። ስለዚ እቲ ፌሎውሽፕ ኣብ መወዳእታ፣ at the end of the day፣ ክልውጠና እዩ ዘለዎ። እቲ ምስ ኣምላኽ ዘለና ሕብረት ክልውጠና እዩ ዘለዎ እምበር፣ እንድሕር ከምታ ዘለናያ እንድሕር ገድፈና እንድሕር ተኾይኑሲ፣ ስለዚ ሕብረትና፣ ምስ ኣምላኽ ዘለና ሕብረት፣ ምስ ኣምላኽ ዘለና ቅርበት እናጠዓየ ክኸይድ ጥራይ እዩ ዘለዎ ማለት እዩ። ፌሎውሽፕና እንዳዓበየ ይኸውን ዘሎ። ከምኡ እብሎም ነይረ። ኣይ ዶንት ኖው፣ ባላንስ ስለ ዘይኮንና ኢና መስለኒ ከምኡ ንኸውን ዘለና፣ ግን ምምሃር ኣድልየና ኣሎ ማለት እዩ። ካራክተርናስ ክልውጠና ኣሎ። መብዛሕትና ኣመንትስ ብሎም ነይረ። መብዛሕትና ኣመንቲ ሓጢኣት ኢና ምግባር ገዲፍናዮ እምበር፣ ባህሪና ብዙሕ ኣይተለወጠን። ምሽ? ኮራይቲ ሓፍትና እንድያ ደላትና፣ ምሽ? ዘይሰምዕ ሓውና። ሓውና ኢኻ። ሓራቕ ሓውና። ከማይ ኢኻ እዩ ዝብለካ። መዓስ ከምኣ ትቕበለኒ ኢኻ ዝብለካ ኸኣ። ስለዚ እቲ ምስ ኣምላኽ ዘለና ሕብረት እንድሕር ክልውጠና እንድሕር ዘይክእል እንተኾይኑ፣ I don't know, maybe ተሳሊምና ንምለስ ስለ ዘለና ከይከውን። ስለዚ ኣምላኽ ነፍሲ ወከፍና ይርዳእና፣ ናብቲ ውሻጠ ክንኣቱ፣ ናብ ፍልጠት ወዲ ኣምላኽ ክንበጽሕ፣ ናብ እኹል ሰብኣይ፣ ናብቲ ልክዕ ምልኣት ብጽሕና ክርስቶስ ስታንድ ክገብር ዝኽእል ሰብኣይ ክንከውን ኣምላኽ ይርዳእና። ስለዚ ኣምላኽ ነዚ፣ ንዓና ትእዛዝ ኣይኮነን ድሕር ሎሚ። ኣብ ሓድሽ ኪዳን እንታይ ኢሉ? ምስ ህዝበይ ዝኣትዎ ኪዳን ምስ ሓድሽ ኪዳን ክኣቱ እዩ። እንታይ ኢሉ ንስኻ? ድሕር ደጊምስ ኣብ ጽላት ገለ ኣይኮነን ክጽሓፍ። እንታይ ደኣ? ንሕጋጋተይ ኣብ ሓሳቦም፣ ኣብ ልቦም ክጽሕፎ እየ፣ ኣብ ሓሳቦም ከኣ ከእትዎ እየ። ካብ ዓብዮም ክሳብ ንእሽቶም ዝፈልጡኒ ስለ ዝኾኑ ኸኣ፣ ሓደ እኳ ንወዲ ዓዱ ነዚ ክፍለጦ ኢሉ ይክምህሮን ኢሉ። ንኣምላኽ ፐርሰናል ዝፈልጦ ሰብ፣ ገጹ ዝረኣየ ሰብ ርኢና ኢና ምሽ? ኢሳያስ ብገጹ ወዲቑ። ክብሪ ምስ ረኣየ፣ ዮሃንስ ምስ ረኣየ ብገጹ ወዲቑ። ንዑ ርእይዎስ ብህይወት ክነብር ዝኽእል ሰብ የለን። ስለዚ ፌሎውሺፕ እዩ ዘድልየና ዘሎ ብሩኻት። ምስ ኣምላኽ ክንሓብር እንድሕር ተጀሚርና፣ ንዑ ርእይዎ ስጋ ጠጠው ክብል ኣይክእልን እዩ፣ ብገጹ ጥራይ ዝወድቕ። ስለዚ ድኻምካ ጠጠው ክብል ኣይክእልን እዩ። ሕርቃን ኣይትኽእልን ዲኻ ተቖጻጺርካ፣ ጥራይ ፌሎውሺፕ ግበር እምበር፣ ንዑ ርእይዎ ጠጠው ክብል ዝኽእል የለን። ስለዚ ንኣምላኽ ለውጠን ንበሎ። ንርእስና ከምኡ ጌርና ኣይንቀበላ። ሓራቕ ካብ ትኸውን፣ ኮራይት ካብ ትኾኒ፣ ክንድተን ዕድሜኺ እዩ ኮይኑ። ቅድሚ ስራት ዓለም ግን ንስኺ ንምስሊ ወዱ ክትመስል ተመዲብካ ኢኻ። ነዊሕ ኣይገበርካን። ከምዚ ምሽ ኣሎ ክዕረ ደይክእል ገለ ጌርካ ነገር ኣይትሕሰቦ። ከማይ ኣነ ተቐበለኒ፣ ከማይ ኢልካስ ኣይትሕሰቦ ንርእስኻ። ቅድሚ ስራት ዓለም ንምስሊ ወዱ ክትመስል ተመዲብካ ኢኻ። ሶ እዚ መደብ እዚ ሲ ቃል ኣምላኽ ከምኡ እዩ ዝብል። ወላ እዮብ እንታይ ኢሎ? ንምኽሩ ኸ ብዘይ ፍልጠት ዘጸልምቶ የለን። ክብሪ ንኣምላኽ ይኹን። ስለዚ ኣምላኽ ክልውጠና፣ እዚ ሕብረት እዚ ምስኡ ፌሎውሺፕ ክህልወና ፈትዩ ኣሎ። ጥራይ ንሕና ናብኡ ንቕረብ ማለት እዩ። ዘቕንኡኒ ሰባት ኣለዉ መጽሓፍ ቅዱስ፣ የሁን ፊንሃስን። ምስ ኣምላኽ ሕብረት ዘለዎ ሰብ ትንቢት ኣየድልዮን እዩ። የሁሲ እንታይ ዝብል ትንቢት ነይሩ? ንኢዛቤልሲ ከጽድፍዋ እዮም እሞ ኣብኡ ኸዓ ኣኻልብ ከኣ ክበልዑ። እዛ ትንቢት እዚኣ ሰሚዕዋ ድዩ ሰማዓን የሁ እንድዒ። ግን እቲ ብቕንኣት ዝገብሮ ነገርሲ ኢሉ ከይዱ ኸዓ ንኣካብ ንኢዛቤል ከኣ ከይዱ ከኣ ኣጽዲፍዋ። ንኢዛቤል ከጽድፋ ከሎ ኸዓ እንታይ ገይሩ? እግዚኣብሔር ከምዚ ኢሉ መስኪሩሉ። ኣምላኽ ነፍሲ ወከፍና ከምዚ ምስክርነት ይበለልና። የሁ ኸዓ ኢልዎ፣ ንቤት ኣካብ ከምቲ ኣብ ልበይ ዝነበረ ስለ ዝገበራ፣ ደቁ ክሳብ ራብዓይ ወለዶ ኣብ ንግስነት ክቕመጡ እዮም ኢሉ። ክብሪ ንኣምላኽ ይኹን። ልቢ ኣምላኽ ዝፈልጡ ሰባት እዮም ዝኾኑ፣ ፌሎውሺፕ ዘለዎም፣ ምስ ኣምላኽ ሕብረት ዘለዎም ሰባት ልቢ ኣምላኽ ዝፈልጡ እዮም ዝኾኑ። ፊንሃስ ዝገበሮ ኸዓ ከምኡ እዩ። ጭክን ዝበለ ነገር ገለ እዩ ዝመስል ድኸውን። መይቢ እውን ተጋጊኻ ከምኡ ክትገብር ትኽእል ኢኻ። ኩሉ ህዝቢ እስራኤል ንኣምላኽ እናመስገነ ከሎ፣ ኩሉ ህዝቢ እስራኤል ናብ ኣምላኽ እናተማህለለ ከሎ፣ ሓደ ሰብኣይ ግን ሓንቲ ሚድያናዊት ሰበይቲ እትዩ ምስኣ ደቂሱ ከሎ ርእይዎ። ከይዱ ኸዓ ኲናት ኣልዒሉ ኣብታ ደለዎ ኸዓ ቀቲልዎም። ኣብታ ደለዎ ኣጣቢቕዎም። እግዚኣብሔር ከኣ ከምኡ ኢሉ፣ ፊንሃስ ወዲ ካህን ኣልኣዛር በቲ መቕንኢ ስለ ዝቐንአ ንሓዋሩ ካህነይ ክኸውን ሓርየ ኣለኹ ኢሉ። What's going on ኣብ ልቢ ኣምላኽሲ ዝፈልጡ ሰባት ይኾኑ። ፌሎውሺፕ ዘለዎም ሰባት፣ ምስ ኣምላኽ ሕብረት ዘለዎም ሰባትሲ ኣምላኽሲ እንታይ ይኸውን ኣሎስ ይፈልጡ። ባሂልዎ ኣሎ ድዩ፣ ሓሪቑ ኣሎ ድዩ፣ ተሓጒሱ ኣሎ ድዩስ ይፈልጡ። ስለዚ ከምቲ ብልቡ ዘሎ ኸኣ ይገብሩ ማለት እዩ። ዳዊት ከኣ ከምኡ ኢሉ ኣሎ፣ ልበይ ኣብ ክንዳኻ ኮይኑ ንገጸይ ድለ የብለኒ ኣሎ ኢሉ። ንገሊኦም ሰባት ከኣ ልቦም ኣብ ክንዲ ኣምላኽ እያ ትዛረቦም። ካልእ ሰብ መጺኡ ብደገ ክዛረቦም ኣየድልዮምን እዩ። ልቦምሲ ኣብ ክንዲ ኣምላኽ ኮይና ትዛረቦም። ዘይመላእኻያ መቸም ኣይትዛረበካን እያ። ስለዚ ሕብረት እዩ ዘድልየካ ምስ ኣምላኽ፣ ፌሎውሺፕ እዩ ዘድልየካ። ምስ ኣምላኽ ሕብረት ክትገብር ከለኻ ግን ልብኻሲ ክትጠፍእ ከለኻስ እንታይ ዳ ጠፊእኻ ትብለካ ማለት እዩ። ንገጹ ድለዮ ከማን ኣይኮነትን ትብሎ። ኣክንዲ ኣምላኽ ኮይና እንድያ ትዛረቦ፣ ንገጸይ ድለዮ እያ ትብሎ። ብሽም የሱስ ከም ዳዊት ይኹን መልስና፣ ወይ እግዚኣብሔር ንገጽካ እደልዮ ኣለኹ ኢሉ። ልብና ከምኡ ትብለና ከላ ከኣሲ ገጽ እግዚኣብሔር ከኣ እንደልዮ ሰባት ክንከውን ኣምላኽ ይርዳእና። ስለዚ ንሕብረት ከኣ ካህናት ፍሉይ ዝበለ ሕብረት እዩ ዘለዎም። ካብ ኣፍ ደገ ይምለሱ፣ ቁሩብ እትው ኢሎም ኣይምለሱ፣ ኣብቲ ውሻጡ ኮይኖም ንኣምላኽ ዝደልዩ ሕብረት እዩ ዘለዎም። ነገልግሎት ዘለዎም ፍልልይ እውን ከምኡ እዩ። ኣገልግሎት ናይ ሌዋውያን ቁሩብ ደጋውን ሰብ ዝርእዮን እዩ። ምናልባት ሎማዓንቲ ክትሰምዑኒ ስለ ዝደለኹ እየ መስለኒ ዲስፕለይ ኣይገበርኩን። እታ ስእሊ እዚኣ ግን ምሓገዘትና ትኸውን። ሌዋውያን ከገልግሉ ከለዉ እቲ ህዝቢ ጠጠው ምስ በለ፣ እሳቶም ከኣ እንታይ እዮም፣ እቲ መስዋእቲ ዝግበረሉ ገለ ቦታ ኣሎ። ምስቲ ህዝቢ ቁሩብ እንታይ ኣሎ? ኢንተራክሽን ኣሎ። እቲ ህዝቢ ዝርኢ ኣገልግሎት እዩ ዘለዎም። ስለዚ ናይ ሌዋውያን ኣገልግሎት ኣፍልጦ ዘለዎ እዩ። ሪኮግኒሽን ትረኽበሉ እዩ። ንእሽተይሲ ኣላታ ማለት እዩ። ማራ ኣብቲ ስውር ኣብቲ ውሽጢ ኣይኮንካን ከኣ ትኣቱ። ምስ ዓለም ርክብ ኣለዎ። ምስ ብደገ ዘሎ ዓለምሲ ርክብ ኣለዎ። ተምጽእ ገለ ትገብር ማለት እዩ። ልዕሊ ኩሉ ከኣ ዘፍርሓካ ነገር ከኣ ብምርኣይ ኢኻ ትመላለሶ። ብርሃን እዩ፣ ኤክስፖዝድ እዩ፣ ኣብ ደገ ስለ ዝኾነ ከኣ ብምርኣይ ኢኻ ትመላለስ። ካብቲ ክለዓል ዘለዎ የልዕሉ፣ ናብዚ ከኣ የምጽዎ፣ ካብዚ ክለዓል ዘለዎ የምጽኡ፣ ናብቲ ከኣ የንብርዎ። ሌዋውያን ማለት እዩ። እንታይ ኢልና? ኣፍልጦ ኣለዎ፣ ምስ ዓለም ርክብ ኣለዎ፣ ብምርኣይ ኢኻ ከኣ ትመላለሶ። ምስታ ናይ ካህናት ክንሪኣ ኢና እሞ ጽቡቕ ጌራ ክትርዳና። ናይ ካህናት ኣገልግሎት ግን ሕቡእን ዘይርአን እዩ። ኣብቲ መጋረጃ ምስ ተሸፈኑ ኣብኣ ኮይኖም እዮም ዘገልግሉ። ጸልማት እዩ ኸዓ፣ መጋረጃ ስለ ዘለዎ ኸዓ ጸልማት እዩ። ካብ ዓለም ዝተፈለየ ኢንተራክሽን ምስ ዓለም የብሉን። ምስ ዓለም ኢንተራክሽን እንድሕር ተሊካ እግዚኣብሔር ክዛረበካ ኸዓ ጸገም ይቐርቡ። ኣብርሃም ከምኡ ኢሉ፣ ምስ ናይ ኣብርሃም ዛንታ ንፈልጦ ኢና። ኣብርሃም ከዓ ናብ ግብፂ ኣቢሉ ኸደ ኢሉ። ናብ ግብፂ ኣቢሉ ምስ ከደ 13 ዓመት ኣብዛ ባይብል ኣንጢርዎን ማለት እዩ። ወላ ሓንቲ ናይ ኣብርሃም ነገር ኣይትሰምዕን። ካብ ግብፂ ናብ ቤትኤል ኣቢሉ ምስ መፀ ግና እግዚኣብሔር ኣብኣ ክዛረቦ ከሎ ትርኢ ማለት እዩ። ድሕሪ 13 ዓመት ግብፂ ዓለም እዩ፣ ምሽ ከምቲ ንፈልጦ እዩ። ቤትኤል ከዓ ቤት ኣምላኽ እዩ። ስለዚ ካብ ዓለም ዘይተፈለየ ነገር ከሉ ከለኻ እግዚኣብሔር ኣይዛረብን እዩ። ንኣምላኽ ዝተፈለየ ኣብ ናይ ብሕትኻ ክኸውን ከሎ ግና እግዚኣብሔር ይዛረብ። ስለዚ ናይ ካህናት ኣገልግሎት ሳልሳይ ከዓ ብእምነት ኢኻ ትነብሮ። ኣብኡ ጸልማት እንድዩ፣ በቲ ዘብርሃልካ ጥራይ ኢኻ ትኸይድ። ተትሪኦ እንዳልዓልካ ናብዚ ተምፅኦ፣ ኣብዚ ነበረ ናብዚ እንዳገበርካ ትኸይድ ነገር ከዓ ኣይኮነን። ምሳሌ ናይዚ እዩ ማለት እዩ። ብእምነት ትነብሮ ኣገልግሎት እዩ። ከባድ እያ ብእምነት ምንባር፣ ምሽ? ኩሉ ግዜ ይርዳእካ ድዩ? ኣይርዳእካን እዩ፣ ምሽ? ኩሉ ግዜ ስለ ዝተረዳእካ ኣይኮንካ እንትኣምን፣ ምሽ? ስለዚ ኣመንካ ጥራይ ኢኻ ትኣምን። ናይ ሌዋውያን ግን ቁሩብሲ ምናልባት እንድሕር ነቲ ቤት መቕደስ፣ ንስኻትኩም ቤት መቕደስ ኣምላኽ ኢኹም ምሽ ኢሉ ኣሎ። ሰብ ከ እንታይ ኣለዎ? መንፈስ፣ ነፍሲ፣ ስጋ ኣለዎ፣ ምሽ? እቲ ኣገልግሎት ተሪእናዮስ ከምኡ ክኸውን ይኽእል እዩ ማለት እዩ። እስራኤላውያን ናይ ኣጸድ ኣገልግሎት እዩ ዘለዎም፣ እቲ ስጋ እዮም ዘለዉ። ሌዋውያን ከዓ ምናልባት ኣብቲ ሶል ንብሎ ክኸውን ይኽእል እዩ ማለት እዩ። ዝረአ ነገር ኣለዎ፣ ንኣምላኽ ዝኸውን ነገር ኣለዎ፣ ግን ብሓሳብካ ንእግዚኣብሔር ተገልግሎ ማለት እዩ። እቲኦም ከዓ ብመንፈስ እዮም ንኣምላኽ ዘገልግልዎ፣ ኣብቲ ውሽጢ እዮም ዘለዉ፣ ኣብቲ ቅድስተ ኮይኖም እዮም ዘገልግሉ ዘለዉ፣ ንኣምላኽ ዝኸውን ነገር እዩ ዘለዎም ማለት እዩ። ስለዚ ብእምነት ትነብሮ፣ ኣምላኽ እናገለጸልካ፣ ብርሃን እንዳርኣየካ፣ በቲ ዘሎ ቃዋሚ ቀንዴል ብርሃን እንዳረኸብካ ትኸዶ ነገር እምበር፣ ኩሉ ነገር እናፈለጥካ እናተረዳእካ ትነብሮ ዓይነት ናብራ ኣይኮነን ማለት እዩ። ግን ብሩኻት፣ ኣገልግሎት ክህነት ህያብ እዩ። እዚ ኩሉ ከምኡ ኢልና ሃሎ ከሎሲ ህያብ ክነሱ እዩ ኣምላኽ ንዓና ብኸምኡ ይሂብና ዘሎ ማለት እዩ። ንኣምላኽ እነገልግል ሰባት ክንከውን ኣምላኽ ነዚ መዲብና ኣሎ። ሳልሳይ ኣርእስትና ሓላፍነቶም እዩ። ዘለዎም ጾር ከዓ በበይኑ እዩ። ክሳብ ሕጂ እንታይ ርኢና ኣለና? ዘለዎም ክህንነት ዝተፈላለየ እዩ፣ ንክህንነት ዘለዎም ጻውዒት። ካልኣይ ከዓ ምስ ኣምላኽ ዘለዎም ሕብረትን ቅርበትን ከዓኒ ዝተፈላለየ እዩ። ገሊኣ ካብ ኣጸድ እያ ትምለስ፣ ገሊኣ ካብቲ ፍርቂ እያ ትምለስ። ካህን ትኾንካ ግን ኣብ ውሽጢ ኢኻ ትኣቱ። ስለዚ ደቂ እስራኤል ኣብ 18:22 ኣብ ጥቕሲ እንድሕር ተሪእና፣ ክፍኣት ገዛእ ርእሶም ጥራይ ክጸሩ እዩ ኣምላኽ ሓላፍነት ሂብዎም። ናይ ገዛእ ርእስኻ ጥራይ ኢኻ ትጸውር። ናይ ገዛእ ርእስኻ ሓጢኣት ትጸውር፣ ሓጢኣት ተጌርካ ከዓኒ እተን ዝተኣዘዝካየን መስዋእቲ ሒዝካ ከዓ ትቐርብ ማለት እዩ። ንስኻ ከማን ኣይትጸራን ኢኻ። መሰ ምጻኻያሲ ደቂ እስራኤል ምእንቲ ከይሞቱ፣ ሓጢኣቶም ምእንቲ ከይጸሩሲ እንታይ ኣይቕረቡ፣ ንስኻ እንታይ ግበረሎም? ጾሮም ጽረሎም ኢልዎ ዘሎ ንሌዋውያን ክዛረቦም ከሎ። ስለዚ ናይ ገዛእ ርእሱ ጥራይ ዝጸውር ሰብ እዩ እስራኤላዊ። ሌዋዊ ከዓ ክፍኣት መቕደስን ድንኳን ምርኻብን ኢልዎ ኣሎ ኣብቲ ፍቕዲ 23። ክፍኣት መቕደስን ድንኳን ምርኻብን ይጹሩ ኢልዎም። እዚ ከዓ ንገለ ክፋል ናይቲ ቤት ኣምላኽ ዝጸሩ ማለት እዩ። ንካህናት ግን ዝዓበየ ሪስፖንሲቢሊቲ ሂቦም ኣሎ። ክፍኣት መቕደስን ክፍኣት ክህነትኩምን ጽሩ ኢልዎም። እዚ ማለት ከዓ ናይ ብዘሎ ቤት ኣምላኽ ስለ ገዛእ ርእስኹምን ስለ ናይቲ ህዝቢ ሓጢኣት ብምሉኡ ንስኻትኩም እንታይ ግበርዎ? ጽርዎ። ሌዋውያን ናቶምን ናይ ገዛእ ርእሶምን ናይቲ ህዝብን እዮም ዝጸሩ። ካህናት ከዓ ናይ ደቂ እስራኤል ዝጸሩ፣ ናይ ሌዋውያን ይጸሩ፣ ናይ ገዛእ ርእሶም ይጸሩ፣ ናይቲ መቕደስ ዘበለ ክፍኣት ከዓ ይጸሩ። ካህን ከምኡ እዩ ዝገብር ማለት እዩ። ናይ መን ጾር ኢና ንጸወር ዘለና? ናይ ገዛእ ርእስና እውን ዲና ንጸወር ዘለና? ወላ ጾር ሓውና ዲና ጼርና ንኸይድ ዘለና? ወላስ ናይ ቤት ኣምላኽ ብዓብዪ በቃ ኸ ጾር ዘለና? ኣይ ናይ ጾር ዘለና ሰባት ኮይና ኢና ንነብር ዘለና? ስለዚ ካህን እንድሕር ተኾይኑ ጾር ናይ ብዘሎ ቤት ኣምላኽ እዩ ዝጸወር። ኣብ ያዕቆብ ሓደ ጥቕሲ ኸነንብብ ኢና፣ መብኡ ክንሪኦ ኢና። ኣቱም ኣሕዋተይ ኢሉ ኣብ ያዕቆብ 5:19 20፣ ኣቱም ኣሕዋተይ፣ ሓደ ካባኻትኩም ካብ ሓቂ እንተዘንበለ፣ ሓደ ኸኣ እንተመለሶ፣ እቲ ሓጥእ ካብ መንገዲ ጌግኡ ዝመልሶ፣ እቲ ንሓጥእ ካብ መንገዲ ጌግኡ ዝመልሶ፣ ንነፍሱ ካብ ሞት ከም ዘድሕን፣ ብዙሕ ሓጢኣት እውን ከም ዝኸድን ይፍለጥ ኢሉ። ንሓዉ ዝመልሶ ሲ፣ ካብ ጌግኡ ዝመልሶ፣ ንጥፉእ ዝመልሶ ሲ፣ ብዙሕ ሓጢኣት እዩ ዝኸድን ኢሉ። ስለዚ ጾር ኣሕዋትና ክንጸወር ካህናት ኢና። ንሕና ካህናት ኢና፣ ኖርማል ኢንዲቪጁዋል ሰባት ኣይኮንና። እንተ እንታይ ደኣ ካህናት ስለ ዝኾና ጸር ኣሕዋትና ክንጸውር፣ እዚ ኸኣ ሓደ ካብቲ ሓላፍነት ናይ ካህን እዩ። ኣብ ቀዳማይ ተሰሎንቄ ከምኡ ኢሎም ኣሎ፣ ኣቱም ኣሕዋትና ነቶም ብዘይ ስርዓት ዝመላለሱ ግንሕዎም፣ ነቶም ሕልንኦም ዝዓረቦም ኣፋጥንዎም፣ ነቶም ድኹማት ደግፍዎም፣ ንኹላቶም ከኣ ተዓገስዎም ኢልና ንምዕደኩም ኣለና ኢሉ። እዚ ናይ ኣሕዋት ጾር እዩ ብሩኻት፣ ናይ ፓስተራት ኣይኮነን፣ ናይ ገለ ኣይኮነን። ሃዋርያ ጳውሎስ ናብ ተሰሎንቄ ክጽሕፍ ከሎ ኣብ መወዳእታ ክላቦ ከሎ ኣብቲ ምዕራፍ 5 እዩ ከምዚ ኢሉ ድፋነዎም ዘሎ፣ ኣቱም ኣሕዋትና። ስለዚ ናይ ኣሕዋት ሪስፖንሲቢሊቲ እዩ እዚ። ሓደ ሓዉ ንሓዉ ክጸሮ፣ ምክንያቱ ካህን ስለ ዝኾነ እቲ ሓዉስ ሓውኻ ጥራይካ ኣይኮነን፣ ኣጋጣሚ ቀሽኻ እዩ ኸኣ ማለት እዩ። ስለዚ ጾርካ ክትጾር ናይ ሓውኻ ክትጸውርሲ እዚ ኣገልግሎት ናይ ክህንነት እዩ። ኣብ መዝሙር ዳዊት ክዛረብ ከሎ እግዚኣብሔር ማዕረ ክንደይ ከም ዝጸልኦ ከም ናይ ረሲእ ባህር ገይሩ ከማን ገሊጽዎ ኣሎ። እግዚኣብሔር ግና ነቲ ረሲእ ይብሎ ኢሉ፣ ተቐሚጥካ ንሓውኻ ትሓምዮ፣ ንወዲ እኖኻ እውን ተነውሮ ኣለኻ። እዚ እናገበርካ ግን ኣነ ስቕ በልኩኻ፣ ከማኻ ዝኾንኩ ድዩ መሲልካ ኢሉ። ስለዚ ኣቱም ንኣምላኽ ትርስዕዎ፣ ኣነ ከይሰላልዓኩም ዘናግፈኩም ከይትስእኑሲ ተጠንቀቑ። ካህንን ሓማይንስ ኣየጸብቐልካን እዩ። ካህን ኢኻ። ስለዚ ክህነትና ረሲዕናዮ ስለ ዘለና እዩ እምበር ምኸበደና ብሩኻት። ኣይምገበርናን። ስለዚ ንርእስና ከምኡ ክንገብር ከለና ከም ካህናት ስለ ዘይንሪኣ ዘለና እዩ ጸገም። ኣቱም ኣሕዋተይ ኢሉ ንሓድሕድኩም ኣይትተሓማመዩ። እቲ ንሓዉ ዝሓሚ ወይስ ኣብ ሓዉ ዝፈርድ ነቲ ሕጊ ይሓምዮ። ኣብ ሕጊ እውን ይፈርድ። ኣብ ሕጊ ካብ ትፈርድ ግና ፈራዲ እምበር ገባር ሕጊ ኣይኮንካን ኢሉ። ንሓዉ ዝሓምዮስ እንታይ እዩ? ንሕጊ እዩ ዝሓምዮ። ሕጊ እንታይ ኢሉ ደሎ ብዛዕባኻ? ብዛዕባኺ እንታይ ኢሉ ኣሎ ሕጊ? ኩሎም ሓጢኦም፣ ክብሪ ኣምላኽ ከኣ ስኢኖም እዮም። በደለኛታት እዮም። ኩሎም ሰባት በደለኛታት እዮም። ኩላቶም ንኣምላኽ ባህ ዘብሎ የለን። ወላ ሓደ ጻድቕ እኳ የለን ኢሉሲ ናብ ኣምላኽ ጸብጻብ ኣመሓላሊፉ እዩ። ንስኻ ክትሓሚ ከለኻ ከኣ ይሓይሽ ኢኻ ትብል ዘለኻ ማለት እዩ። ስለዚ እቲ ንሓዉ ዝሓምዮ ንሓዉ ኣይኮነን ዝሓምዮ፣ ንሕጊ እዩ ዝሓምዮ። እዛ ኣቕሪብካያ ዘለኻ ጸብጻብስ ንዓይ ኣይትምልከተንን እያ ኢኻ ትብሎ ዘለኻ ንሕጊ። ስለዚ እቲ ኣገልግሎት ክህንነትና ምእንቲ ከም ናይ ካህናት ኣገልግሎት ኣብ ንሓዎም ዘለዎም ጾር ኣብ ቀዳማይ ቆሮንጦስ ዘሎ ጥቕሲ ከነንብቦ ኢና። ነቲ ብስጋ ዘሎ ሕሱር ዝመስለና ኸኣ ብዝበዝሕ ክብሪ ንኸድኖ፣ ንሓፍረትና እውን ኣዚና ብኽብሪ ንኽውሎ። እቲ ክቡር ኣካላትና ግና እዚ ኣየድልዮን እዩ። ግናኸ እቲ ኣካላት ንሓድሕዱ ከም ሓልዮ ክህልዎ እምበር፣ ኣብቲ ስጋ ምፍልላይ ምእንቲ ከይከውንሲ፣ ኣምላኽ ነቲ ክብሪ ዝጎደሎ ኣካል ዝበዝሕ ክብሪ እናሃበ ነቲ ስጋ ኣጋጠሞ ኢሉ። ነቲ ዘሕፍረና እንብሎ ክፋል ናይ ኣካላትናሲ በብኽልተ መሸፈኒ እዩ ጌርና ኢና ንሽፍኖ፣ ምሽ? ካብቲ ካልእሲ ጽቡቕ ጌርና ኢና ንሽፍኖ፣ ነቲ ዘሕፍረና ንብሎ ክፋል ኣካላትና። እሞ ንሓውኻ ኸኣ ከምኡ ግበሮ፣ እንድሕር ክፉእ ተኾይኑሲ ትሕመዮ። ከምኡ ጌርካ ሸፍኖ፣ ብዝበለጸ ማለት እዩ። እንታይ ድዩ ኢሉ? እቲ ዘየሕፍረና ክፋል ኣካላትና ምሽፋን እውን ኣየድልዮን እዩ ኢልዎ። ክረኣየልና ኢና ከማን ጽቡቕ ጌርና ከም ዝወጽእ፣ ከም ዝጎልሕ ኢና ክንገብሮ እንደሊ፣ ምሽ? ስለዚ ካህን ዝኾነ ሰብ ግን ከምዚ እዩ ዝገብር። ኣምላኽ ከማንሲ ከምኡ ገይሩ እዩ ነቲ ሕሱር ዝኾነ ነገር፣ ነቲ ዘሕፍረና ነገር ዝያዳ ክብሪ እናሃበ እዩ ከማንሲ ኣምላኽ ዝሽፍኖ ዘሎ። ስለዚ ሓላፍነትና እዚ እዩ ማለት ብሩኻት። ዘሕፍረና እንድሕር ተሊና፣ ከምዚ ገይሩስ ንብሎ ሰብ እንድሕር ተሊናሲ ዝያዳ ክንሽፍኖ እዩ ዝግባኣና። ሰብ ቆሮንጦስ ግዲ ዝበሃል የብሎምን እንድዩ። ኣብ ማእኸሎም ሰይተቡእ ዘእተወ ሰብ ነይሩሲ፣ ጳውሎስ ክጽሕፈሎም ከሎ እንታይ ኢልዎም ኣሎ? ኣብ ማእኸልኩም ሰይተቡእ ዘእተወ ሰብ ኣሎ። ብዘላ ማሕበር ክትጉህ ይግባእ ነይሩ፣ ንስኻትኩም ግና ትንፍሑ ኣለኹም ኢሉ። ኣብ ቸርችና እኮ ሰይተቡእ ዘእተወ ኣሎ ገለ ኢሎምስ የዕልሉ ማለት እዩ። ኣዚፍ ከም ገለ ሓደ እንታይ ዝበሃል ማለት እዩ። እንኳዕ ሰማይ ገበርዋ እምበር እንታይ እትይዎም። ስለዚ ብሩኻት ንሕና ከምኡ ኢና ንነብር ዘለና። እንኳዕ እስኻ ይገበርካያ፣ እንኳዕ እስኺ ይገበርካያ እምበር ግዲ ዘይብልካ ኮንካ ዲኻ ትነብር ዘለኻ፣ ዋላ ትጉሂ ኢኻ ዘለኻ ኣብ ቤት ኣምላኽ ገለ ነገር ክኸውን ከሎ። እዚ ካህን ከምዚ እዩ ዝገብር ብሩኻት። ብዘሎ ጾር ናይ ኣሕዋቱ ይጸወር። ገዛ ርእስኻ ጥራይ ትጸውር ተሊኻ ከም ተራ ምእመን ትነብር ኣለኻ። ቁሩብ ጥራይ ትጸውር ድሕር ተሊኻ ከም ለዋዊ ትነብር ኣለኻ። ስለ ቤት ኣምላኽ ግዲ ዘለካ እንድሕር ትኾንካ ኸኣ ኣገልግሎት ክህነትካ ትፍጽም ኣለኻ ማለት እዩ። ስለዚ ኣምላኽ ይርዳእና። ንክህነት ተጸዊዕና ኢና፣ ነቲ ዝጸዋዕናሉ ክንነብርስ ኣምላኽ ይደግፈና። ምክንያቱ ቃል ኣምላኽ እንታይ ኢሎ ኣብ ሉቃስ 12:48 ጎይታ ክዛረቦም ከሎ፣ ነቲ ብዙሕ ዝሃብዎስ ብዙሕ ከኣ ይደልይዎ ኢሉ። ስለዚ ንዓና ከኣ ንክህነት ሂብና፣ እዚ ኩሉ ዋጋ ተኸፊልልና፣ ካህናት ክንከውን ኣብቂዕናስ ከም ተራ ሰባት ክንነብር ከለናስ ንኣምላኽ ደስ ኣይብሎን እዩ። ኣምላኽ ዶ ነህዛብ ሓጢኣት ጌርኩም ኢሉ ተዛሪብዎም ፈልጥ እዩ? ኣይጽበዮምን እዩ ካበይ ከምፁ። ነቶም ካህናት ዝኾንና ሰባት፣ ነቶም ዝተጸዋዕና ሰባት ግን ጾር ኣሕዋትና ክንጸውር። ምክንያቱ ብዙሕ ብዙሕ ጸጋ ሂብና ስለ ዘሎስ ብዙሕ ከኣ ይሓተና። ስለዚ ንክህንነት ኢና ተጸዊዕና፣ ከም ተራ ሰብ ክንነብር ከለና ንኣምላኽ ኣየዕግቦን እዩ። ስለዚ ብኸመይ እዩ እዚ ሓላፍነት እዚ ንስከሞ? ኣብ ዘለና ሓላፍነት፣ እቲ ዘለና ናይ ሓላፍነት ኣነባብራ ወይ እቲ ዝወሃበና ሓላፍነት በቲ ኣብ ህይወትና ዘለና ኣነባብራ እዩ። ሰብ ህይወቱ እዩ ዘገልግል፣ ምሽ? ህይወትካ ጥራይ ኢኻ ንኣምላኽ ክትገልግል ትኽእል፣ ካልእ ክተገልግል ኣይትኽእልን ኢኻ። ዘይብልካ ኣይወሃብን እዩ። ህይወት ሼር እዩ ዝኸውን። ዘለካ ነገር ኢኻ ንኣምላኽ ንሰባት ተካፍሎም። ንዓኹም እዩ ኣገልግሎት እምበር ንዓይስ ናብራይ እዩ፣ ከምቲ ጳውሎስ ዝበሎ ማለት እዩ። ኣነ ናብራይ ኮይንኒ ዕጫ በፂሕኒ ህይወት እየ ዝገብር ዘለኹ። እቲ ውፅኢት ናይቲ ናብራይ ግን ንዓኹም ኣገልግሎት ይኾነኩም ኣሎ ኢሎም። ስለዚ ህይወት ክንድቲ ዘለና ህይወት ክንዲ ኢና ኣምላኽ ሓላፍነት ንስከም። እግዚኣብሔር ኢሉ ምስጢሩ ምስቶም ቅኑዓት እዩ፣ ነቲ ቀይናን ግና እንታይ ይገብሮ? ይፍንፍኖ። ስለዚ ኣምላኽ እንድሕር ክትገብሮ ኢኻ ኢሉ ተዘይኣሚንካ ኣይነግረካን እዩ፣ ሓላፍነትካ ኣይህበካን እዩ። ስለዚ ክንዲ ምንታይ ኢኻ ፌዝፉል ሰብ፣ ኣምላኽ ክኣምነካ ዝኽእል ሰብ ዲኻ? ኢኻ ነዚ ሓላፍነት እዚ ክትፀውር ዝገብረካ ማለት እዩ። ስለዚ ካብ ኣምላኽ ጾር ዝቕበሉን ዝፍጽሙን እዚኦም እዮም ናይ ሓድሽ ኪዳን ካህናት። ካብ ኣምላኽ ጾር ተቐቢሎምሲ ነቲ ናይ ኣምላኽ ነገር ከዓ ዝፍጽሞ እዚኦም እዮም ናይ ሓድሽ ኪዳን ካህናት። ምክንያቱ ከምቲ ንሪኦ ምሽ ኣምላኽ እንድሕር ተጸዊዕካ ንኹሉ ሰብ ዝፍቀዶ ዘይፍቀደካ ኢኻ ትኸውን። ክስቶ ስቕ ኢሉ ጌርዋ ከሎ ምንም ዘይበሎ ኣምላኽ፣ ስኻ ካብኣ ትንእሽ ጌርካ ከለኻ ኣምላኽ ከዓኒ ብኸቢድ የሕልፈካ ማለት እዩ። ስለዚ ንኣምላኽ ክንምንታይ ዝወስፈኻ ርእስኻ ዴዲኬት ዝገበርካ ኢኻ እዩ እቲ ሓላፍነትካ ዝውስኖ። ስለዚ እዞም እዚ ሓላፍነት ዝስከሙ ሰባት ክሓድጉ ዝወሰኑ፣ ንጸሎት ከም ናይ ድኹማትን ኣማራጺ ናይ ዘይብሎም ሰባት ዘይኮነስ ሓይሎም ዝገበሩ፣ ሓይሎም ኣብ ምውካልን ኣብ ምህዳእን ዝኾኑ ሰባት ኣምላኽ ነዚኦም እዩ ካህናተይ ዝብሎም። እዚ ምርጫና ክንመርጽ ኢና ሎማዓንቲ ብሩኻት። ምስዚ ኩሉ ሓላፍነታቱ፣ ምስዚ ኩሉ ክባደቱ ማለት እዩ፣ ምስ ኣምላኽ ቅርበት ዘለዎ ዝያዳ ሓላፍነትን ጾርን ከዓ ዘሰክም መዓይቲ ኣምላኽ ክንከውን ድዩ ምርጫና? እንታይ ምርጫና ብሩኻት? ወላስ ከም ደቂ እስራኤል ጾሮም ጥራይ ዝጾሩ፣ ምንም ጾር ዘይብሎም፣ ካብ ኣምላኽ ከዓ ክንዲ ኣጋፍ ዘላቶም ናይ ርእሶም ጥራይ ገይሮም ኣትዮም ዝወፁ ሰባት ክንከውን? እዚ ኣምላኽ ነፍሲ ወከፍና ካህናት ክንከውን መዲብና ስለ ዘሎ፣ ነፍሲ ወከፍና ምርጫና ዝኸውን ኣምላኽ ብጸጉ ይደግፈና። ራብዓይን ናይ መወዳእታን ሓሳብ ርስቲ እዩ። ናይ ርስቲ ፍልልይ ከ ኣለዎም እዞም ሰባት እዚኦም። ደቂ እስራኤል ኣብ ምዕራፍ 18 ፍቕዲ 20ን 23 ርስቲ ኣለዎም። ዝሕረስን መንበሪ ከተማታትን ኣለዎም። መንበሪ ከተማ ኣለዎም። ኩሉ ነገድ በብናቱ ወሪሱ እዩ። ዝሕረስ ከ ኣለዎም። ካብኡ ሓሪሶም ከ እንታይ ይገብሩ? ንሕርሻ ዝኾን መሬት ኣለዎም። ንኣምላኽ ዕሽሮም ይህቡ። ርስቲ ግን ኣለዎም። ከተማታት ኣለዎም። መንበሪ ቤት ኣለዎም። ንሕርሻ ዝኾን ቦታ ከ ኣለዎም። ሌዋውያን ከ ዝሕረስ ርስቲ የብሎምን። ኣብ ማእኸሎም ሌዋውያን እንታይ ይኹኑ? ኣይረስተዩ ኢልዎም። ኣይረስተዩ። ኣብ ማእኸሎም ኣይረስተዩ። እንታይ ዳ? እቲ ዕሽር ናቶም ከም ርስቲ ገይረ ሂበዮም ኣለኹ። ከተማታት ግን ኣለዎም ሌዋውያን። ዝቕመጡለን ከተማታት ኣለዎም። ካህናት ከ? ደስ ትብል ጥቕሲ እያ ዘላ ኣብዚ ምሽ? 18:20። ኣሮን ግና ኣነ እየ ጊደኻ እሞ ኣብ ማእኸሎም ርስትን ግደን ኣይሃልኻ ኢልዎ። ስለዚ ኣምላኽ ጊድኦም፣ ካህናት ኣምላኽ እዩ ጊድኦም። ኣብዛ ምድሪ እዚኣ ርስቲ የብሎምን። ንኣምላኽ ዝጨከኑ ሰባት፣ ንኣምላኽ ዝነብሩ ሰባት፣ ነዚ ክህንነት ዝኣትዉ ሰባት ሲ ኣብዛ ምድሪ እዚኣ ግደ የብሎምን። እዚ ኣምላኽ ጊደኻ ክኸውን ሲ ምርጫና ኢኹም ብሩኻት። ገየሽትን መጻእተኛታትን ኢና። ኣብዚ ንነብር ሰባት ኣይኮናን። ኣብ ሉቃስ 21:34 እንታይ እዩ ዝብል? በታ እኪቲ መዓልቲ ሲ ኢሉ ንምምላቕ ኣብ ቅድሚ ሰብ ድማ ደው ንምባል ሓይሊ ምእንቲ ክትረኽቡ ሲ ኩሉ ሳዕ ተዳለኹም ኩኑ ኢሉ። ሓልዮት ሓዳር ከየኽብደልኩም፣ ጣዕሚ እዛ ምድሪ እዚኣ ከየኽብደልኩም ሲ እንታይ ኩኑ፣ ንምምላቕ ምእንቲ ሓይሊ ክትረኽቡ ሲ እንታይ ግበሩ? ኩሉ ሳዕ ዝተዳለኹም ኩኑ ኢሉ። ብሩኻት፣ ኣብዚ እንድሕር ተኾይኑ ርስትኻ ጊደኻ ኣብዚ እንድሕር ደልዮ ተኾንካ፣ ኣገልጋሊ ብፁዕ ኣምላኽ ደኣ እንታይ ኢሉ? ንምምላቕ ሓይሊ ብፁዕ ኣምላኽ ተይልካ እታ ዘረባ ከይሰዓበት ከላ እያ ትስሕቕ ምሽ? ርግቢት ሲ ትነፍር ሃሎ ቦን ስለ ዘለዋ እዩ። ኣብቲ ውሽጢ ዓጽማስ የብላን፣ ጥራይ እዩ። ኣንጉዕሲ የብሉን። ርግቢት ገለ በሊዕኹም ትፈልጡ ዲኹም? ትርእየ ኢኻ ማለት እዩ። ደርሆ ግን ኣብ ውሽጣስ ኣንጉዕ ስለ ዘለዎ እንታይ እያ ትኸውን? ክትነፍር ኣይትኽእልን እያ። ስለዚ ኣብ ግዜ ምንጣቕ ገፍገፍ ከይከውንስ ብዙሕ ኣብዚ ምድሪ ንብረት ኣይተበዝሕ ኢኻ እዩ። ብብዙሕ ነገር ልብኻ ኣይተተሓሕዞ። ምንፋር ከይኣብየካ። ክለዓል ከሎሲ ዝለዓል ጥራይ ክለዓል። ምስ መንፈስ ኣምላኽ ዝጸንሐ ሰብ ጥራይ ክለዓል ሽዑ። መንፈስ ቅዱስ እንዲ ክውሰድ ሽዑ ምሽ? መንፈስ ቅዱስ እንዲ ክለዓል። ስለዚ ምስ መንፈስ ቅዱስ ዝጸንሐ ሰብ ኢኻ ዝለዓል ማለት እዩ። ንዓኻ ኢሉ ከልዕለካስ ሊትራልስ ኣይኮነን ክመጽእ ማለት እዩ። መንፈስ ቅዱስ ክለዓል እዩ። እቶም ኣብኡ ዝጸንሖ ዘበለ ኸዓ፣ እሱ ዝጸንሖ ዘበለ ኸዓ ክለዓል እዩ ማለት እዩ። ስለዚ ሓልዮት ሓዳር ከየኽብዶ ንልብና፣ ጣዕሚ እዛ ምድሪ እዚኣ ከየኽብዶ ንልብና፣ ብሓጺሩስ ክንሓድጎ ዘይንኽእል ነገር ኣብ ህይወትና ከየህልወና፣ ምንፋር ከይንስእን። ዳዊት ከምዚ ኢሉ ኣሎ፣ ወእግዚኣብሔር ኢሉ፣ ጊድኦም ኣብዛ ህይወት እዚኣ ካብ ዝኾኑ ሰባት ብኢድካ ኣድሕነኒ ኢሉ። ከብዶም ብመዝገብካ ትመልእ፣ ተረፎም ንውሉዶም ዝህቡ፣ ዝመልኣሎም ማለት እዩ። ሰባት ሲ ጊድኦም ከ ኣብዛ ምድሪ እዚኣ ዝኾኑ ሰባት ካብዚኦም ኣድሕነኒ ኢሎ። እንተኾይኑ ይመሲልኩም ብሩኻት፣ ሰብ ኣብዛ ምድሪ ጥራይ እንድሕር ጊድኡ ከም ዝኾነ ገይሩ እንድሕር ተሓሲቡ፣ ክሳብ ተወሳኺ ደቂቕ ኢኻ ትጻወት ማለት እዩ። ኣብዛ ምድሪ ጥራይ እንድሕር ተኾይኑ ተስፋኻ ሲ ከይገበርካዮ ትሓልፍ ነገር ክህልወካ የብሉን። ተኸልከሉኻ ትደፍኦም፣ ተዓጸውኻ ትግምጥሎም፣ እንታይ ጸገም ኣሎ? መዓስ ደኣ እሞ ክትገብሮ ደኣ እሞ? እንድሕር ተስፋኻ ኣብዛ ምድሪ እዚኣ እንድሕር ተኾይኑ፣ እንድሕር ኣብዚኣ ተዘይረኺብካያ ደይትረክብ እንድሕር ትኾንካስ እንታይ ደኣ እሞ ክትገብር ደኣ? እታ ትርከብ ክብረት ኣብዚኣ ኾንካ ተዘይረኺብካያ፣ እታ ትኣርን ትገብራ ነገር ኣብዚኣ ኾንካ ተዘይረኺብካያ፣ that's why ሓደገኛታት ሰባት ስለ ዝኾኑ ቃል ኣምላኽ ከምኡ ዝብሎም ዘሎ። ጊድኦም ኣብዛ ምድሪ እዚኣ ዝኾኑ ሰባት ብኢድካ ካብዚኦም ኣድሕነኒ ኢሎ። ስለዚ ንኹሉ ነገር ጊደ ካብዚ ምድሪ እዚ እንድሕር ተኾይኑ ንርእሱ ዝጣበቕ፣ ርእሱ ዝሓደገ ዘይኮነ፣ መሰሉ ዘይሓድግ፣ ይፍቀደኒ እዩ፣ this is my right, this is my opinion ድብል ሰብ ኢኻ ትኸውን። እዚኣ ናተይ እያ፣ ጊደ እያ እዚኣ፣ ኣይተንክፈለይ። ኣነ ከምዚኣ ዝብለኒ ኣይፈቱን እየ። ከምዚኣ ኣይትበሉኒ ንዓይ። ከምዚ ዝብለኒ ፓስተር ኣይፈቱን እየ ኣነ። ድቆያቆና ኣይደልን እየ። ገለ ምሻሎ፣ ብዙሕ ንኹሉ ነገርካ ካብዚ ምድሪ ትድለዮ። ኣምላኽ ኣሎ፣ ኣምላኽ ይፈልጥ ገለ ኢልካ ጸሎት ሓይልኻ ክትገብሮ ዘይከኣል እዩ ሽዑ። ድሕሪ ጊደኻ ካብዚ ምድሪ ትደልዮ ትኾንካ፣ ኣምላኽ ፈልጥ፣ ንኣምላኽ ንሓድጎ ገለ ዝበሃል ነገር የለን። ኩሉ ነገርካ ካብዚ ምድሪ ኢኻ ትደልዮ። ስለዚ ርስትና ካብዚ ምድሪ ካብ ምዃን ኣምላኽ የገላግለና። ንሕና ኣምላኽ ጊደና ዝኾነ ሰባት ኢና። ወላ ሓንቲ ካልእ ጊደ ዘይብሎም ሰባት። ማሲ ክንስዕቦ ተኾይንናስ ወይ ንስዓቦ ከም ዓሻ ብልቡ ኣምላኽ የለን እዩ ዝብል። ብዛዕባ ኤቲስት ኣይኮነን ዝዛረብ ዘሎ፣ ወይ ኣምላኽ ዘይኣምኑ ሰባት ኣይኮነን ዝዛረብ ዘሎ። ኣምላኽ ከም ዘየሎ ጌርካ ኣይትንበር። ኣምላኽ ከም ዘይርኢ ዘሎ፣ ኣምላኽ ከም ዘይምልሰልካ፣ ኣከንዲ ትጽሊ ባዕልኻ ክትገብሮ ትደሊ ገለ ኩሉ ነገር ኣምላኽ ከም ዘየሎ ጌርካ ኣይትንበር። ወይ ከዓ ጸገምካ የለን ከዓኒ ምርጫ ስለ ዘለዎ ሰብ ጥራይ ሽምካ እዩ ዓሻ ዝኸውን ማለት እዩ። ከም ምርጫኻ ስለ ትነብር ማለት እዩ። ስለዚ ጊደ ካብዚ ምድሪ እዚ ካብ ምዃን ኣምላኽ የገላግልካ፣ የገላግልኪ። ብዛዕባ ኣገልግሎት ከዓ ክንዛረብ። ቀዳማይ ቆሮንቶስ 14:12 እንታይ ኢሉ ተዛሪቡ ኣሎ? ንመንፈሳዊ ውህበት ትብህጉ ካብ ኮንኩምሲ፣ ንምህናጽ ማሕበርካ ዕዙዛት ክትኮኑ ድለዩ ኢሉ። ኣገልጋሊ ኾንካ ከዓሲ፣ ጊደኻን ርስትኻን ኣብዚ ምእንቲ ከይኮን፣ ከም ሌዋዊስ ንእሽተይ ከተማ ከይትህልወካ ምእንቲ። ከተማ ዘይብልካ ኣምላኽ ጥራይ ጊደኡ ዝኾነ ሰብ ክትከውን እዩ ካህን። ስለዚ ምእንቲ ንእሽተይ ጊደ ከይትህልወካ ኣገልጋሊ ኾንካ ከዓስ እንታይ ኢሉ? ንመንፈሳዊ ውህበት ሃረር ትብሉ ካብ ኮንኩምሲ፣ ንምህናጽ ማሕበርካ ዕዙዛት ክትኮኑ ድለዩ ኢሉ። ካብቲ ንመንፈሳዊ ውህበት ዘለካ ባህጊ ንላዕሊ፣ ካብቲ ንኣገልግሎት ከተገልግል፣ ኣገልጋሊ ክትከውን ዘለካ ባህጊ ንላዕሊ፣ ቤት ኣምላኽ ተሃኒጻ ክትሪኣ ዘለካ ባህጊ ደይዓቢ እንድሕር ተኾይኑ ንርእስኻ ኢኻ ደሊኻዮ። ዘማሪት እንድሕር ትኮን እንድሕር ደሊ ተሊኽሲ ጽቡቕ እዩ፣ ምቕናእኻ ጽቡቕ እዩ። ግን ህዝቢ ኣምላኽ ብኡ ተባሪኹ ክትርእዮ ዘለኪ ድሌት እንድሕር ዘይዓቢ ተኾይኑ ካብቲ ዘማሪት ክትኮን ዘለኪ ድሌት ንላዕሊ ንርእስኻ ኢኻ ደሊኻያ። እታ ርስቲ ካብዚኣ ከይትወስዳ፣ እታ ጊደ ካብዚኣ ምእንቲ ከይትወስዳሲ ርስትና ኣምላኽ እዩ ብሩኻት። ጊደኻ እንድሕር ተወሲድካ፣ እቲ ጥፉእ ወዲ ምስ ርኢናዮ፣ እቲ ጥፉእ ወዲ ሲ ጊድኡ ምስ ወሲዱ፣ ጊደኻ ተወሲድካ ግዴኻ ጥራይ ኢኻ ሒዝካ ትኸይድ። ኣብ ቤት ኣቦኻ ስቕ እንድሕር ተኢልካ፣ ኣምላኽ ግደይ ተኢልካ ኸ፣ እዚ ናተይ ኩሉ ናትካ ኢኻ ትበሃል። ሶ ጊደና ሒዝና ክንከይድ ከለና ሲ ዘዋጻና እዩ ከማን ዝመስለና ዘሎ እምበር፣ ዝውድኣ ኢኻ ሒዝካ ትኸይድ ዘለኻ። እዚ ኣምላኽ ጊደና ክኸውን ምርጫና ይኹን ብሩኻት። ንዓይ ግን ሓንቲ መዓልቲ ከምዚኣ ጌርካ ኣላ። እሱ ውሉድ ምዃን ጽቡቕ ገይሩ ደይተረዳእቶ እንዲ፣ ግን እታ ሪያሊቲ ግን ከምኡ እያ። እዚ ናተይ ኩሉ ናትካ ምዃን ዶ ኣይትፈልጥን ኢኻ ኢልዎ። ስለዚ ኣብ ቤት ኣምላኽ ክትነብር ከለኻ፣ ከም ውሉድ ክትነብር ከለኻ፣ ከም ካህን ክትነብር ከለኻ፣ ናይ ኣሮን ብጣዕሚ እያ ደስ ትብል እታ ቃል ኣብኡ ዘላ። እንታይ ኢልዎ? ለዋውያን ከኣ ካብቲ ዕሽር ዕሽር የዋጽኡ። ሽዑ ንኣሮን ይሃብዎ ኣይኮነትን ትብል። ንእግዚኣብሔር ሃብዎ፣ እቲ ናተይ ከኣ ኣሮን ይውሰዶ ኢሎ። ናይ ኣምላኽ እዩ ናትካ ዝኸውን። ጊደኻስ ኣምላኽ እዩ ዝኸውን። ኣብ ጥቕሲ 8 ዘሎ ጥቕሲ ክንርኢ ኢና። እንታይ ኢልዎም ኣሎ? እቲ መስዋእተይ ኢሉ ኣሎ እግዚኣብሔር ክዛረብ ከሎ። እቲ መስዋእተይ ኢልዎ፣ ንዓኻ ሂበካ ኣለኹ። መጀርታ መስዋእተይ ናተይ እዩ። ናትካ ኣይኮንኩን ድህበካ ኣለኹ። እቲ ናተይስ ንዓኻ ይህበካ ኣለኹ። ኣነ ንስኻን ሓደ ኢና። ጊደ ተዘይብለይ ጊደ ደይብልካ ትኸውን፣ ጊደ ተለኒ ኸኣ ጊደ ዘለካ ትኸውን ኢሎ። መስዋእተይ ኢልዎ። ስለዚ መስዋእተይ እንታይ ከ ኢልዎ? ንዓኻ ሂበካ ኣለኹ። ብሩኻት፣ ኣምላኽ ናቱ ክህበና ዝኣምነና ሰባት ዲና? ይኣምነና ዶ ኾን? ኣምላኽስ ናቱ ሰባት፣ ናቱ ሰባት ክንጓስየሉ፣ ናቱ ዝኾነ ነገር ብሕድሪ ኣቕሚጥናዮስ ከነጽንሓሉ ኢሉስ ይኣምነና ዶ ኾን? ንኣሮን ግን እዚኣ ፕሪቪሌጅ እዚኣ ሂቦ። እቲ ናተይ ንዓኻ ሂበካ ኣለኹ። እንታይ ኢኸ? ኩሉ ኢኻ ትብል። ኩሉ እዩ ሂቦ። ከም ናይቲ ጥፉእ ወዲ ጊደ ገለ ኣይኮንካን ሒዝካ ትኸይድ። ናይ ኣምላኽ ዘበለ ኩሉ ናትካ ስለ ዝኸውንሲ ጊደ ናቱ እንታይ ገይሮ? ብምሉእ ሂቦ። እንታይ ከኣ ግበሮ ኢልዎ? ብልዓዮ። ምሳኻ ሓደ ይኹን። ሰብ ድበልዖ እንዲ ድመስል ምሽ? ኣብ ደምና ኣብ ስጋና እዩ ዝኣቱ እቲ ንበልዖ ምሽ? ስለዚ ብልዓዮ ናትካ ከኣ ይኹን በቃ። ድሕሪ ሎሚ ኣነ ንስኻን ሓደ ኢና፣ ጊደይ ጊደኻ፣ ከምቲ ሩት ዝበለቶ እዩ ማለት። ጊደይ ጊደኻ፣ ናተይ ናትካ እዩ። ናተይ ናትካን ዝበሃል የብልናን ኢልዎ። ስለዚ መን እዩ ግደ እግዚኣብሔር ክወስድ ዝፍቀደሉ ሰብ? ጥቕሲ 8 እንታይ ኢልዎ ኣሎ? ንዓኻ ብምቕባእ ኢልዎ። ስለዚ ዝተቐብአ ሰብ እዩ ዝወስድ። ጽቡቕ ኣጋጣሚ ኮይኑ ከዓ ኩላትና ቅብኣት ኢና ኣብዚ ዘለና። ደቅኻ ከዓ ካብኡ ይብልዑ ኢልዎ። ምስ ኣምላኽሲ ገለ ሪሌሽንሽፕ ዘለዎም ሰባት፣ ምስ ኣሮን ከምኡ ስለ ዝኾነ ማለት እዩ። ተባዕታይ ዘበለ ሰብኣይ ዝኾነ ክጸውር ዝኽእል፣ ክጸውር ዝደለየ ተባዕታይ ዘበለ ይብላዓዮ። ኣብ መወዳእታ ኸ ንጹህ ዘበለ። ስለዚ እቲ ግደ ኣምላኽ ክወስድ፣ ኣምላኽ ኣሚኑ ጊድኡ ዝህቦ ሰብ መን እዩ? እቲ ዝተቐብአ ሰብ፣ ውሉድ ዝኾነ፣ ሰብኣይ ዝኾነ፣ ንጹህ ዘበለ እዩ ዝበልዖ። ኦኬ፣ ናይ መወዳእታ ሓሳበይ በጺሐ ኣለኹ። ስለዚ እቲ ትምህርትና እዚ እዩ። እቲ ምርጫና ኸኣ ኣብ ነፍሲ ወከፍ ናብ ልብና ኣለና ማለት እዩ። ስለዚ እንታይ ይሕሸኩም? ሓደ ናይ ኣምላኽ ሰብ እንታይ ኢሉ? ቅልጥፍ ኢልካ ሃንደራ ኢልካ ኣይትወስን ኢኻ። ምኽንያቱ ሲ እቲ ሰራሕ መሬት ስርሓኒ እንድሕር ተኢልካዮ፣ ጀበና ተነይራ እንታይ እዩ ዝገብራ? ጨፍሊቑ፣ ገለ ገይሩ፣ ገለ ገይሩ፣ ገለ ገይሩ፣ ካልእ ቅርጺ እዩ ክሰርሓካ። ስለዚ ቀሊል ነገር ኣይኮነን። ግን ኣብዛ ምድሪ እዚኣ ጊድኦም ካብ ንኸውን፣ ምስ ኣምላኽ ኣብቲ ደገ ጥራይ ኮይንና ንመላለስ ሰባት ካብ ንኸውን፣ ድምፁ ዘይንሰምዕ፣ ሕብረት ዘይብልና ሰባት ካብ ንኸውን፣ ንርእስና ጥራይ ጾርና ንጸውር ሰባት ካብ ንኸውን ግን ምስ ኣምላኽ ይሕሸና። ኣታሕሸኩም ድዩ ኢሉ ነቢ ምስግና? ኣታሕሸኩም። እ? ምስ ኣምላኽ ይሕሸና። ጸላእ ኩሉ ግዜ ከምኡ እዩ ዝደሊ። ደሊላ ንሲምሶን እንታይ ኢላቶ? መዓስ ኢኻ ከም ማንም ሰብ ትኸውን ኢላቶ። መዓስ ኢኻ ተራ ትኸውን? ከምኡ ይጽበየካ ዓለም። ኣብ ዙርያኻ ዘሎ ሰብ ገለ መዓስ ኢኻ ከም ተራ ትኸውን እዩ ዝብለካ። ከም ተራ እዩ ክገብረካ ዝደሊ ኩሉ። ኣምላኽ ይርዳእና። ስለዚ ኣይከውንን እየ በለዋ። ንደሊላ ኣይከውንኔ በልዋ። ከም ማንም ኣይከውንኔ። ከም ማንም ከዓ ጌራቶ። ዝተኣስረካዮ ዝእሰር ገለ ሰብ ጌራቶ። ስለዚ ከም ማንም ክንከውን እዩ ዝደሊና። ንሰብ ቆሮንጦስ ከዓ ከምኡ ኢልዎም ኣሎ። እንታይ ኢልዎም ንሰብ ቆሮንጦስ? ስጋውያን ምዃንኩም ሲ ከም ባህሊ ሰብ ዶ ትኸዱ የለኹምን ኢልዎም። ኣብታ ናይ እንግሊሽ ተራ ሰባት ምዃንኩም እያ ትብል፣ ኦርዲናሪ ሰባት። ናይ ስጋዊ ምልክት ሲ ከም ተራ ሰብ ትነብር ምህላውካ እዩ። ስለዚ ከም ተራ ሰብ ኣይትንበሩ። እንታይ ደኣ ከም ካህናት ኮንኩም ንበሩ። ስለዚ ከም ማንም ሰብ ምዃን ዶ ሕሸና፣ ከም ባህሊ ሰብ ምንባር ዶ ሕሸና፣ ወይስ ኣምላኽ ጥራይ ግዲኦም ዝኾኑ ኣመንቲ ምዃን? እዘን ክልተ ጥቕሲ ኣንቢብና ጸሊና ክንውድእ ኢና። ኣብ ኤፌሶን 1:17 እንታይ ኢልዎም ኣሎ? ኣምላኽ ብፍልጠቱ መንፈስ ጥበብን ምግላጽን ክህበኩም እሞ ኣዒንቲ ልብኹም በሪሁ እንታይ ኢኹም ክትኮኑ ሽዑ? እዚ ኩሉ ኣምላኽ መንፈስ ጥበብ ሂቡ፣ እዚ ኩሉ ኣምላኽ መንፈስ ምግላጽ ሂቡ ሲ ኣዒንቲ ልብኹም በሪሁ ተስፋ ጽውዑ። ንምንታይ ጸዊዕኩም ደሎስ ክትፈልጡ፣ ሃብቲ ርስቱ ክብሩ ኣብ ቅዱሳኑ እንታይ ምዃኑ፣ ኣባኹም ኣቐሚጥዎ ደሎ ኢንሄሪታንስ፣ ኣባኹም ኣቐሚጥዎ ደሎ ነገር እንታይ ምዃኑ ክትፈልጡ እጽልየልኩም ኣለኹ ኢሉ። ስለዚ በዚ መንፈስ እዚ ኮይንና ክንጽሊ ኢና። ኣምላኸይ ክፈልጥ እደሊ ኣለኹ፣ ነቲ ጸዋዕኻኒ ተስፋ ጽዋዓይ እንታይ ምዃኑ ክፈልጥ እደሊ ኣለኹ ኢሉ። ተስፋ ጽዋዓይ እንታይ ምዃኑ ክፈልጥ እደሊ ኣለኹ ንበሎ። ሃሌሉያ። የስ፣ ተስፋ ጽዋዓይ እንታይ ምዃኑ ክፈልጥ እደሊ ኣለኹ። ክብሪ ንኣምላኽ ይኹን። የስ፣ ምፍላጥ ክኾነልና ቃል ኣምላኽ ከምኡ ይብል። ኣብ ቀዳማይ ቆሮንጦስ ምዕራፍ 2 ከምዚ ኢሉ ተዛሪቡ ኣሎ። ንሕና ግና ነቲ ብኣምላኽ ዝተዋህበና ምእንቲ ክንፈልጥሲ መንፈስ ኣምላኽ እምበር መንፈስ ዓለም ኣይተቐበልናን ኢሉ። ብሽም የሱስ ክርስቶስ ነፍሲ ወከፍና ሎማዓንቲ ምፍላጥ ይኹነልና። ተስፋ ጽዋዕና፣ ሃሌሉያ፣ ንክህንነት ከም ዝተጸዋዕና፣ ንተራ ነገር ከም ዘይተጸዋዕና ሎማዓንቲ ብሽም የሱስ ምፍላጥ ይኹነልና። ሃሌሉያ። ነፍሲ ወከፍና ንጸሊ ብሩኻት፣ ኣነ ምርጫ ይገብረካ ኣለኹ፣ ንስኻ ትሕሸኒ፣ ምርጫይ ንስኻ ኢኻ ንበሎ። ሃሌሉያ። የስ፣ የስ፣ ምርጫይ ንስኻ ኢኻ፣ ንስኻ ትሕሸኒ በሎ ብሩኻት። የስ፣ ሃሌሉያ። ንደቂ እስራኤል ከምዚ ኢልዎም ኣሎ፣ በታ ዓመት እልልታ ኢልዎም። ሃሌሉያ። ነፍሲ ወከፍ ሰብ ነናብ ክፍሉን ነናብ ርስቱን ይመለስ። ብሽም የሱስ ክርስቶስ ሎማዓንቲ ነፍሲ ወከፍ ሰብ ናብ ርስቱ ምምላስ ይኹን። ብሽም የሱስ ክርስቶስ ሒዝዎ ካብ ዘሎ ናይ ባርነት ነገር፣ ኖ ሒዝዎ ካብ ዘሎ ዝኸብዶ ካብ ዘበለ ነገር፣ ርስተዩ ጊደዩ ካብ ዝብሎ ነገር ሎማዓንቲ ብሽም የሱስ ክርስቶስ ምፍልላይ ኮይኑ ርስቱ ኣምላኽ ዝገበረ ህዝቢ ክወፅእ ብሽም የሱስ ጽሊ ኣለኹ። ብሽም የሱስ ክርስቶስ እዚ ማሕበር እዚ፣ የስ፣ ኣምላኽ ርስቱ ዝገበረ፣ ንኣምላኽ ርስቱ ዝገበረ፣ ንኣምላኽ ጊድኡ ዝገበረ ማሕበር ክኸውን ብሽም የሱስ ክርስቶስ ጽሊ ኣለኹ። ብሽም የሱስ ክርስቶስ ሎሚ ዓመት እልልታ ክኸውን ጽሊ ኣለኹ። ዓመት እልልታ፣ ነፍሲ ወከፍ ሰብ ነናብ ክፍሉን ነናብ ርስቱን ዝምለሰሉ ዓመት ክኸውን ጽሊ ኣለኹ። ብሽም የሱስ ክርስቶስ ነፍሲ ወከፍ ሰብ ምምላስ ይኹነሉ። ሃሌሉያ። እቲ ዝጸዋዓኩም እሙን እዩ፣ ንሱ ኸዓ ክገብሮ ኢሉ። ሃሌሉያ። ክብሪ ንሽሙ ይኹን። ሃሌሉያ። ንስኻትኩም ብሩኻት ኢኹም። ጎይታ ዓዚዙ ይባረኽኩም። ተባረኹ። ሃሌሉያ። ተሲእና እስኪ እግዚኣብሔር ይመስገን። ዋው፣ ክብሪ ንኣምላኽ ይኹን። ኣሜን። እግዚኣብሔር ይዛረብ። ኣሜን። እግዚኣብሔር ቃሉ ይህብ። እግዚኣብሔር እንታይ ይገብር? ቃሉ ይህብ። ሓደ ግዜ ኢያሱ እውን ነቶም ህዝቢ ከምዚ ኢሉ ሓቲትዎም። ኣብ ኢያሱ ምዕራፍ 24 ካብ 15፣ ንእግዚኣብሔር ምግልጋል ክፉእ ኮይኑ እንተተራእየኩምሲ ንመን ከም እተገልግሉ፣ ነቶም ኣቦታትኩም ኣብ ኪንየው ርባ ዘገልግሎም ዝነበሩ ኣማልኽቲ ወይስ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን ሎሚ ረኣዩ። ኣነን ቤተይን ግና ንእግዚኣብሔር ኢና እነገልግል። ሽዑ እቲ ህዝቢ መለሰ በለውን፣ እቲ ንኣናን ነቦታትናን ካብ ምድሪ ግብፂ ካብ ቤት ባርነት ዘደየበና፣ ዝዓበይቲ ተኣምራት ከኣ ኣብ ቅድሚ ኣዒንትና ዝገበረ፣ ኣብ ኩሉ ዝኸድናዮ መንገድን ኣብቲ ኣብ ማእከሎም ዘሕለፈና ኩሎም ኣህዛብን ዝሓለወና ንሱ እግዚኣብሔር ኣምላኽና እዩ እሞ፣ ንእግዚኣብሔር ሓዲግና ንኻልኦት ምግልጋልሲ፣ ኣማልኽቲ ምግልጋልናስ ካባና ይርሓቕ ኢሎሞ። ያ፣ ድሕሪኡ እቲ ጸገም እንታይ እዩ ነይሩ? ብክልተ እግሮም እዮም ድሕንክሱ ነይሮም። ንእግዚኣብሔር ኢና ነገልግል እዮም ድብሉ ነይሮም። ግን ደባል ኣገልግሎት እዮም ዘገልግሉ ነይሮም። ልቦም ዝመቅል፣ ልቦም ዝወስድ፣ ልቦም ዝሓዘ ነገራት ነይሩ። ፋይናሊ ኢልዎም እዩ ማለት እዩ። እንድሕር ደኣ እዛ ኮይና መልስኹም፣ ኣማልኽትኹም ጣዖታትኩም ኣውፅኡ ደርብይዎ ኢልዎም ማለት እግዚኣብሔር ይመስገን። ኣሜን። ሎማዓንቲ እስኪ ዝድርበ ዘበለ ክንድርቢ ዝገብረና ቃል ሰሚዕና ኣለና። ኣሜን። ኣሜን ዶ ክሰምዕ? ልብና ብጸጋ ክጸንዕ ዝገብር፣ ናብ እግዚኣብሔር ክንጥምት ዝገብር፣ እሱ በይኑ ርስትና ክኸውን፣ ንሱ በይኑ ምንጪ ሓጎስና፣ ንሱ በይኑ ምልኣትና ክኸውን ዝገብር ቃል። ሃሌሉያ። ኣሕዋተይ፣ ብነገራት ምልኣት የለን። ብነገራት ናብ ፍጽምና ኣይትበጽሕን ኢኻ። እግዚኣብሔር በይኑ እዩ ፍጽምናኻ፣ እግዚኣብሔር በይኑ ቅድስናኻ፣ እግዚኣብሔር በይኑ ርስትኻ፣ እግዚኣብሔር በይኑ ሓጎስካ፣ ደስታኻ። ሓጎስ እግዚኣብሔር ሓይልኹም እዩ እሞ። የስ፣ ሓጎስ እግዚኣብሔር ሓይልና። ኣሜን። እስከ ሎማዓንቲ፣ የስ፣ ኣብ ምኽርኻ ምውዓል ይኹነለይ፣ ኣብ ሓሳብካ ምውዓል ይኹነለይ። ኣብ ምኽረይ ውዒሎም ነይሮም እንተዝኾኑሲ ቃለይ ነዚ ህዝቢ እዚ ምነገርዎ ነይሮም ተባሂሉ ተጻሒፉ ኣሎ። ኣብ ምኽሪ ኣምላኽ ዝውዕል ቃል እግዚኣብሔር እዩ ዝነግር፣ ሓሳብ እግዚኣብሔር እዩ ዝነግር። ሃሌሉያ። ንህዝቢ ኣምላኽ ዘፋጥን እዩ ዝነግር፣ ዘጓይ እዩ ዝነግር። ክብሪ ንኣምላኽ ይኹን። የስ፣ ቴንክ ዩ ንበሎ። ምናልባት ኣብ መንጎና ሓደሽቲ እንድሕር ኣለኹም ኮንኩም ክንጽልየልኩም ትደልዩ፣ ናብዚ ዕድል ክህብ እየ። ምልክት ኣብ ዘለኹሞ ምልክት ሃቡኒ፣ ምልክት ኣርእዩኒ። ሓደሽቲ ኣለኹም ኮንኩም ነዚ ጎይታ እዚ ክስዕቦ ይደሊ እየ፣ ነዚ ጎይታ እዚ ክፈልጦ ይደሊ ኣለኹ ብውልቀይ ትብሉ ሓደሽቲ ኣለኹም ኣብ መንጎና? የለኹምን ኣብ መንጎና? ሓግዝዎም። እንድሕር ሒዝኩሞም ዝመጻኹም ሓደሽቲ ክጽልየሎም ዘለዎም፣ ክድገፉ ዘለዎም ሰባት ኣለዉ። የስ፣ ክብሪ ንኣምላኽ ይኹን። ጽለየሉ ዝደሊ ሰብ ኣሎ መንጎና? ሓደሽቲ። ሃሌሉያ። ክብሪ ንኣምላኽ ይኹን። እንድሕር ደኣ ሓደሽቲ ዘለዉ ኮይኖም መስጊድና ክንወድእ ኢና፣ ግዜና ከይዱ ስለ ዘሎ። ሃሌሉያ። ክብሪ ንኣምላኽ ይኹን። የሱስ ጎይታ እዩ። I'm happy። ኣሜን። ደስ ኢልን። ናይ እግዚኣብሔር ቃል ፈውሲ መድሃኒት እዩ። ኣሜን። የስ፣ ከም ዘይቲ እንዳዘረቆ እዩ ዝዘርቕ፣ ንውሽጢ እንዳዘረቆ እዩ ዝዘርቕ። ኣላው ተጌርካሉ ኣምላኽ መስገን እንዳፈወሰ እዩ ዝዘርቕ፣ እንዳጥዓየ እዩ ዝዘርቕ። ሃሌሉያ። ኣንጉዕኻ ይፍውሶ፣ ንዓጽምትኻ የበርትዖ። የስ፣ ከም ብዙሕ ማይ ዝሰተየት ተኽሊ መታን ክትከውን እንታይ ይገብረካ ማለት እዩ? ኣብ ጥቓ እቲ ምንጪ ይተኽለካ። ክብሪ ንሽሙ ይኹን። ሃሌሉያ። የስ፣ ከም ብዙሕ ማይ ዝተኸለ ተኽልን ዝሰተየት ተኽልን ከም ዘይነጽፍ ዓይኒ ማያትን ከኣ ክትከውን ኢኻ ጽሑፍ እዩ። ነገራትኩም ኣይነጽፍን እዩ። ነገራትኩም ኣይደርቕን እዩ። ሃሌሉያ። ፍሎው ክትገብሩ ኢኹም። ዋሕዚ ክህልወኩም እዩ። ሰባት ካባኹም መጺኦም ዝቕንጠብ ነገር ክረኽቡ እዮም። ፍረ ክረኽቡ እዮም። ክብሪ ንኣምላኽ ይኹን። ኢየሱስ ክርስቶስ ህያው እዩ። ጸዋዕና ኣምላኽ ህያው እዩ። ሃሌሉያ። ስምካ ነዕብዮ ኣለና እግዚኣብሔር ዓቢ። በዚ መዓልቲ እዚ ዘገልገሉና ካብ ንጅምር ክሳብ እዛ ሰዓት እዚኣ ኣብ ቅድሜኻ ዝቖሙ ዝረአን ዘይረአን መንገዲ እግዚኣብሔር ኣቦ በረኸትካ ኣብ ልዕሊኦም ይኹን። በረኸትካ ይውሓዝ። ጽልየሎም ኣለኹ እግዚኣብሔር ኣቦ፣ ካብ ክፉእ ዘበለ ኩሉ ሰውሮም። ስለ ህዝብኻ እውን እጽሊ ኣለኹ እግዚኣብሔር ኣቦ፣ ዝሰማዕናዮ ቃል 100፣ 60፣ 30 ክፈሪ ብየሱስ ክርስቶስ ስም። ኣዕዋፍ ዝበልዕዎ ኣይሃሉ፣ ዝርገጽ ኣይሃሉ፣ ብየሱስ ክርስቶስ ስም ዝሃጉግ ኣይሃሉ፣ ብሽም የሱስ ክርስቶስ ናብ ፍረ ይብጻሕ። ጎይታ ህዝብኻ ከለላ ትኸውን፣ ዋልታ ትኸውን ንስኻ ኢኻ። ከም ዋልታ ብጸጋ ከልሎም፣ እታው ምውጽኦም ባርኽ። ካብ ሕጂ ንዘለኣለም እግዚኣብሔር ኣቦ ንስኻ ዘይትሪኣ መንገዲ ኣይሃልዎም። ኣብ መንገድኻ ምምላስ ይኹነሎም። ብቓልካ ባረኽክዎም። ሽም የሱስ ብሩኻት ኢኹም። ሃሌሉያ። ብቅዱስ ምስዓም ሰላም።